ተስፋ ንገብር። ሎማዓንቲ ጽቡቕ የለን ዶክተር ነቢል፣ ንጹር የለን። ሕጂ ኸ? እስኪ ደሓን ኣነ መእተዊ ክገብር እሞ ኣተዓራርያ። መርሓባ፣ ሰላም ሰላም ንኩልኹም። እንኳዕ ብደሓን መጻእኩም ድማኒ። ልክዕ እዚ ኣርእስቲ እዚ ኣብ ዝሓለፈ ግዜ ኡስታዝ ግርማይ ዘሚካኤል ከምኡውን ኡስታዝ ዜን ሾካይ ክልቲኦም ኮይኖም ነዚ ኣርእስቲ ኣቕሪቦሞ ነይሮም ኣብ ዝሓለፈ ሰሙን። ንኣገዳስነቱ ብዙሓት ሰባት እውን ነዚ ጉዳይ እዚ ሲ ብውዕዩ እንከሎ ትቕጽልዎ ብጣዕሚ ኣገዳሲ እዩ፣ ጽቡቕ እዩ፣ ደጊምኩም ቀጽልዎ ዝብል ሓሳባት እውን ይመጽና ነይሩ ማለት እዩ። ካብኡ ብምብጋስ ዳርጋ ንኩሉ ነቲ ዕድል ዘይረኸበ ኣብ ዝሓለፈ እዋን ዕድል ረኺቡ እውን ዘሎ ርእይቶን ሓሳባትን ኣብኡ ንክገልጽ ዕድል ንክረክብ ሎሚ እውን ከም ክፉት ዘተ ጌርና ኣቕሪብናዮ ኣለና። ናብ መጀመርያ ግን ከም መእተዊ ንክኾነና ንኡስታዝ ግርማይ ዘሚካኤል ከምኡውን ኡስታዝ ዜን ዑመር ንክልቲኦም ዕድል ክንህብ ኢና ማለት እዩ። ደጊምና ንኩልኹም እንኳዕ ደሓን መጻእኩም። ትፈደል ኡስታዝ ግርማይ። ፈታ ማይክ። ኦኬ፣ ቀኒየልና ኣሚን። ስማዕ ኣለኹ? እወ፣ ትስማዕ ኣለኻ። ቀጽል። ኣነ ሎሚ እኳ ኩሉ እቲ ገዛ ኣብቲ ዝወረደ ሓሳብ ኣብኡታት ንዕኡ እንተዕለልናሉ፣ ንዕኡ እንተስፋሕናዮ፣ ብዙሕ ናይ ካልኦት ርእይቶታት ብዙሕ ክህሉ ይኽእል። ግን ኣነ ከም መእተዊ እንታይ ምበልኩ፣ ክልተ ዓበይቲ ሕቶታት ጌርና ንውሰደን። ንሰን ከኣ ካብ ክልተ ሸነኽ ዝመጻ ነይረን። ኣዕሙቕ እንተበልናየን ንዕአን ደሓን ይብል። ሓደ እንታይ ይብል ነይሩ? ሓደ ሕቶ ማለት እየ። ካብ ሓደ ዕላዊ ቋንቋ ንላዕሊ ወይ ዝኾነ ይኹን ቁጽሪ ይሃልዎ፣ እንተ ደኣ ሃልዩ፣ ሓደ እቲ ዝተፈላለየ ሕብረተሰብ ወይ ከኣ ሓድነት ኣብቲ ሃገር ኣይፈጥርን እዩ ዝብል ሓሳብ ነይሩ። ምስኡ ተጎዝጊዝዎ ዝመጸ ሓሳባት ነይሩ። ብዙሕ ዝሽየጥ ሓሳብ ኣይኮነን። እዚ ቋንቋ እዚ ባዕዳዊ ቋንቋ እዩ ገለ ዝብል እዚታት ዋላ ንዑ ገዲፍካ፣ እዛ ሕቶ እዚኣ ግን እንተ ኣዕሚቑና ርኢናያ። ወይ ዕላዊ ቋንቋ፣ ካብ ሓደ ዕላዊ ቋንቋ ንላዕሊ ዝጥቀማ ብምህላወን ወይ ስለ ዝተጠቕማ ኣብ ሓድነተን ዝተጸገማ ሃገራት ኣነ ሃለው ኢለ ኣይረኸብኩን። ስለዚ እዚ ብኩላትና እንተ ኣዕሞቕናዮ እዚ ሓሳብ እዚ ጽቡቕ ይመስለኒ። ካልኣይ እውን ነይሩ፣ ምስናይ ነቲ ዕላዊ ቋንቋ ከይነጸገ ግን ብሓፋር ኣቀራርባ እናቕረበ፣ እዚ ነቲ ናይ እተን ካልኦት ሃገራውያን ቋንቋታት ክምዕብላ ኣይክእላን እየን፣ ዕላዊ ቋንቋ እንተ ደኣ ሃልዩ፣ ወይ እውን ኮታ ኣብኡ ስኽፍታ ዘለዎ እዩ ዝመስል። ሕጂ እዚ ንገዛእ ርእሱ ብምኽንያት ዕላዊ ቋንቋ ምህላው፣ ኩሉ ግዜ እቲ ዕላዊ ቋንቋ ምስ እንታይ ኢና ኣሲርናዮ? ቅድሚ ኩሉ ህልውናና እዩ እቲ ዘገድስ፣ ክንህሉ ኣለና። ከም ህዝቢ ተጣሚርና ብሓባር ክንህሉ ኣለና። ድሕሪ ምህላው ከኣኒ ምርግጋእ ክህልወና ኣለዎ፣ ሰላም ክህልወና ኣለዎ። ሽዑ ዕብየትን ካልእ ካልእን ይመጽእ። ምስዚ ስጋብ ሕጂ ካብ ዘይተጠቕምናሉ እንተዘይኮይኑ፣ ወይ ብኸመይ እተን ካልኦት ቋንቋታት ከ ምስዚ ክልቲኡ ኦብጀክቲቭሊ ከም ዕላዊ ቋንቋ ተቐቢልና እንኸይድ ዘለና፣ ከመይ ገይሩ እቲ ካልእ ቋንቋታት ከ ነብሱ ከማዕብል ይኽእል፣ እቲ ቋንቋ ክምዕብል ይኽእል፣ ንገዛእ ርእሱ ኣብኡ ኣቲና ዝተዘራረብናሉ ወይ ዝጠመትናዮ ነገር የለን። ግን ናይ ካልኦት ተመክሮታት ብዙሕ ክንርኢ ንኽእል ኢና። ስለዚ እዚ እውን ልክዕ ክህሰይ ይከኣል ድዩ? ወይስ ጸገም ድዩ ንዝብል እውን ምስቲ ካልኣይ ነጥቢ እንተረኤናዮ ጽቡቕ ኮይኑ ይስምዓኒ። ስለዚ እዚአን ከም መእተዊ ሒዝና ኣብቲ ሓሳብ ብኩሉ ሸነኻት ኩላትኩም ኣለኹም እንዳርኤናዮ ንኸይድ። ካብኡ ተረፈ ካልእ ሓሳብ እንተ ደኣ ኣልዩ ኮይኑ ንዘይነል ዓብዲን ክገድፈሉ ብኸመይ ክንሕዞ። ግን ኣነ እዘን ክልተ ሕቶታት እዚኣተን ጽቡቕ ጌርና ማለት ኣይተዘራረብናለንን ዝብል ክስታይ ስለ ዘሎኒ፣ ካብቲ ዝነበረ ሕቶታት እውን ዳርጋ ከም ስኽፍታታት እንተ ደኣ ወሲድናየን፣ ንዓታተን ዘይንዛረበሉ ምኽንያት ወይ ነዚ ናይ ሎም መእተዊ ክኾነና ይኽእል ይብል። ስለዚ ብኸምዚ እንተረኤናየን ጽቡቕ እዩ። طبعا أنا كنت أتحدث في الأسبوع اللي فات، طبعا تحدثنا عن الموضوع يعني بما لدينا من إمكانيات، أنا بما لدي من إمكانيات وبما اطلعت عليه، فبالتالي لا في شيء أزيده أكثر مما قلت، لكن يعني كان سؤالين من اتجاهين مختلفين. الأول كان بيقول إذا حذفنا بعض جوانب الأسئلة، لغة أجنبية أو لغة دخيلة، إذا حذفنا هذه المسائل من السؤال الذي كان وارد، كان بيسأل إنه وجود أكثر من لغتين رسميتين في وطن وفي شعب وفي أمة واحدة، هذا هو عامل للانشقاق. هل هذا هو صحيح هذا الكلام؟ أنا يعني حاولت أن أفتش وأن أجد أنه دولة ما نتيجة وجود لغتين رسميتين أصبح عائق في الوحدة الوطنية أو حصل انقسام أو في تلك الدولة، لم أجد، فبالتالي هذا أيضا يجب أن نتعمق فيه. وأنا أرى من جانبي أنه هذا السؤال قد يكون مدخل جيد لأمسية هذا اليوم. السؤال الثاني كان أنه لا، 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 ليس هو ضد أو معارض لوجود لغتين رسميتين أو بالذات اللغتين الرسميتين، لكن كان في تخوف إنه هذه اللغتين الرسميتين بوجودهن لا يمكن أن تتطور اللغات الإريترية الأخرى. هذا أيضا من الناحية التقنية، نحن طبعا لم ندخل كيف نطور اللغات الأخرى، كيف يكون لغة التعليم في الوطن، كيف يكون بجانب إلى اللغتين الرسميتين. لم نتطرق إلى هذه المسألة، سواء كان من يعني في إبان الكفاح المسلح. واليوم أيضا طبعا يعني لا توجد دولة من ترى هذه المسائل أو من ترى تحديد اللغة الرسمية، فبالتالي هذا لم يأخذ حقه، وإلا أنا في نظري قد لا يكون عائق في تطور اللغات الأخرى. فأرى هذين السؤالين يعني لو نأخذهم كمدخل لنقاش اليوم يكون من الأفضل، والكل يكون مشارك. أيضا الأخ زين العابدين إذا كان لديه شيء آخر أو فكرة أخرى أو، فهذا متروك له. أما من جانبي ليس لدي ما أقوله أكثر مما قلت في الندوة اللي فاتت. شكرا. شكرا أستاذ ግርማይ. الفرصة أستاذ أمينو؟ أيوة حبيبي. أوكي. حيكون معنا متداخل ثالث رئيسي برضو، الدكتور إدريس موشي، وهو وصل معنا في الغرفة. ዶክተር ኢድሪስ ኣይመፀን ኣሎ። ኣሎ፣ ኣሎ። መፂኡ ኣሎ፣ ኦኬ። ኢድሪስ፣ መሺ፣ ያ፣ ኦኬ፣ መፂኡ ኣሎ። طيب، أستاذ زين፣ ቅድም ዕድል ንሃቦ። تفضل أستاذ። ቅድሚ ናብኣ ምኻድና ኣሚኖ፣ ትርጎም ከመይ ኢና ክንትርጉሞ ዲናስ ዋላስ በብዝበሎ ቋንቋ? ብፍላይ ነዚ ሕጂ ከም መእተዊ ዝገብርዎ ዘለዉ ንዕኡ ክትርጉሞ ኢና። ኣብ ዳሕራይ ግን ኣብቲ ምትእትታው ናይቶም ኣብዚ ገዛ ዘለዉ ምናልባት ክንሽገር ንኽእል ኣብቲ ምትርጓም። ከም ኩነታቱ ወላ ብሕፅር ዝበለ ግርማይ ተደይተሸጊሩ ክትሓባበረና ኢንሻላ። ኦኬ፣ ደሓን። تفضل أستاذ زين، وتفضل دكتور نبيل برضه تسلم مني. السلام عليكم ورحمة الله وبركاته. ሰላም ኣሕዋትን ኣሓትን። أنا يعني نقاط هي سريعة حأتطرق لها، وحترجم كلامي إن شاء الله باللغة بالتجرينيا برضو، على أساس زي ما قال أخونا قرماي، كثير من الأشياء قيلت في الندوة السابقة، الآن هو تعميق للقضايا التي أثيرت في الندوة السابقة، لأنه الموضوع موضوع كبير هو، والموضوع موضوع متشعب هو، ويحتاج إلى جلسات وندوات وكتابات ودراسات. يعني لو قدرنا كإريتريين نعمل هذه الأشياء بنكون خففنا على نفسنا مهام مستقبلية كبيرة في الدولة الديمقراطية اللي احنا نرجوها أو ننشدها يعني أو نسعى لها. أنا في نظري الندوة السابقة ساعدت على وضع تصور سليم للواقع اللغوي في إريتريا. احنا يعني كإريتريين عندنا واقع تعدد، وواقع لغتين رسميتين معترف بهما منذ 52. فقرماي وضع الأشياء في سياقها التاريخي وربطها ب يعني مقدمة نظرية جيدة عن علاقة اللغة بالأمة والدولة. وده كان يعني محور النقاش. يعني أنا في نظر اللغة يعني موضوع يعني أكثر من إنك أنت تتعامل معه في مناقشة السياسات اللغوية. اللغة شوية موضوع معقد هو. اللغة، يعني الدراسات اللغوية الآن في العالم تطورت، وصلت مراحل متقدمة، ونحتاج نستفيد من تجارب الآخرين ومن دراساتهم ومن سياساتهم اللي اتبعوها في الدول الأخرى، حتى نتمكن في إريتريا من حل إشكاليات قد نقع فيها في المستقبل. السؤال هو: هل اللغة مجال صراع هي أم مجال تسامح وتعاون وتفاهم؟ التجربة البشرية أو التجربة الإنسانية أثبتت أنه يعني اللغات مجال صراع هي، واللغة ما يعني موضوع محايد. اللغة هو يعني موضوع في جوهر سياسات أي دولة هو، وبالتالي الصراع حوله مثل بقية القضايا، يعني كقضية السلطة وقضية الثروة وقضية شكل النظام السياسي. مسألة اللغة أيضا موضوع صراع هي، يعني ما نقدر نقول هو موضوع محايد أو هو موضوع ربما بكل سهولة نستطيع أن ندخله في البرلمان ونعلن لغتين رسميتين ونكون انتهينا من المشكلة، وما يكون عندنا مشكلة في إريتريا المستقبل. الكلام ده فيه يعني بساطة. الموضوع بتاعت اللغة موضوع يعني زيه زي القضايا الأخرى اللي تحدثت عنها، مجال صراع هو ومجال تنازع هو. في مفكر فرنسي اسمه جان لويس كالفي، الرجل ده كتب كتاب يعني في منتهى الأهمية. معليش الأخوة اللي ماسكين قلم ممكن يستفيد يعني يقروه الكتاب ده. اسمه الكتاب عنوانه حرب اللغات، ترجم من الفرنسية إلى العربية. الرجل ده بيتكلم عن ثلاثة أوجه للصراع في اللغة. يعني في حرب معلنة، حرب يعني مين ياتو لغة تسيطر على اللغات الأخرى يعني، أو على اللغة المناهضة لها أو اللغات المناهضة لها. تكون في طبيعي يعني في بعض التجارب وفي بعض البلدان حرب معلنة لغوية يعني، لكن هي ليست محصورة في اللغة. يعني هي ذكرنا إنه يعني الصراع هو صراع سلطوي، هو الصراع هو صراع سياسي، هو صراع ذو طبيعة سياسية، اقتصادية، اجتماعية، ثقافية هو يعني. وبالتالي الحرب المعلنة هذه في اللغة هي امتداد ومواصلة للحرب السياسية، الاقتصادية، الثقافية، الاجتماعية يعني. وبالتالي هو يقول في حرب، يعني في حرب معلنة وفي حرب بين يعني مرات تشتعل ومرات تخفت يعني الحروب، أو الحرب في المجال اللغوي. احنا باعتبار الآن احنا قاعد نتكلم عن اللغة يعني، المجالات الأخرى ما حنتكلم عنها يعني. وفي حرب خفية أيضا يعني، يعني في سياسات لغوية بعيدة المدى، ظاهرها طيبة وجيدة، لكن وراها في برامج خفية يعني. ودي تجارب يعني هو يسردها في الكتاب مثلا، تجارب في أفريقيا وفي أمريكا اللاتينية وفي آسيا، كيف يعني دارت هذه الحرب الخفية. أنت لما يكون عندك حرب معلنة ربما يكون أسهل العدو أو أسهل الخلاف بالنسبة لك، فبالتالي تصارع يعني في ساحة مفتوحة وواضحة. ولما يكون بين بين أيضا أنت تكون يعني بنفس الطريقة، يعني confused ممكن في بعض القضايا وواضحة لك بعض القضايا. لكن لما تكون حرب خفية في موضوع اللغة بتكون الإشكالية أكبر، والظلم فيها تاريخي ومجحف وقديم، ويعني ممكن يعني يؤدي في نهاية المطاف إلى انفجار داخلي في الكيان المعين أو البلد المعين. يعني في إريتريا السياسات اللغوية للنظام في إريتريا أنا بعتقد يعني ما عالج النظام السياسي القائم واقع التعدد والتنوع في إريتريا. حاول يفرض هيمنة للغة ولثقافة معينة يعني. وما استفاد من تجارب الآخرين كالسودان وإثيوبيا اللي ضربنا بهم المثل، لأنه إريتريا كان عندها الفرصة وهي دولة فتية جديدة وعندها تجربة يعني تختلف عن الآخرين، وتجربة مضيئة، وتجربة يعني حاولت يعني تحل إشكالية اللغة في وقت مبكر جدا من تاريخها ككيان، اللي هو في الخمسينات يعني أو الخمسينيات من القرن الماضي يعني. فإريتريا كان عندها الفرصة في أنه تكون نموذج ناجح فيما يتعلق بالسياسات اللغوية، لكن النظام القائم في إريتريا الآن مضى على وجوده أكثر من 30 سنة، ديكتاتورية 32 سنة، عمقت المشكلات الاجتماعية والثقافية والدينية وبالتالي اللغوية كمان يعني. دائما أنا أسمع نغمة التباكي على اللغات الإريترية يعني. أنا أتفق مع الطرح اللي بيقول اللغات الإريترية تستحق الاهتمام، اللغات الإريترية تستحق التطوير، اللغات الإريترية مهمة جدا بالنسبة لنا، الكيانات اللي كلها الموجودة في إريتريا، وبالتالي الحفاظ عليها هو حفاظ على هويتنا، على كياننا، على ثقافتنا، على شخصيتنا. وتطوير اللغات أنا معاه، ولا بد أن يحصل يعني. المفروض في 32 سنة مما استقلت إريتريا يكون عندنا على الأقل يعني 20 أو كم وعشرين مؤتمر عن اللغات الإريترية. لو كان في نظام عادل، لو كان في نظام كويس، لو كان في نظام ديمقراطي، لو كان في نظام يهتم بشعبه، كان المفروض نكون قطعنا شوط كبير جدا في مسألة معالجة قضايا التنوع والتعدد في إريتريا. لكن الذي حدث هو أنه العكس تماما، في عقلية بتاعت هيمنة، وفي عقلية بتاعت إقصاء، وفي عقلية بتاعت الإساءة للآخر وتصغيره وازدراءه بشكل يعني واضح من السياسات اللغوية والسياسة العامة بتاعت الدولة. يعني هذا اللي ممكن نقول يعني في واقعنا في إريتريا. أنا حأكتفي بهذا القدر من المداخلة، وححاول أترجم كلامي باختصار إلى التقرينيا. እንታይ ንምባል እዩ እዚ ሕጂ ከም መእተዊ ግርማይ ናቱ ሂቡ እንዲ፣ ኣነ እውን ቁርብትለይ ክውስኽ ደልየ። እቲ ዝሓለፈ መደረ ብሓውና ግርማይ ዝተባህለ ኣነ እውን ብዓቕመይ ዝወስኽ ኩሉ ብዙሕ ነገራት ኢና ኣልዒልና ኣብኡ። ሕቶ ናይ ቋንቋ ድማ በዚ ንሕና ዘልዓልናዮ ጥራይ ዝሕፀር ኣይኮነን። ከም ግቡእ ኣስተምህሮታት ክወሃበሉ ዝግባእ ኣርእስቲ እዩ። ነዊሕ ግዜ ከይደኸምና ክንሰርሓሉ ዘለና መዳይ ምዃኑ ብሩህ እዩ ንዓይ። ኣብታ ዝሓለፈት ኣስተምህሮ እውን ዝያዳ በሪሁለይ ማለት እዩ። ሕጂ ቋንቋ ሲ ኣብ መዓልታዊ ህይወትና እንጥቀመሉ ድዩ ወይስ ናይ ፖለቲካ ሕቶ እዩ? ኣየናይ ቋንቋ እዩ ወይ ድማ እንታይ ዓይነት ናይ ቋንቋ ፖሊሲ ክኽተል ኣለዎ ኣብ ሓደ ሃገር ኢልካ ክትዛረበሉ ኣገዳስነት ዘለዎ እንታይ እቲ ኣገዳስነቱ? ቋንቋስ ብባህርያቱ ኣብ ዝኾነ እዩ ዝኣቱ። ኣብ ፖለቲካ ይኣቱ፣ ኣብ ባህሊ ይኣቱ፣ ኣብ ማሕበራዊ ህይወትና ይኣቱ፣ ኣብ እምነታትና ይኣቱ። ስለዚስ ቋንቋስ ዓቢ ነገር እዩ ንዓና ከም ደቂ ሰባት። እሱ ከዓ እዩ ዝፈልየና ካብቲ ካሊእ ፍጡር፣ ቋንቋ ስለ ዘለና። ስለዚ ቋንቋ ንዓና ኣገዳስነቱ ማንም ካባኹም ከም ዘይስሕቶ ይርድኣኒ እዩ። ከምኡ ካብ ኮነ ቋንቋስ ናይ ምፍሕፋሕ፣ ናይ ምብላዕ፣ ናይ ነንሓድሕድካ ምንጻል ድዩስ ወይስ ብጽፉፍ ኣገባብ ኣሊኻዮ ክትረዳድኣሉ፣ ክትተሓጋገዘሉን ክትረዳድኣሉን፣ ቶለራንስ ወይ ድማ ምጽዋር ክትገብረሉ ትኽእል ሕቶ ኢልና እንተ ደኣ ሓቲትና፣ ኣነ ከምቲ ዝረኣየኒ ቋንቋ ናይ ኮንፍሊክት ወይ ድማ ናይ ኢንትረስት ኮንፍሊክት ዘለዎ ሕቶ እዩ። ኣዝዩ ተኣፋፊ ዝኾነ ነገር እዩ ቋንቋ። ስለ ዝኾነ ድማ ኣብ ዝኾነ ሃገር ወይ ድማ ግሉጽ ናይ ቋንቋ ይኹን ናይ ባህሊ፣ ናይ ሃይማኖት፣ ናይ ማሕበራዊ፣ ናይ ቁጠባ ግሉጽ ዝኾነ ጎነጽ ንርኢ ኣብ ገለገለ ሃገራት። ኣብ ገሊኡ ከዓ ሓንሳብ ይውላዕ፣ ሓንሳብ ከዓ ይጠፍእ። ኣብ ገሊኡ ድማ ብሕቡእ ብስቱር ዝኸይድ ሓደ ናይ ቋንቋ ፖሊሲ ኣሎ እሞ ነቲ ካሊእ ከመይ ጌርካ ትደቕሶ፣ ከመይ ጌርካ ተዳኽሞ፣ ከመይ ጌርካ ትንጽሎ፣ ነቲ ሕብረተሰብ ከመይ ጌርካ ብዘይናቱ ባህሊ፣ ብዘይናቱ ቋንቋ፣ ብዘይናቱ ከመይ ጌርካ ተዳኽሞ ማለት እዩ። ከምኡ ዓይነት ሜላ እውን ኣሎ፣ ይረኣይ እዩ ኣብ ደቂ ሰባት። ስለዚስ ናይ ጎነጽ መሳርሒ ክኸውን ይኽእል እዩ ቋንቋ ዝብል እምነት እዩ ዘለኒ፣ እንተ ደኣ ጽቡቕ ዘይተኣልየ፣ እንተ ደኣ ዘይተጠንቀቕናሉ። ስለዚ ኣብ ናይ ኤርትራ እንተ ደኣ መጺና ድማ እቲ ኣብ ዓድና ዘሎ ስርዓት ነዚ ሕቶ ናይ ቋንቋ ፈጺሙ ጽቡቕ ኣይኣለዮን እየ ዝብል ኣነ። እቲ ሕቶ ናይ ቋንቋ ክንብል ከለና ሕቶ ናይ ብዙሕነት ማለት እዩ። ብዙሕነት ክበሃል ከሎ ድማ ኣንጻር ናይ ሄጀሞኒ እዩ፣ ናይ ዕብለላ እዩ። ስለዚ ዳይቨርሲቲን ዕብለላን ብሓንሳብ ክኸይድ ኣይክእልን እዩ። ኣብ ሓደ ዳይቨርሲቲ ወይ ድማ ብዙሕነት ዘለዎ ሕብረተሰብ ሲ ብዕብለላ ጨፍሊቕካ ክትገዝኦ ኣይትኽእልን ኢኻ። ኣብ ዓድና ኣብ ኤርትራ ካብተን ጎረባብቲ ሃገራት ኣይተምሃርናን። ካብቲ ተመክሮና ብ50ታት ሕጋዊ መልክዕ ዘልበስናዮ ሕቶ ናይ ቋንቋ ኣይተጠቐምናሉን ጽቡቕ ጌርና። ስለዚ ኢና ኣብዚ ሎሚ ምሸት ተኣኪብና ንዛረበሉ ዘለና፣ ምኽንያቱ ስለ ዘይተፈትሐ እዚ ሕቶ እዚ። እዚ ሕቶ እዚ ክለዓል ከሎ ድማ ዝመጽእ ሕቶ ኣሎ ኩሉ ሻዕ። ሕቶ ናይ ቋንቋ ወይ ድማ ኣብ ኤርትራ ማለት እዩ፣ ሕቶ ናይ ዕላውያን ቋንቋታት ሲ ነቲ ብዙሕነት፣ ነቲ ካሊእ ኤርትራዊ ቋንቋታት ክሃስዮ ኣይክእልን ዶ ዝብል ሕቶ ይለዓል። ከመይ ገይሩ ደኣ ክምዕብል እዩ እቲ ቋንቋታት ናይ ኤርትራ ኢሉ ዝብል ሕቶ እውን ይለዓል እዩ። ስለዚ እዚ ሕቶ እዚ ኣነ ቅኑዕ እየ ዝሪኦ፣ ክዝረበሉ ዘለዎ እዩ። ከምቲ ግቡእ ኣብ ኤርትራ ሲ ሎሚ ድሕሪ 32 ዓመት ድሕሪ ናጽነት ኤርትራ ካብ 20 ዘይውሕዳ ኤቭሪ ይር ናይ ቋንቋ ኮንፈረንስ ክግበር ዝግብኦ ምተገብኦ ነይሩ። እዚ ሕቶ እዚ ኣብኡ ጽቡቕ ጌርና ከም ህዝቢ፣ ከም ሃገር፣ ከም ትካላት ክንመያየጠሉ ምኽኣልና ነርና። ግን ኣይተገብረን እዚ ነገር እዚ። ዘይተገብረሉ ምኽንያት ድማ ደይ መደይ ኢሉ እቲ ስርዓት ኣብቲ መጀመርያ ክግበር ከሎ ኣነ ይዝከረኒ፣ ሓደ ኮንፈረንስ ተገይሩ ነይሩ፣ በዓል ሙሳ ኣሮን፣ በዓል ኪሮስ ፍረወልዱ ኣብዚ ዝኸዱሉ ገለመለ ተገይሩ ነይሩ ኮንፈረንስ ናይ ቋንቋታት። ሕጂ ቀዳማይ ነገር ብትግርኛ እዮም ጀሚሮም። ቋንቋ ትግርኛ ከመይ ገይሩ ማዕቢሉ፣ ሮል ናይ ወንጌላዊት ቤተክርስትያን ይኹን ካቶሊካዊት ቤተክርስትያን ብትግርኛ ክሰብኩ፣ ብትግርኛ ክፅሕፉ ምስ ጀመሩ ከመይ ገይሩ ቀልጢፉ ከምዕብል ከም ዝጀመረ፣ ከምኡ ዝብል ኣርእስቲ ተላዒሉስ ክዛተየሉ ምስ ጀመሩ እቲ ስርዓት፣ ኣነ ከምቲ ካብ ኣብኡ ዝነበሩ ከም ሓደ ኪሮስ ፍረወልዱ እዩ ነጊሩኒ። እቲ ስርዓት ኮሊፍዎም፣ ጠጠው ኣቢልዎም፣ ናይ ኩሉ ቋንቋታት ናይ ኤርትራ ዘይገበርኩሞ ደኣ እንታይ ደኣ ናይ ትግርኛ ጌርኩሞ ኢሉ ከምዚ ገኒሕዎም፣ ኣሃዲድዎም፣ ከፈራርሖም ጀሚሩ። ሕጂ እታ ድሕሪኣ ዝነበረት ዓመት ተገይሩ ማለት እዩ። ድሕሪኡ ግን ኣይተገብረን፣ እቲ ናይ ቋንቋ ኮንፈረንስስ ኣይተገብረን። ሓደ ግዜ ሳሕቲ ይገብሩ፣ ሕቶ ናይ ቋንቋ ይለዓል፣ ከምዚ ሰሚናር ዝግበረሉ ገለመለ፣ እንደገና ከዓ ይቅህም ከም ዘይነበረ። ስለዚ እዚ ሕቶ ናይ ቋንቋ ኣብ ኤርትራ ኣይተፈትሐን እዩ ዘሎ፣ ኣይተዘርበሉን እዩ። ሕቶ ናይ ዕላውያን ቋንቋታት ኣብ ኤርትራ ኢንፋክት ካብቶም ጎረባብትና ዝሓሸ ኩነታት እናሃለወናስ ክንምዕብለሉ ኣይከኣልናን። ስለዚ ነዚ ሕቶ እዚ ብከምዚ እንተ ደኣ ርኢናዮ ብዙሕ ነገራት ክነምዕብል ንኽእል ኢና፣ ብዙሕ ሓሳባት እውን ክንፈጥር ንኽእል ኢና ኣብዚ ኣኼባና። ወይ የቐንየለይ ኣብዚሐልኩም ወይ ኣንዊሐልኩም፣ ኣይትሓዙለይ። ዶክተር ነቢል። ቀኒልና ሰምዓ ኣለኹ፣ ሰምዓ ኣለኹ። ወይ ትስማዕ ኣለኻ። ኦኬ፣ የቐንየልና ኡስታዝ። እሞ ንእድሪስ ሙሼ ክቦ ዕድል ኣብዚኣ ንእሽተይ። ሰሚዕኻኒ እድሪስ፣ ኡስታዝ እድሪስ? ዶክተር እድሪስ፣ ያ፣ تفضل። መርሓባ፣ ሰምዓካ ኣለኹ፣ መርሓባ። تفضل دكتور. مساء الخير يا جماعة كلكم. تمام، صح؟ تمام، صح. حقيقة أولا عايز أشكر أستاذنا قرماي. حقيقة أستاذنا قرماي يعني رجل جدير بالاحترام والتقدير حقيقة. رجل يعني عنوان مهم جدا، والواحد ما يقدر يزيد على ما قاله أستاذنا قرماي. أنا عندي بعض المداخلات هنا، إذا سمح الوقت ممكن أعمل مداخلة أولى وبعدين حسب الوقت. يعني المداخلة الأولى، أولا نحن يجب أن نعرف يعني من حوالي 193 دولة في العالم، هناك أكثر من 100 دولة، يعني 106، بعض المصادر تقول 101 دولة لها لغتين رسميتين. لغتين رسميتين. 70 دولة أو كم و60 دولة عندها لغة رسمية واحدة، بمعنى معظم الدول في العالم عندها لغتين رسميتين. هذا واحد. اللغة الإنجليزية تعتبر اللغة دكتور إدريس. نعم. دكتور إدريس. نعم. صوتك شوية ضعيف، قرب السماعة شوية. كده؟ دكتور إدريس. الآن مسموع كده كويس؟ الآن ممتاز، الآن ممتاز، تفضل واصل. طيب، أنا عايز أقول إيش؟ أكرر الكلام. في العالم اليوم عندنا أكثر من 106 إلى 107 حسب المصادر المختلفة دولة، أكثر من 100 دولة لها لغتين رسميتين. يعني من 193 دولة في العالم عندنا أكثر من 100 دولة عندها لغتين رسميتين. واللغة الإنجليزية تعتبر اللغة الرسمية ل59 دولة في العالم، ولكن ليست وطنية، لأن هناك فرق بين اللغة الرسمية واللغة الوطنية. طيب، أنا أشكر أستاذنا قرماي لأنه ربط قضية اللغة والسياسات اللغوية بالأمة. الموضوع كله يا جماعة يتعلق بالأمة. هل نحن أمة ولا لسنا أمة؟ إذا كان نحن أمة، بمعنى نحن الدولة ذات السيادة، نتطلع إلى المستقبل وعندنا برنامجنا ومتمايزين، متمايزين عن كل دول جيراننا، بمعنى نحن أمة. إذا قلنا نحن لسنا أمة، شعب، بمعنى نحن تابعين إما للسودان وإما لإثيوبيا، هذا موضوع آخر. لكن نحن نناضل 30 سنة من أجل أن نثبت أن إريتريا أمة، لأن النظام الدولي الآن القائم في العالم ليس نظام إمبراطورية، هذا نظام يعتمد على مفهوم الأمة، بمعنى يجب عليك أن تثبت لكي تأخذ دولتك أنك أمة. اتفقنا على هذا. معناها شرعية هذه الدول ال193 دولة اللي اسمها الأمم المتحدة، مش الشعوب المتحدة، الأمم المتحدة. الأمم الأفريقية لما قالوا، ما قالوا الشعوب الأفريقية، قالوا الأمم الأفريقية. بمعنى لكي تأخذ شرعيتك وتصبح عضو في الأمم المتحدة يجب أن تثبت أنك أمة. وهذا ما ناضل من أجله، ما ناضلت من أجله الأمة الإريترية، وفي النهاية تحقق هذا. هذه نقطة. المشكلة لا تقف هنا. بعد ما أثبتت أنك أمة، لكي تصبح أنك أمة ولكي تبلور هذه الأمة، الأمة بحاجة ضرورية إلى ثقافة عليا مشتركة، لغة مشتركة، ثقافة عليا مشتركة. ما عندك ثقافة عليا مشتركة، أنت لست أمة. ما فيش دولة في العالم تتسير بكل اللغات الموجودة عندها. نيجيريا عندها 800 لغة. أنا أعيش في أوغندا، في أوغندا عندنا 336 لغة، ولكن هناك لغات رسمية تسمى لغة الثقافة العليا المشتركة لكي تسير دولة. أنت ما ممكن تسير دولة ب20 لغة، ب30 لغة. إما أن تسيرها بلغة واحدة، فإذا اتفقت، تسأل كم و50 دولة وكم و40 دولة اللي عندها لغة رسمية اتفقت على هذه اللغة. حصل استفتاء والشعوب كلها اتفقت لكي تصبح لغتهم اللغة الوطنية والرسمية في نفس الوقت لغة واحدة. أما معظم الشعوب التي تتميز بالإثنيات الثقافية والثقافات المتنوعة، لابد أن تختار من ثقافاتها ثقافة عليا مشتركة، لغة أو لغتين، لكي يسيروا هذه الأمة ولكي يصبحوا أمة. وإلا إذا كان كل واحد ركب جبله مشكلة. وإذا فرضت اللغة بالقوة كما حصل في إثيوبيا وكما حصل كذلك في السودان بدون استفتاء الشعب، بدون أخذ رأي الشعب، رأينا إثيوبيا هذه نتيجتها. لا يمكن أنت أن تقضي على ثقافات الشعوب ولغات الشعوب. تعريف إثيوبيا كما عرفها كل المشاريع، مشروع هيلا سلاسة تكلاي جزات، وبعدين المشاريع التي جاءت في إثيوبيا، عرفوا الأمحرة هم إثيوبيا وإثيوبيا هم أمحرة، وفرضوا اللغة الأمحرية على جميع الشعوب. ولكن النتيجة النهائية لا يمكن أنت، أنا لا أريد الآن أن أضرب الأمثال، ما عندنا وقت، من الكتاب المقدس ومن القرآن الكريم ما يخالف هذه الفطرة البشرية نفسها. إذن المسألة مسألة ضرورية تحتمها وجود الأمة. إما أن نعترف أننا أمة وإما لا، وكل واحد يركب جبله بعدين. فإذا اعترفنا أننا نحن أمة ونادلنا من أجل الأمة كغيرنا من الأمم، يجب أن تكون لدينا ثقافة عليا مشتركة. أجدادنا جلسوا وقالوا: "جيبوا لنا كل اللغات حقنا، مش تسع لغات، نحن عندنا 11 لغة في إريتريا، مش تسعة، حتى في لغات عندنا الإيليت ما ذكروهم." جابوا قالوا: "هذه اللغات كلها مهما كانت صغيرة جيبوها هنا لكي نختار من لغاتنا، من ثقافاتنا، ثقافة عليا مشتركة تسير هذه الأمة." بعدين أنا ذكرت الفرق بين اللغة الوطنية واللغة الرسمية. لو افترضنا أن اللغة الرسمية في إريتريا اليوم العربي والإنجليزية مثلا، والناس يقولوا أن العربي موجودة، هل أنت تستطيع اليوم في إريتريا اللغة الرسمية تعريفها؟ أنت تشوفوا في جميع القواميس وفي تعريف، حتى كيف عرفوها علماء الاجتماع، علماء السياسة، علماء اللغة، الأمم المتحدة نفسها تعرف اللغة الرسمية. هل هذا ينطبق علينا الآن؟ اللغة الرسمية موجودة كما فعل الإيطاليون في العملة وفي ورق وفي الاسم شنو شوية كده يكتبوها وخلاص الأمر انتهى. إذن يا جماعة الخير، اللغة العليا المشتركة هذه ضرورة فرضتها وجود الأمة الإريترية. فإذا نحن أمة إريترية لابد أن نختار من ثقافاتنا ثقافة عليا مشتركة. أجدادنا، أنا عندي أمثلة كثيرة في مصوع مثلا وفي مدينة كرن كانوا بيدرسوا، وإن كانت الفترة قصيرة نحن لم نعطى فرصة لكي الشعب بتاعنا درسوا باللغات الإريترية الأخرى. كانوا يدرسوا حسب الإمكانيات التي توفرت لديهم. لكن ثقافة عليا مشتركة التي تتجاوز التنوعات الثقافية هذه لا بد منها، لأن فقدان الثقافة العليا المشتركة التي تتجاوز التنوعات الثقافية بتاعتنا يعني فقدان الإجماع. وعندما تفقد نخب الأمة وحدتها، هذه الوحدة التي تعد حاجة ضرورية وملحة جدا لبروز سلطة الأغلبية، وبالتالي في هذه الحالة لم يبقى أساس للسلطة تقوم عليه إلا ميزان القوة والغلبة. وهذا هو الموجود عندنا في إريتريا، ميزان القوة والغلبة والقهر في إطار نظام القوميات القائم الآن الموجود في إريتريا. ونحن نعرف علماء الاجتماع كلهم أكدوا على أن نشوء ما يسموه بالقوميات، أصلا التعريف ما عنده في إريتريا كالقوميات، هذا الشعب نفسه رافضه. كل المشاكل في العالم والتجارب بتاع الشعوب أثبتت أن الأقليات والطائفيات والحروب والمشاكل في الدول النامية يرتبط بشكل مباشر بغياب ثقافة مشتركة فوق العرق، فوق الإثنيات. هذه هي النقطة أنا أردت أن أتداخل بها، وإذا كانت هناك مداخلة أخرى إن شاء الله. وأشكر مرة أخرى أستاذنا قرماي على هذا الوعي الكبير جدا جدا، وأنا رجل أحترمه حقيقة. أستاذنا قرماي يعني رجل يعني وضع النقاط على الحروف، وأنا كنت مسرور جدا جدا، وكنت حريص أن أحضر حتى محاضرته، وإن كانت المحاضرة السابقة فاتتني الجزء الأول للمحاضرة الأول، واليوم أيضا كنت حريص جدا أن أحضر. شكرا مرة أخرى لحوار لوعي مشترك، وشكرا لأستاذنا قرماي على هذا الموضوع المهم جدا، والسلام عليكم. ኡስታዝ ግርማይ ክትትርጉማ እዚኣ? ሕራይ። ብመጀመርታ ምስጋና ነዚ ገዛ፣ ከምኡውን ነቲ ንዓይ ዝገበረለይ ምስጋና ብጣዕሚ የመስግኖ። ብመጀመርታ ጉዳይ ቋንቋ ክለዓል እንከሎ ኣገዳሲ ጉዳይ እዩ። ኣብ ዓለም ድማ ኩሉ ግዜ ዝዝረበሉን እንተዘይተወሲኑ፣ መልክዑ እንተ ደኣ ዘይሒዙ፣ ኣገባቡ እንተ ደኣ ዘይሒዙ እውን ሽግር ናይቲ ብዙሕነት ኣብ ዝኾነ ይኹን ሃገር ዘሎ ብዙሕነት ሽግሩ ስለ ዝኾነ፣ ኣብ ዓለም ካብ 100 ንላዕሊ ክልተ ዕላውያን ቋንቋታት ዘለወን ሃገራት ኣለዋ። 70 ዝኾነ ሃገራት ካብተን 193 ሃገራት ሓደ ዕላዊ ቋንቋ ዘለወን ኣለዋ። ካልኣይ ቋንቋ እንግሊዝ ግን ቋንቋኦም ዘይኮነ ክንሱ 59 ሃገራት ኣለዋ ከም ዕላዊ ቋንቋን ዝጥቀማሉ። እዚ ድማ እቲ ህዝቢ እንተ ደኣ ኡማ ኮይኑ እሞ ብሓባር ብሓድነት ክነብር ሃልዩ፣ ልኡላውነቱን ፍሉይነቱን ካብ ካልኦት ዓቂቡ፣ ከም ኡማ ከዓ እንደገና ብሓባር ንናይ ሓባር መጻኢ ዕድሉ ዝጥምት ህዝቢ እንተ ደኣ ኮይኑ፣ ሓደ ናይ ልዑል ባህሊ ልዕሊ እቲ ኩሉ ካልእ ፍሉይነታቱ ወይ ብዙሕነታቱ ዝኾነ የድልዮ። እዚ ከዓ እቲ ሓደ ካብኡ እቲ ማለት ናይ ዕላዊ ወይ ወግዓዊ ናይ ሓባር ቋንቋ እዩ። ምክንያቱ ደውላ እንተ ደኣ ክትከውን ኮንካ፣ ዋላ ብመንፅር ሕጊ ናይ ሕቡራት መንግስታት ሓደ ደውላ ክህልዎ እንተ ደኣ ኮይኑ፣ ሓደ ቅድሚኡ ክመፅእ ዘለዎ ኡማ ክኸውን ኣለዎ። ካልእ ህዝቢ ወይ ዝተበታተነ ህዝቢ ኮንካ ግን ደውላ ክህልወካ ኣይክእልን እዩ። እዚ እውን ኣብ ሕጋጋት ሕቡራት ኣህዛብ ኣሎ። ንሱ እውን እንተኾነ ንገዛእ ርእሱ ሕቡራት ህዝቢ ኢሉ ወይ ሕቡራት መንግስቲ ኢሉ ኣይኮነን ንነብሱ ዝሰምያ። ሕቡራት ኡማ፣ ኡመም ሙተሒዳ ኢሉ እዩ ንነብሱ ዝገልፃ። ከምኡ እውን ናይ ሕብረት ኣፍሪቃ እውን እንተኾነ ከምኡ። ስለዚ እዚ ጉዳይ እዚ ኣገዳስነቱ ከምኡ ስለ ዝኾነ እውን ንሕና ከም ኤርትራውያን ክንቃለስ እንከለና ከም ኡማ እምበር ከም ዝተኣኻኸቡ ህዝቢ ኣይኮንናን ንቃልስና ንዓለም ኣፍሊጥናዮ፣ ከምኡ ኢልና ኣይኮንናን ተቃሊስና። ንሱ ስለ ዝኾነ ድማ እቲ ቃልስና ኣብ መወዳእታ እውን ኣረጋጊፅናዮ። ስለዚ ሕጂ እውን ብቐፃልነት ክንህሉ እንተ ደኣ ኮይንና ናይ ሓባር ልዑል ባህሊ ክህልወና ኣለዎ። እዚ ናይ ሓባር ልዑል ባህሊ ከዓ እቲ ናይ ሓባር ቋንቋ እዩ። ኣብ ሓደ ሃገር ንወረዲ እንተ ደኣ ናይጄርያ ክንወስድ ኮይንና ልዕሊ 800 ዝተፈላለዩ ቋንቋታት ኣለዋ። ኡማ ክኾኑ ይክእሉ እዮም ብ800 ዝተፈላለዩ ቋንቋ እናተዛረቡ። ስለዚ ናይ ሓባር ልዑል ቋንቋ መሪፆም ኡማውነቶም ኣረጋጊፆም ንውሽጦምን ንደገን ኣረጋጊፆም ይኸዱ ኣለዉ። ኣብዚ ኣነ ዝቕመጠሉ ንገዛ ርእሱ ኣብ ኡጋንዳ 336 ቋንቋ ኣለዎም፣ ግን ብ336 ኣይኮኑን ዝሰርሑ፣ በቲ ዘለዎም ዕላዊ ቋንቋ እዮም ዝሰርሑ። ስለዚ ዝኾነ ይኹን ህዝቢ ካብቲ ብዙሕነት ባህሉ፣ ካብኡ ናይ ሓባር፣ ኩሉ ዝሰማምዓሉ ናይ ሓባር ባህሊ ክመርፅ ይግደድ። እንተዘይኮይኑ ኡማ ክኸውን ኣይክእልን። ኡማ እንተ ደኣ ዘይኮይኑ ከዓ ናቱ ደውላ ክህልዎ እውን ኣይክእልን። እዚ ጉዳይ እዚ ብሓይሊ ወይ እውን ከይተዘየትካሉ ከይተዛረብካሉ እንተ ደኣ ኣቐሚጥካዮ ግን ሽግር ናይ ምፍሕፋሕን ሽግር ናይ ጎንፅን እዩ ዝኸውን። እዚ ንገዛእ ርእሱ ዋላ ኣብ ኢትዮጵያ ክንሪኦ ንኽእል ኣይተወሰነን፣ ኣብ ሱዳን እውን ኣሎ ኣይተወሰነን። ስለዚ ኡማ ክንከውን እንተ ደኣ ኮይና፣ ሕጂ እውን ደጊመ ዝብሎ፣ ናይ ሓባር ልዑል ቋንቋ ክህልወና ኣለዎ። ዘይክንከውን እንተ ደኣ ኮይና እዚ ካልእ ጉዳይ እዩ። ዳሕራይ ንገዛእ ርእሱ ዋላ እውን ኣብ ኤርትራ ጥራይ ትሽዓተ ቋንቋታት ኣይኮናን ዘለዋና፣ ልዕሊ ትሽዓተ እየን፣ 11 ኤሊት ናይ ቢታማ ካልእ ከምኡ ዝኣመሰለ ኩሉ ኣየእተናን። ስለዚ ዕላውን ሃገራውን ቋንቋ ወይ ካብቲ ልዑል፣ ካብቲ ባህልና ሓደ ልዑል ናይ ሓባር ባህሊ ክንመርፅ ኣሎና። እዚ ድማ እዩ ሓድነትናን ህልውናናን ከረጋግፅ ዝኽእል። እንተዘይኮይኑ፣ እዚ እንተ ደኣ ዘይጌርና ናይ ግድን ዕብለላ ናይ ዝኾነ ይኹን ናይ ዕብለላ ናይ ካልእ ክመፅእ ስለ ዝኽእል፣ እዚ ድማ ክንፀሮ ዘይንኽእል ምብትታንን ክንፀሮ ዘይትኽእል ጎንፅን እዩ ክፈጥረና ዝኽእል። እቲ ብሕፅር ዝበለ እዚ ሓው ዶክተር እድሪስ ሙሴ ዝበሎ። ዶክተር ነቢል። ናባኻ ዶክተር ነቢል። ኦኬ። ኡስታዝ ግርማይ፣ ሓንቲ ሰለስተ ቃላት ትጥቀም ኣለኻ እሞ ናትፈላለኻ፣ እተን ፍልልየ እንተተረድኦን እቲ ህዝቢ፣ ደውላ፣ ኡማ፣ ቀውሚያ ዝብላ ሰለስተ ትጥቀመለን ስለ ዘለኻ፣ ንሰለስቲአን እስኪ ፍልልየን ኣረዳእያ ወይ ብሓደ ዓይነት ኣገላልፃ ዲኻ ትረድኦ ዘለኻ? ምንታን ግልፂ ይኾናሎም እቶም ዓረብ። ወይ ፍሉይነተን ወይ ተመሳሳልነተን እዩ ዝደሊ። ኦኬ፣ ንዶክተር ሙሴ እሞ ክህቦ እዛ ሕቶ እዚኣ። መርሐባ። ኦኬ። الدولة والأمة والقومية. هذا السؤال صح؟ أيوة. أيوة. طيب. الدولة والأمة والقومية ثلاثة أشياء متلازمة مع بعض، زي الرأس والبطن والرجل في الإنسان. لا يمكن الحديث عن الأمة دون الحديث عن الدولة. كل الأدبيات، أنتم لما تشوفوا في الأدبيات، في البحوثات العلمية الدقيقة، مش العابرة في الإنترنت هذه، دائما وأبدا تربط الدولة بالأمة، فما ذكرت الأمة إلا وذكرت الدولة. ليش؟ كل الأدبيات السياسية الاجتماعية، الأمة الدولة تسمع والدولة الأمة مع بعض. أنا بعدين حأفرق ما بين الأمة الدولة والدولة الأمة. يعني أنتوا بتشوفوا مرات الأمة الدولة، وأحيانا نشوف الدولة الأمة. طيب شنو الفرق بيناتهم؟ حنشوف بعدين. بمعنى الأمة هي مجموعة الأفراد. الأمة في إريتريا هي قبائلنا وعشائرنا وإنداتاتنا، هذه كلها تسمى أمة. لما نخلق ثقافة عليا مشتركة نحن نسمى الآن أمة، كلنا مع بعض في إريتريا. أي إريتري، العشائر والقبائل والإنداتات، هذا هم الأمة. الدولة هو الجهاز الذي يشرف على الأنشطة السياسية والاقتصادية والاجتماعية لهؤلاء الأفراد. الدولة هو جهاز، هو الذي ينظم حياة هؤلاء الأفراد. القبائل والعشائر والإنداتات كيف يمشوا؟ لا نحتاج إلى دولة. إذن الدولة، الأفراد معروفين، هم الأمة، والدولة هو الجهاز الذي ينظم حياة هؤلاء الأفراد. طيب، ما هي القومية؟ القومية ليس المصطلح الموجود عندنا في إريتريا وفي إثيوبيا، هذا مصطلح بدائي جدا، لا يوجد في تعريفات في جميع القواميس، كما هو الحال المطبق عندنا في إثيوبيا وإريتريا، القومية التجرينية وقومية التجري وقومية كذا. هذه مشاريع أصلا جاءوا بها المستعمرين لكي يفرقوا الناس، فرق تسد، لكن في الحقيقة قوميتهم تختلف عن قوميتنا. ما هي القومية إذن؟ القومية الحقيقية هي عند التعصب للأمة. عندما تتعصب أنت للأمة الإريترية فأنت يسموك قومي. إذن القومية بهذا المعنى هي المرآة العاكسة للتعصب لهذه الأمة. فإذا تعصبت أنت لأمتك تعصبا إيجابيا فأنت يسمونك رجل قومي. ولذلك تسمعون في جميع الدول مثلا تسمعون القومي مثلا، الجهاز القومي والإدارة القومية وكذا. لذلك لا يوجد في العالم قومية مثلا نسميها في ألمانيا أو في أمريكا نأخذ مجموعة نسميهم قومية، ما في كلام زي هذا. القومية الأمريكية، القومية السودانية، القومية الإريترية. إذن القومية هي المرآة التي تعكس التعصب للأمة. هذا هو الفرق بكل بساطة. أنا لا أريد أن أدخل في تفاصيل. شنو اسمها هذه، الأمة هم أفراد هذا المجتمع، الدولة الجهاز الذي ينظم أفراد هؤلاء المجتمع. القومية هو التعصب للأمة، وليس لقومية التجري تتعصب ولا للتجرينيا ولا للبلين ولا كذا، هذا الكلام الفارغ هذا. أنت تتعصب للأمة الإريترية، أنت قومي. عندما تتعصب، عندنا فريق كرة قدم ونتعصب له تعصب إيجابي، نحن إذن قوميين. عندما نتعصب لثقافتنا الإريترية الجامعة، نحن إذن قوميين، مش تتعصب للتجري ولا للتجرينيا. عندما نتعصب لتراثنا وتاريخنا ونضالاتنا فأنا قومي. إذن القومية هي التعصب للأمة، ولكن يجب أن يكون هذا التعصب تعصب إيجابي. على كل حال، أنا حاولت أن بشكل مختصر، وإن كان هذا الكلام فيه إذا كان هناك، شكرا لكم على كل حال. ዶክተር፣ ናባኻ ኡስታዝ ግርማይ። ኦኬ፣ ናይ ግድን ደውላን ኡማን ብሄርን እዚ ነፃፂልካ ዝረአ ነገራት ኣይኮነን። ሰለስቲኡ ኩለ ብሓባር ተኣሳሲሩ ዝኸይድ እዩ። ርእስን ከብድን እግርን ኢልካ እውን ክትሰምዮ ትኽእል። ስለዚ ደውላ እንተ ደኣ ኢልካ ብዛዕባ ኡማን ብዛዕባ ብሄርን እውን ትዛረብ ኣለኻ ማለት እዩ። ምስኣቶም ዝተኣሳሰረ እዩ። እምበኣር ኡማ ማለት ብኡ ክጅምር፣ ኡማ እተን ቀቢላታትናን እንዳታትናን ማይ ቤታትናን እዚኣቶም ኩሎም ብሓባር ናይ ሓባር ልዑል ባህሊ ምስ ዝህልዎም እዚኦም እቶም ደውላ እዮም ወይ ኡማ እዮም ማለት እዩ። እቲ ደውላ ድማ ናይ ምሕደራ ትካል እዩ። ናይዚኣቶም ናይቲ ኡማ ቁጠባውን ማሕበራውን ፖለቲካውን ምሕደራ ዘካይድ፣ ንዓታቶም ዘመሓድር እዩ። ብሄር ኩሉ ግዜ እዚ ሎሚ ኣብ ኤርትራ ድዩ ኣብ ኢትዮጵያ እንዛረበሉ ብሄር እንዳበልና፣ እዚ ብሄር እዚ፣ እዚ ኣባህላ እዚ ማለት ገዛእቲ ሓይልታት ክመፁ እንከለዉ ንምክፍፋል ኢሎም ዘቐመጥዎ እምበር፣ እቲ ልክዕ ትርጓሜ ናይ ብሄር እዩ ሒዙ ዝተቐመጠ ወይ ዝመፀ ኣይኮነን። ብዛዕባ ደውላ እውን ከይረሳዕኩ እንከለኹ፣ ናይ ደውላ ኡማ ኣሎ፣ ናይ ኡማ ደውላ እውን ኣለዎ። ነዚ ድሓር ክዝረበሉ ይከኣል ይኸውን። ብሄር ክንብል እንከለና ግን ኣወንታዊ ስምዒት፣ ንኡማ ዘለካ ኣወንታዊ ስምዒት ማለት ነዚ እዩ ዘንፀባርቕ፣ ካልእ ኣየንፀባርቕን እዩ። ስለዚ እዚ ስምዒት እዚ፣ እዚ ኣወንታዊ ስምዒት እዚ ንቀቢላኻ ወይ ንማይ ቤትካ ወይ እውን ንንዳኻ ዘይኮነ፣ ነቲ ዘሎካ ብሄር፣ ነቲ ዘሎካ ኡማ ዘሎካ ኣወንታዊ ስምዒት እትገልፀሉ ናቱ መንፀብረቕታ፣ ናቱ መርኣያን እዩ። ስለዚ ኡማ እቲ ብሄር፣ እዚ ብሄራዊ ክትብሎ እንከለኻ ሰብ ንብሄሩ ወይ ከዓ ነቲ ካልእ ኣካላት ናይቲ ሕብረተሰብ፣ ኣካላት ናይቲ ኡማ ዝበልናዮ ንቀቢላን ንግንዳን ንማይ ቤትን ወይ እውን ስድራ ቤታዊ ዝምድና ነዚ ዘለዎ ስምዒት ዘይኮነ ነቲ ሃገር ዘለዎ ስምዒት እዩ። ብከምዚ ይግለጽ። ስለዚ ካብኡ ተበጊስካ፣ ስለዚ ኩሉ ግዜ ብሄር ከምዚ ንሕና እንገልጾ ዘለና ሎሚ ዝግለጽ ዘሎ ዘይኮነ ብሄር ኣወንታዊ ስምዒት ናይ ኡማ ዝገልጽ እዩ። ስለዚ እዚ እዩ እቲ ናይዚአን ብሓጺሩ ክብሎ ዝኽእል ናይዘን ሰለስተ ነገራት እዚኣተን ዝምድናን ተፈላለየን ዘይከዳ ከም ዘይኮና መርኣየአን እዚ ሰለስቲኡ ነገራት እዚ እዩ። ብጠቕላላ ከዓ ኩላተን ከም ሓደ ሰለስተ ኣካል ናይ ሓደ፣ ሰለስተ ክፍሊ ኣካላት ናይ ሓደ ኣካል ኢልካ ክግለጻ ይከኣላ። ኣብዚ ይኣኽለኒ ይመስለኒ ብሕጽር ዝበለ ኣገላልጻ ናይዘን ሰለስተ። የቐንየልና ኡስታዝ ግርማይ። እሞ ናብ ኢዶም ዘልዓሉ ኣለዉ እሞ ናብ ኡስታዝ ግርማይ፣ ሕቶኹም ወይ ርእይቶኹም ክተቕርቡ ወይ ሕቶን ርእይቶን ምዃና ግልጽ እናበልኩማ እንተኸድኩም ጽቡቕ እዩ። መጀመርያ ኡስታዝ ሳላሕ ኣቦራይ ዕድል ክበካ። Hello, السلام عليكم. شكرا جزيلا. Thank you. مساء الخير الأخوة في غرفة، أنا إخواننا مسموع؟ لا، نسمع. مسموع كويس، واصل. شكرا جزيلا. شكرا أبو صلاح وأمينو والأخوة المحاضرين، الأخ قرماي والمعلق الأخ زين العابدين. وشكرا جزيلا. بصراحة لما شفت الإعلان بالمرة interesting، حاجة كويس إنه تخش في هذا الموضوع يا قرماي، أستاذ قرماي، معلش، نرفع الألقاب. فأول الموضوع، أول يجب أن لا ينظر عليه كمنظور سياسي ولا يناقش مفروض بنقاش قهري، هذا صح، هذا غلط، هذا ما صح، هذا شوية. في قضية وطنية كبيرة معقدة في موروثة، والموروث لما يسكت عنه دائما يكون نسق، خلاص يبقى عادات تقاليد ما يتكلم فيه حد، لا والله أجدادنا عملوه، والله ما نتكلم فيه. طبعا بيكون بهذا القداسة لأنه متناول والناس مسكوت عنه. يعني أنا بعتقد لما فرضت اللغات، اللغة العربية والتجرينية في أريتريا، الناحية الدينية كانت موجودة، الرابطة الإسلامية وكشف ديمتروس والمنازعات عن الدين والكلام ده والهوية وتثبيت والمماحكة شوية كانت موجودة، ولكن برضو قدمت حل ضمن تلك الفترة. الآن المسألة استمرت على أساس إنه دائما في موروثنا الثوري بقى والله اللغة العربية واللغة التجرينية. طيب، واحد زي يسأل التجرينية، طيب بقت لغة رسمية لشنو؟ ما ده سؤال مهم. هو أنا عندي قومية، عندي لغة، وعنده واحد شريك عنده مؤمن له إنه أنت لغتك رسمية ولكن التانيين ما رسمية، أمشي اختاروا لكم لغة تانية أنتم. هكذا تشبه المسألة. إذا يجي واحد ساهو ولا عفر يقول لك يا أخي أنا عايز لغتي وما أتكلم بلغة تانية، لا تجرينيا ولا عربي ولا إنجليزي، أنا عايز اللغة بتاعي لغة غزيرة، لغة متمكنة، أنا لا يمكن وجداني وفنوني وتراثي وتعبيراتي أوديتي وبحري وتفاصيل حياتي وأدواتي كل اللي عندها مفرداتي وأخليها وأتكلم لغة تانية لأنه داير أرضيك أنت أو داير أبقى كده. فمشكلة كبيرة هي. لا يمكن الإنسان، نحن بغض النظر عن المدن، واحد يجيك بجمل بتاعه ولا بالبغل بتاعه ومليان بتراثه وتراثه وعاداته وتقاليده وأشياءه وتفاصيله، وتجي تقول له أنت كلامك ما رسمي أو أنت لغتك ما رسمي في بلده وفي وطنه. كل لغة، كل أريتري عنده لغة يتكلم أول في مبدئيا أنه هذه اللغة لغة وطنية. أنا لغته وطنية، الثاني لغته وطنية، الثالث لغته وطنية، العاشر لغته وطنية. كل هذه لغات وطنية يجب أن تكون موجودة ومعترف بها أول في المقام الأول. الآن عندنا إشكالية نتعدى، نقول والله يا أخواننا، طيب نحن القوميات كل الإريتريين الموجودين نحن عايزين لغة رسمية نتعامل بها فيما بيناتنا ونتعامل بها في الدوائر الحكومية، إنه اللغة التجرينية أو اللغة العربي أو لغة كده مش عارف شنو، أنا أول حاجة من حيث المبدأ أخلاقيا، عقليا، سياسيا، ما صح. ليش اللغة التقرينية لغة رسمية؟ أنا مش أعترض في اللغة التقرينية بالمناسبة، أنا ما أتكلم بهذه الطريقة. أنا حاسس لغة تقري الغزارة الموجودة فيها والعمق اللغوي والخيال الموجودة فيها أكبر بكثير جدا جدا من اللغة العربية لمن يفهم اللغة التقري بطريقة سليمة ويتحدثوها أكثر. كل الشاطئ الغربي للبحر الأحمر يتكلمها لحد ما توصل آخر اسمه، إلا في مناطق محدودة، ملايين الناس. هذه اللغة لا ينقصها أي حاجة إلا أن تستخدم اسمه شنو بتاع الحروف بتاعها، الحروف الأصلية بتاعها الموجودة لها. لا، هذه اللغة لغة ما رسمية. وبعدين إيش يقول لك برضو؟ والله يا أخي نحن نشجع تطوير اللغات. إيش معناه تطوير اللغات؟ وإذا تطورت حتوصلها وين يعني؟ حتبقى رسمية؟ والله نشجع تطوير اللغات. إيش معناها؟ طيب نحن حسب متفقين، أنا وأستاذ منقستآب واسمه وصلاح أبو ناصر، وكلنا قاعدين في دائرة مشتركة، إريتريين وطنيين، لغاتنا ما في واحد يعزل لغته يقول لا يا صلاح أنت لغتك دي ما معترف بها بالمناسبة، وأنت ما تحدث باللغة دي، تتكلم بلغة مش عارف شنو. هذا الكلام بالمناسبة أنا معتقد أو ذاته مبدئيا ما سليم. طيب يا أخواننا، نحن ما إشكالية أو ما مأزق أو ما حاجة يا أخواننا. طيب نحن بصدد نتكلم فيما بيناتنا الإريتريين بلغة رسمية، ماذا نختار؟ التوافقية، ما قهرية، ما سياسية، ما شيء تاني. إن شاء الله نتفق على لغة بتاعت البلين، ما مشكلة، بقى نتفق بس فقط. ما ننزه واحدة لغة نقول لهم أنتم لغتكم رسمية، أنتم خارج الحسابات، ونحن فيما بيناتنا نعمل كده ومش عارف شنو. هذا الكلام كلام ما سليم، ما صح نهائيا، ما صح بأي منطق صح، لا، بأي منطق تبقى صح. لا، التقرينيا قالوا والله احنا لغتنا ما نتنازل منها، انا لغتي ما اتنازل منها. واحد يقول لك انا اللغة ما اتنازل منها، لا اتكلم بالعربي ولا بعرف عربي ولا بعرف انجليزي ولا بتكلم بلغه ثانية، اتكلم باللغة بتاعي. ايش معنى يكون واحد ثاني يتكلم اللغة بتاعه وتفرض علي انا وانا؟ لا، ما ينفع اصلا كاشكاليه. ولذلك الناس ذا تقعد بعدين والله يا اخواننا نختار احدى لغاتنا المحلية ونحاول نطورها ونحاول نكملها وتمثل وجداننا الكلي وثقافتنا العليا كمجتمعات متنوعة عندهم أشياء مشتركة عليا، اللي قال الأستاذ الدكتور، الأمة. نحن دعونا نتمتع بلغة مشتركة، الإنجليزي، الفرنسي، البلجيكي، مش عارف شنو ولا يكون ما يكون، أو من لغاتنا المحلية نختار لغة واحدة ونتراضى حولها كإريتريين، ولغاتنا الثانية نحن نستخدمها أو بطريقة رسمية ما رسمية. هذا أنا بعتقد مسألة اللغة يا إخواننا مسألة بتاعت دراسات وبحوث وتقديم بتاعت شنو، أكثر مما هي مسألة بتاعت إنه أي واحد يقول رأيه. يعني دائرة الناس يعني تحاول ما تجيب أزمة، ما أتمتع أنا بأزمة هوية، لأنه في بلدي، في جبالي، في مدينتي داير أتكلم بحقي، ولا يمكن أعبر عن، وما صح الناس الخفيفين اللي يقولوه ده، والله اللغة هي وسيلة تواصل. It's not true. اللغة هي تسويق أذواقي، عمق الثقافة، الوجدان الداخلي، أدواتي، خيالي، تعبيراتي، ودياني، أدوات اللي استخدمها. وكل ما كانت الأدوات متعددة كل ما كانت هذه اللغة أكثر عمقا. حسب تقرأ for example، أنا بعرف تقرأ معلش، يعني في الصيادين، في الأدوات بتاعت البحر يستخدموه، في مزارعين فيهم رعاة، فيهم بتاع الجبال، فيهم بتاعت وديان. ولذلك اللغة لتستخدم أدوات هذه الأشياء حياتهم الداخلية تلقاها أكثر عمقا وغزارة، ويمكن نفس الشيء تلقاها في الساهو، تلقاها في العفر، وتلقاها في اللغات الثانية. نحن بصدد نتفق بس ليس إلا اللغة التقرينية تكون على عين وراسي لغة رسمية إريترية وحيدة إن الشعب الإريتري ارتضى. إذا فرضت إشكالية بأنه أي لغة مجرد ما تنضج تعزز خطابها الداخلي، وعيها القومي، توقظ مكوناتها النفسية وتنفصل، تقول نحن لن أرضى أن تحكم بطريقة ثانية، لأنه الدولة أصلا كيان ثقافي في النهاية. الدولة في النهاية تقودها كيان ثقافي، ال dominated nation هي اللي يقوده. دعونا نتراضى. أستاذ صلاح، عندك دقيقة صلاح. كويس أستاذ صلاح. آخر كلمة أقولها، آخر كلمة أقولها الحين، تقرينيا dominated حقيقة، ممكن بأكبر قومية هي التماسك، النشاط، الفرص بتاعت الاستعمار، بأشياء كثيرة، ربنا يديهم حلال لقباقلهم. والتانيين متى ما يصلوا مرحلة محددة من التماسك أو من التاريخ وتقلباته السياسية حينفصلوا. ولذلك نحن بصدد التراضي، وجزيل الشكر والامتنان. شكرا جزيلا. بس أنا عندي ክልተ ሕቶ ምሓተትክዎ። መታን ሕጂ ሳልሕ ኣቡራይ ኣንጠልጢሉ ገዲፍዎ። ترجمان، ترجمان، ترجمان ብትግርኛ። ኣወለን እንታይ ክብል ጸኒሑ ሳልሕ ኣቡራይ፣ እዚ ጉዳይ እዚ ፖለቲካዊ ዓይኒ ክረአ የብሉን። እቲ ቅድሚ ሕጂ ዝተገብረ ስምምዕ ንገዛእ ርእሱ ምስሕሓብ ዝነበሮ እዋን ኣብ መንጎ እስላምን ክርስትያንን ራቢጣ እስላሚያ ኣብ ትሕቲ ከምዚ ኩነታት ዝተወሰነ እዩ። ስለዚ ብኻልእ ኣዘራርባ እዘን ዘለዋ ካልኦት ቋንቋታት እውን ኣለዋ። ስለዚ ስለምንታይ ትግርኛን ዓረብን ኢልና ጥራይ ስታይ ነብል? ኣብ ርእሲኡ እውን ደጊምካ ክረአ ኣለዎ በሃላይ እዩ፣ ማለት ደጊምና ክንሪኦ ኣለና። እዚ ክብል እንከለኹ ግን ስለምንታይ ትግርኛ ኮይኑ ዝብል እንተኣሽሙ የብለይን ብጠቕላላ። ስለዚ ዕላዊ ቋንቋታት ኢልካ እውን ነቶም ካልኦት እዚ ዕድል እዚ ከይሃብካ ወይ እውን ግዱዳት ኮይኖም ነቶም ገዲፎም ነዘን ክልተ ቋንቋታት ክሕዙ ምግባር፣ እዚ ኩሉ ብዓይኒ ፀገም ይጥምቶ ማለት እዩ። ስለዚ ካብዚ ዝወፀ ኣይኮነን። ግን ኣነ ምስኡ እንታይ ክሓቶም ደሊኹ፣ ሓደ ሳልሕ ኣቡራይ ብትሽዓተ ቋንቋ ክንዛረብ ከም ዘይንኽእል ኣየረጋግፀሉ ኣሎ። ካልኣይ እቲ ዘረጋገፀ ይመስለኒ። ካልኣይ እቲ ቅድሚ ሕጂ ዝነበረ ስምምዕ ማለት ትክክል ኣይኮነን ወይ ኣብ ትሕቲ ካልእ ሃዋሁ ዝተገብረ ስምምዕ እዩ። ስለዚ ሓድሽ ስምምዕ ክግበር ኣለዎ እውን በሃላይ ይመስለኒ። ስለዚ ብትሽዓቲኡ ድዩ ዋላ ብ11ኡ እውን ክስራሕ ከም ዘይክእል እውን። ስለዚ ከይዱ ከዓ እንደገና ካብቲ ዘሎና ሓደ ኩላህና ንሰማማዕ፣ ብሓደ ነካይዶ ዕላዊ ቋንቋ ንሰማማዓሉ ንግበር ይብል። ስለዚ እተን ነገራት ኣነ ኣነፅር ኣቢሉ ዘቐመጠን ኮይኑ ኣይስምዓንን። ቀዳማይ ነገር እንታይ ክንገብር ኣለና? ብትሽዓቲኡ ክንሰርሕ ከም ዘይንኽእል ንሕና ጥራሕ ዘይኮነ ኩሉ እዚ ዕድሉ ኮይኑ ብመግዛእቲ ዝተፈጥረ ኣህዛብ እዚ ካብዝን ካብዝን ኮምፓውንድ ኔሽን እዚ ወይ ሙረከብ እዚ፣ እዚ ፀገማት እዚ ኣለዉ። ኩሉ ከዓ ነዚ ፀገማቱ እዚ ካብ ሓደ ወይ ብዙሕ ምሳሌታት እውን ኣውፂና፣ ብሓደ ይኹን ወይ ካብ ሓደ ንላዕሊ ዕላዊ ቋንቋ ብዝተሰማምዓሉ፣ እታ ስምምዕ ኩሉ ግዜ የቐምጣ ነይሩ። ፅቡቕ እታ ስምምዕ ኣላ፣ ብትሰማምዓሉ ክዛረብ ከም ዕላዊ ቋንቋ ይጥቀምን ኣሎን ይኸይድን ከ ኣሎ። ስለዚ ሕጂ ኣነፅር ኣቢልና ኣብታ ሕቶይ ናይ ሳልሕ ኣቡራይ እውን ናብዚ መካትዒ ክትከውን ዘሎ፣ እዚ ቅድሚ ሕጂ ዝነበረ ስምምዕ ገዲፍና ሓድሽ ስምምዕ ክገብር ኣለዎ ህዝቢ ኤርትራ ወይ ድዩ እቲ ዝብል ዘሎ? ኣነ እዚኣ ንፅርቲ ክትከውን ይደልያ ማለት እዩ። ስለዚ ኣብቲ ስምምዕ እቲ ከምቲ ዝብሎ እንተ ደኣ ኮይኑ ወይ ካልእ ድዩ እቲ ዝነበረ ስምምዕ ስታይ ክብል ይከኣል። ኣብ ናይተን ዕላውያን ቋንቋታት፣ ናይተን ካልኦት ሃገራውያን ቋንቋታት ዝበሎ ግን ይብሎ ነይሩ መፅናዕቲ ገለ። ንሕና ኣይሰራሕናሉ። ኣብ ካልኦት ሃገራት ንመረድኢ ከመይ ገይሩ ዘተን ዕላዊ ቋንቋታት፣ ኣነ ናይ ህንዲ ኣምፅኤ ነይረ ከም መረዳእታ። ኣብ ህንዲ ኣብ ነፍሲ ወከፍ ስቴት ኣርባዕተ ቋንቋታት ስታይ ኣብሉ። ሓደ ተን ክልተ ቋንቋታት እየን፣ ካልኣይ ናይቲ ስቴት ቋንቋ እዩ፣ ሳልሳይ እውን ናይቲ ፍሉይ ወረዳኡ ቋንቋ እዩ። ኣርባዕቲኡ ስታይ እንዳበለ ይኸይድ። ስለዚ ካብኡ ካልኣይቲ ሕቶኡ ከዓኒ ሕራይ ምስ ኣምሃርካዮ ከ እንተ ደኣ ዕላዊ ዘይኮይኑ ከ እንታይ እዩ ክገብር ዝብል ከዓ የልዕል ፀኒሑ። ስለዚ እዚ ክልቲኡ ተጋራጫዊ ይኸውን ኣሎ። ወይ ብትሽዓቲኡ ወይ 10ኡ ክንሰርሕ ኣለና ማለት እዩ። ወይ እውን እንተ ደኣ ተማሂሩ እንተ ደኣ ስታይ ዘይብለሉ ኮይኑ ዝብል ግን ስቲል ገና እቲ ሕቶ ተንጠልጢሉ ይተርፍ ስለ ዘሎ፣ እዚኣ እውን ከመይ ከም ዝሪኣ ኣሕፅር ኣቢሉ ስታይ ንዓኻ ገድፈልካ ነቢል፣ ግን ምስታ ምትርጓም ናተይ ሕቶ እውን ኣቐሚጠ ማለት እዩ። ጽቡቕ ጌርካ። ኣነ እውን ከምኡ እዩ። ድሓን ኦፕን ማይክ ስለ ዝኾነ ክመልሰካ እየ ኣቦራይ። ሳላሕ ተመለስ እሞ ነዚኤን أيوة، أنا ما فهمتك. دكتور نبيل، دكتور نبيل، دقيقة. يلا. صلاح، عدل لكل الثبات. أتكلم ممكن؟ ጽናሕ ጽናሕ ሳላሕ እንታይ ትብል ኣለኻ? عدل عدل، مش غلطة. الفرصة 5 دقائق فقط يا اخواننا، عشان ما نطيل. سمعتني دكتور نبيل؟ ኣይሰማዕኳን፣ እንታይ ኢልካ? ዕድል 5 ጥራይ። ሕራይ። እወ፣ እቲ ግዜ እቲ ኮንትሮል እናገበርናዮ ንኪድ። እቲ ናይ 5 ደቂቕ ዳርጋ እኹል እዩ። ብፍላይ እቶም ክትዛረቡ ትደልዩ እቲ ሓሳባትኩም ተዳሊኹምሉ ጸሚቕኩሞ ጽንሑ። ኣብ ክንዲ ድደጋገም እቲ ዘረባ ከማነይ ብጽፍፍ ዝበለ ክተቕርቦ ትኽእሉ ማለት እዩ። ብዙሕ ኣእዳው ሓፊሉ ኣሎ። እቲ ምምይያጥ እውን ዝያዳ እናወሰኸ ዝኸይድ ይመስል ዘሎ። ስለዚ ተሓባበሩና ንምባል ዝኣክል እዩ። تفضل. ጽብቕቲ ጽብቕቲ። እታ ኣብ ዕድል ከምዚታት እውን ክትምለሱ ስለ ዝኽእሉ ኣብታ መጀመርያ ባዕልኹም ንሕና ካብ ክሳይ ካብ ንኸውን ኣብ 5 ደቂቕ ክትውድእዎ ከም ትኽእሉ፣ ኣደርዋይስ ኣብ ራብዓይ ደቂቕ ምስ መጻሕኩም ከዘኻኽረኩም እየ መዕጸዊ ክትገብሩ። ብዝተኻእለኩም ግን ናትኩም ኮንሽስ ኮይንኩም። أستاذ صالح أبو رايد، ተመለስ ኢንሻላህ። أيوة أستاذي، شكرا جزيلا أستاذ نبيل. شكرا يا أخ قرماي. هو أنا حقيقة هذا هو الحل اللي أقول فيها ما عندي، ولكن هي أسئلة. هي أنا زي ما أقعد مع نفسي، ليش التقرينيا لغة رسمية في إريتريا؟ ليش التقرا ما لغة رسمية؟ ليش الكنامة ما لغة رسمية؟ كيف يعني؟ كيف يعني؟ هذا سؤال بديهي، يعني سؤال بديهي، ما داير له بدون تعقيدات. يعني على أساس إنه والله في مرحلة تاريخية الصراع كان يأخذ طابع ممكن ديني، ولذلك مسلمين مسيحيين، المسيحيين يتكلموا باللغة التقرينية، والمسلمين يأخذوا لهم لغة أو يختاروا لغة، ولتكن اللغة العربية هي لغة الدين أو لغة القرآن. هكذا التوافقية كانت موجودة. الآن مع الاستمرارية أنا بعتقد أن هذا شوية مسألة تلفيقية تشبه الآن، إذا ندرسها الآن أو نشوفها. كتار من الناس الآن ما يعرف عربي ولا يتكلم عربي في إريتريا ولا دايرين ممكن يقول لك. ما يعني ما إنه والله قومية محددة أو قومية محددة داير تتكلم لغتها. يعني لحن الآن إذا جيت تقرأ ويقول نحن عايزين نتكلم اللغة بتاعنا، لغتنا غزيرة أكثر من التقرينية ومن اللغة العربية ومن اللغات الجئيز بتاعت أمحرية وغيرها والأمحرة الموجودة في المنطقة. المسألة تكون شنو؟ هذا التمدد وهذا الوسع وهذا العمق ما عند أنا والآخر حتؤدي إلى إنه القومية تبحث عن ذروتها اللي هي السلطة، حتنفصل أو تكون كيانها. هذه المخاطر اللي تشملها الداخل يحتاج إلى توافقات. ماذا نفعل نحن؟ بغض النظر عايزين لغة رسمية في إريتريا، نتراضى ونتداعى ونتواثق حول لغة محددة. إذا تركناها في هذا المجال أنا بعتقد أحسن، إما كل تكون لغات رسمية. وكيف ولماذا التجربة الهندية، أنا أتذكر يومتها كان ممتاز جدا جدا أستاذ قرماي، وأنا ما شايفة طبعا عملية كثير للغاتنا كلنا لإريتريا، أو نتراضى حول لغة عليا نتعامل بها، اللغة الإنجليزية أو اللغة الفرنسية، لأن التقرينية موجودة عندنا أصلا، العرب بحكم الجوار موجودة، ده موجود. فأنا هذا مقترحات طبعا خيالية هي، ولكن ما يتراضى عنه الناس لما يقعدوا في راوند تيبل، أعتقد ذاك هو الحل السليم. وشكرا جزيلا. ዕድል ንካልኦት ሃብ ደሓን፣ ካልኦት ስታይ ክፉት እዩ ስንታሽ። ኡስታዝ እስማዒል፣ ደንጊናካ፣ ሶሪ፣ ናባኻ መጻእካ ዕድል። معليش معليش. ሰላም ኩልኩም፣ ሰላም ነቢል፣ ሰላም ኩልኩም ኣብዚ ዘለኹም። ጠብዓን ሕጂ እዚ ንካታዓሉ ዘለና ዝበዝሕ ያኒ ዝንባሊኡ ኣካዳሚያዊ ኢና ንካታዕ ዘለና ዝበዝሕ ግዜ። ሕጂ እዚ ሰላሕ ዝበሎ እቲ ክብሎ ዝደለዎ ዛቱ ኣቐይሩኒ፣ ያኒ ኣብ ሰላሕ ኣበሮይ። ጠብዓን ከም ዶክተር ሙሼ ዝብሎ ዘሎ ከም ኡማ፣ ሓደ ኡማ ምዃንና ካብ ተረጋገፀ፣ እዚ ኡማ እዚ ፕሬሲደንት ኣለዎ፣ ያኒ ምዕባሌታት ኣለዎ፣ ዝሓለፎ ምዕባሌታት ኣለዎ። ኣብቲ ምዕባሌታት ዝሓለፈ ረጊፁ እዩ ከዓኒ ስጋብ ሕጂ መፂኡ፣ ያኒ ስጋብ ኣትሊስት እዚ 1991 ዝመፀ። ያኒ እንተዘየለ ኩላ ነናብ ቦታኣ ምስተመለሰ ነይሩ። ሕጂ እዚ ሕጂ ዝተባህለ እንድሕሪ ደኣ ሕጂ ወይ ኩለን ቋንቋታት ልኡላውነት ወይ ድማ ልኡላውያን ቋንቋታት ክኾና እንድሕር ኢልና ባክ ቱ ስኩዌር ዋን ኢና መፀ ፋሕ ንበል እዩ ዝበሃል ዘሎ። ያኒ ሓደ ኡማ ያኒ ሕሉፍ ናቱ ኣኽቢሩ ኣብኡ እንድሕር ዘይሃኒፁ ህላዌኡ ኣብ ሽግር ክኣቱ እዩ ማለት እዩ። ሕጂ እቲ ዝድለ ዘሎ እንታይ እዩ? ሕጂ ዘዛርበና ዘሎ እንታይ እዩ? ኣብቲ 54፣ 52፣ 53፣ 50ታት ተጀሚሩ ዝነበረ ናይ ሓቢርካ ምንባር ወይ ከዓ ከም ሓደ ኡማ ኮይንካ ናይ ምንባር ጉዕዞ ስለ ዝተዓጠለ ፖስፖን ኮይኑ ሕጂ እንደገና ኣብ ቅድሚ ፀኒሑ እዩ ዝኾነና ዘሎ ማለት እዩ። እቲ ዝበሃል ዘሎ ሓደ ሸነኽ ጥራሕ ንኣብነት ወለንታዊ ወይ ከዓ ያኒ ብኢጅማዕ ጠውዒ ተሰማምዑ፣ እቶም ካልኦት ኣብ ዓረብኛ ተሰማምዑ እንተዘይኮይኑ ሓደ ሸነኽ ኣይተሰማምዐን ነይሩ። ያኒ ኣብ ክትዕ ኣትዩ ድሕሪ ሓደ ወርሒ ክትዕ ኣብ ፓርላመንት ያኒ ብስምምዕ ኣይኮነን ተወዲኡ፣ ብተዳኹል ናይቲ ርእሰ ደውላ ስለ ዝነበረ፣ እቲ ሃይለ ስላሴ ስለ ዝተኣታተወ ተቐበሉ ደሓን ግዝያዊ እዩ ስለ ዝተባህለ እዩ እቲ حسمت الأمر بكده يعني، وإلا مش بالقناعة يعني. قناعة ኣይነበረን يعني. قناعة ኣይነበረን። ምክንያቱ ኢትዮጵያ ናታ ውጥን ስለ ዘረራ ሻሙኡ ንግዚኡ ታክቲካሊ እዩ እምበሪ ክልቲኡ እቲ ቋንቋ ሕጂ ትበኣስሉ ዘለኹም ዓረብኛ ዶ ዋላ ትግርኛ ዝበሃል ዘሎ ንሱ ኩሉ ክድምሰስ እዩ ስለ ዝነበረ እዩ። ሕጂ ዋጋ እታ ቀንዲ ንሕና ክንብላ ዘለና ያኒ ክጅምር ከሎ ሓው ግርማይ ሙሼ፣ ዶክተር ሙሼ እውን ዘስመረላ ናይ ሓባር ልዑላዊ ባህሊ ኢሉ ተተርጉሙ፣ ግን ባህሊ ይኮነ መንነት፣ ኤርትራዊ መንነት ማለት እዩ። እዚ ክረጋገፅ ኣለዎ። እዚ ብኸመይ ጌርና ኢና ነረጋግፆ? ያኒ እታ ደውላ ሕራይ መፅያ ኣላ። ስጋብ ሕጂ ብሓይሊ እዩ ዘሎ። ጥልያን ኣብ ቀዳይ ከማን ኢለ ነይረ ኣነ፣ ብሓይሊ ጥልያን ብሓይሊ፣ ድሕሪኡ እንግሊዝ ብሓይሊ፣ ድሕሪኡ ኢትዮጵያ ብሓይሊ፣ ሕጂ እውን ብሓይሊ ናይ ህግድፍ ብሓይሊ ዝኸይድ ዘሎ። ያኒ ወለንታዊ ወይ ከዓኒ ቮለንተሪ ኮንሰንሰስ ዝረገፀ ናይ ሓባር ናይታ ኡማ፣ እታ ኡማ ካብ ተሰማዕ ከመይ ኢና እሞ ክንከይድ፣ ከመይ ኢና ክንሰማዕ? እዚ ሕቶ እዚ ክምለሽ ኣለዎ። This question has to be answered. ያኒ ሕጂ ዶክተር ሙሼ ዝብሎ ዘሎ ብኣካዳሚያዊ ፅሩይ ብኣካዳሚያዊን ብሶሻሎጂያዊን ገለፃ ናቱ እዩ ዝብል ዘሎ። ግን ፕራክቲካል ንሕና ኣብ 52 ተዓጢሉ ዝነበረ ጉዳይ ሕጂ ካሊእ እታ ደውላ ክነድሕን ስለ ዘይኮና 30 ዓመት ድሕሪ ምቅላስ ሕጂ ከዓ 30 ዓመት ብምጉዕፃዝ ስለ ንኸይድ ዘለና እዚ ካብዚ ክንወፅእ እንተኮይና እታ ኮንስትራክት እታ ኣሳስ ናይታ ደውላ እታ ኡማ ብሓንሳብ ክትነብር እንተኮይና እታ ስቴት ከዓ ናይ ኩሎም ክትከውን ኣለዋ። እታ ስቴት ሕግታት ኣለዋ፣ ያኒ ኮንስቲቱሽን ኣለዋ ወይ ቻርተር ክህልዋ ኣለዎ ወይ ገለ ክህልዋ ኣለዎ። ነዚ ክነረጋግፅ ኣሎና። እንድሕሪ ደኣ ኣብ ሓዲኡ ክንሰማዕ ኮይና እያ። ግን እታ ሓደገኛ ዘላ ሕጂ ዝበሃል ዘሎ ንመለስ ናብ ኣነ ሳሆታ እየ ኣቦታተይ ንዓይ ተሰማሚዖም ቮለንተሪሊ ኣብታ ዓረብ ዝብል ዘሎ ይሰማማዓሉ እየ ኢል እንተዘይብሉ ነይሮም ሽዑ ግዜ ኣነ ብኤርትራ ምሃለኹን። ያኒ ከም ሳሆ ምናልባት ምስ ዓፈር ይቐርበኒ ዓፈርን ታሽሙን ኮይነ ኣነ ሓንቲ ናይ ዓፈር ደውላ ንምምፃእ ከም ተቃለስኩ ነይረ። ያኒ እዚ 30 ዓመት ዋላ 40 ዓመት 60 ዓመት ኣብ ምእንቲ ኤርትራ ዝተቃለስኩዎ ኣብቲ ሓደ ክሸነ ኣብኡ ከማን መቐለለለይ ነይሩ። ስለዚ we have to be very practical, we have to be presidents ናቱ ዘይሕሉ ኡማ ما ممكن يعيش يعني إذا ما حافظ خلفيته يعني. እስማዒል፣ ሓንቲ ደቂቕ ዕድል ክህበካ። هو إذا ما حافظ على سوابقه أمة ما ممكن تعيش يعني، ما ممكن تعيش. وإلا حتى إذا رجعنا لصناعة الأمة من جديد معناها خلاص يعني كل اللي مريناه هو كذا حلفناه، اللي مريناه تاريخنا قاعدين نخبه يعني. وما نستحق، ما نستحق نحن نكون دولة. ደውላ ክንበሃል ሲ ኣይግባእናን እዩ ከማን ክኸውን ይኽእል እዩ። ስቕ ኢልና ደምና ኒ ረሃፅና ኒ ደቅና ኒ ገለመልታት ኒ ኮይኑ ሕጂ ኮኒ ብኣገባቡ እዚ ኢሳያስ ሲ ኣብዚ ኩሉ ኣብ ውግኣት ዝኣቱ ዘሎ ምእንቲ ኡማ ንኤርትራ ጠቕሚ እዩ ዝብል እዚ ኩሉ ህዝብታት ዝመውት ዘሎ ወይ ዝቕተል ዘሎ ወይ ዝጠፍእ ዘሎ። ስለዚ እታ ግዜ መታን ክጥቀመላ እንድሕር ብዓረብ ክትርጉሞ ኮይነ ደሊኹም ክትርጉሞ ይኽእል እየ። ግን እታ ትበሃል ዘላ እቲ ቁም ነገር ብፒውር ኣካዴሚያዊ ሚዛናት ዘይኮነ ፕራክቲካል ዘገማት ታሪክና ኣብ ሕሉፍ ጉዳይና ዘትከለ ትንተና ጌርና ክንሰማማዕ እዩ ዘለና። ኣነ እዚ ከምኡ እዩ ዝመስለኒ። ወዲ ኣለኹ ነቢል ይቐኒየለይ። ክድርኩማ እንተኮይነ ኣነ ክትርጉሞ ይኽእል እየ። ኦኬ፣ ከከም ዘለዎ ቋንቋ ዲና ንከይድ ዋላ ኩለን ክንትርጉመ ኢና ኡስታዝ ግርማይ? ምናልባት ኩሉ ምትርጓም ኣሸጋሪ ክኸውን እዩ። ኣነ ኣገዳሲ ነገራት እንተሎ ግርማይ ንስኻ ምናልባት ንገለ እቲ ሜን ኮር ተርጉምዎ እዩ። ብዙሕ ዝትርጎም ነገር እውን የለን። እንዳሓዋወሰ ይዛረብ ፀኒሑ እስማዒል። ድሓር ከዓ እቲ ማለት እዚኣ ኣብዚኣ ሓደ ሰብ እዚኣ ዝበላ ኣይተረድኣንን ኣላ ወይ እዚኣ ዝጠቐሳ ኣይተረድኣንን ኣላ ዝብል እንተኣሽሙ ስታይ እንተሎ ኣብኡ እንተኣቶና ሓይሽቲ ግዜ መታን ክንከስብ ግን ንዝኾነ ተወሳኺ ወይ ምትእትታው ብዙሕ ምትርጓም ዘድሊ ኮይኑ ይረኣየንን ኣነ። በቃ ከምኣ ንገብር ኢና። ኣብ ተድላይነት ኣብ ዘለዎ ግን ንስኻ ባዕልኻ እዚኣ ክትኮና። ኡስታዝ ሳላሕ ዕድል ክወካ። أوكي، شكرا نبيل. أنا بكل صراحة الإخوة الكرام، أنا أقول علينا أو يجب علينا أن نمنهج مرجعية مفهوم اللغة الرسمية. لذلك يعني أنا أعتقد هناك خطأ شاسع حول اللغة، مفهوم اللغة الرسمية، ده واحد. وكذلك يعني منطلقاتنا أو نحو أهمية اللغة الرسمية يعني كله مرتكز على تسييس اللغة، يعني وربطها بهواجس غير منطقية لأصل مرجعية اللغة. أنا هنا لابد الواحد، يعني نقطتين فقط. أهم حاجة أولا مفهوم مرجعية اللغة من حيث ملكيتها للأصل البشري الإنساني. يعني الكلام هذا نحن لو قدرنا نتفوق على مفهوم يعني اللغة من ناحية إنه هي في أصلها ملكية إنسانية بشرية، بمعنى أنا من الناس اللي عندي إيمان في أصولنا الإنسانية، أصول واحدة هي. يعني حتى بعد ذاك جات المسألة بتاع تعدد اللغات، يعني لازم نفهم الجانب ده. لو انطلقنا من ملكية اللغة من الناحية الإنسانية وبعدين تعددها، حنفهم الفهم الصحيح لضرورة أو أهمية اللغة الرسمية. أنا من الناس اللي عندي إيمان، يعني بقول إنه ما في بلد أحادي اللغة، زي ما تفضل الدكتور موسى. وأيضا يعني من حيث التعدد، وأيضا لا توجد لغة محصورة في بلد وحدود، إنما اللغات تتعدى الحدود. يعني ما في لغة كده محصورة في حد، في حدود معينة إنه ما تطلع منه، لأنه اللغة بتاعت إنسان وبتاعت بشر، وهذا البشر في حراك دائم ديما خارج الحدود. هذا البشر هو الوجد. يعني اللسانيات، في واحد يعني عنده تعبير قال كيف جات اللغة في دراسة اللسانيات، قال اتخيل إنه في أب وأم ولدوا أخوين في غابة، يعني اتولدوا في غابة، وبعدين الأم والأب يكونوا مثلا ماتوا، هم ديل طفلين، فكل واحد قاعد يزحف، وفجأة يعني اتصل به يعني الزحف في منطقة محددة، وانفصلوا من بعض. ففي واحد شاف جبل، جاء شاف جبل، وما عرف لما قام، يعني، بعد ربه، ما عرف يسميه شنو. مثلًا سماه جبل. الثاني ذاك ما عارف أخوه وين، وهل فعلًا، يعني، الطبيعة اللي فيها شنو. فبالتالي برضه هذا الإنسان وهو معزول من أخوه شاف جبل، سماه قبي ولا سماه، يعني، يقولوا شنو، mountain، whatever. فبالتالي رغم إنه هم أخوين، لكن عبروا عن ما شافوه من تضاريس جغرافية بوصفين، وهكذا هي نمط اللغات. وبالتالي، يعني، أهمية ملكية اللغة للإنسان هذه مهمة جدًا. طيب، نجي في مسألة الفهم الصحيح لرسمية اللغة. يجب اللغة تتقدم على الدين وتتقدم على الهوية، وإن كان اللغة هي من أهم مرتكزات الدين ومن أهم مرتكزات، يعني، الهوية. فبالتالي إخوتي الكرام، هذه مهمة. اللغة هي ما قبل الدين، واللغة هي جات ما قبل الهوية. لكن مسألة رسمية اللغة الآن في إريتريا نابعة من تسييس وهواجس. بتفتكر إنه إذا أنا اتكلمت لغة تانية جامعة اتفقنا فيها، معناها في ذوبانية للهوية بتاعتي، وهذا هاجس ما عنده منطق. هذا الهاجس ما عنده منطق. إذا في موافقة، التقرية حتظل كما هي تقرية، لأنه التقرية ما جات مع إريتريا. والعربية حتقعد عربية، أو مثلًا إذا تكلمت أنا التقرية، اللغة بتاعت السهو حتقعد زي ما هي. وهكذا إذا أنا تكلمت، يعني، العربية ما حتأثر على العفرية إذا كنا اتفقنا. فبالتالي إخوتي الكرام، أنا عشان أختصر، مسألتين مهمتين كإريتريين يجب أن نعالجهم. واحد، الخطأ الشائع حول مفهوم اللغة الرسمية. اثنين، الخطأ الشائع حول ملكية اللغة. من قال لكم اللغة التقرية هي ملك للناس المسيحيين في إريتريا في المرتفعات فقط؟ هذا ملك إنساني عنده جذور، يعني. ومن قال لكم اللغة العربية هي ملك للإنسان المسلم؟ هذا لا. فبالتالي اللغة يجب أن تتقدم على الدين، ويجب أن تتقدم على الدين. شكرًا. ሓንቲ ደቂቕ ክበካ ዕድል። لا، لا، أنا ودي درجة ودي يا جوها. أوكي. شفت كيف؟ فبالتالي نحن مهم جدًا يا إخوة يا كرام، يعني نقلع عن الخطأ الشائع حول اللغة الرسمية. أنا شفت الدستور بتاع إريتريا. الدستور بتاع إريتريا عشان يتهرب من اللغة الرسمية، وده فرضه إسياس، في سطر في الدستور يقول: "لأن اللغة تعامل معها، يعني، الإريتريين بالتسييس وأصبحت مسيسة، لذلك يجب تساوي كل اللغات ويجب أن لا نفرض لغة رسمية". وهذا كذب. هو ما أنت في الأخير قهرتنا بلغة واحدة في الدولة، يعني. وشكرًا. شكرًا أستاذ. ብጣዕሚ ቀኒና። ዓንተወይ ኣብርሄ ዳንኤል ኣልዒሉ ውዒሉ ስለ ዝወደቐ ዕድል ክበካ ኣብርሄ፣ ዋን ፕላስ ሓንሳእ ሓገሰኒ። ሓመድ ኑር ቡርካን። ሓመድ ኑር ቡርካን። دوري الآن. ዓብደልኑር፣ መን ኢኻ ሽም? ዋን ፕላስ፣ ሶሪ፣ ሽምካ ይሓስኳ። ኦኬ። ሓመድ ኑር ቡርካን። ሓመድ ኑር፣ ሓንሳእ ዶ ትጸንሕ እንዳንኤል ንኡስታዝ ኣብርሄ ክቦ ሓንሳእ። ደሓን ሃቦ፣ ሃቦ፣ ደሓን ድሕሪኡ ሃቦ። ኦኬ። لا، لا، ኦኬ። لا، لا، تفضل. ኦኬ፣ ኣብርሄ። تفضل، تفضل. ኦኬ፣ أولا السلام عليكم، مساء الخير. مساء الخير. أولا شكرا على إعادة الندوة وشرح جميل. أنا حتى الآن ما فاهم هل هي الاعتراض، الكلام على رسمية اللغة هي ولا الاعتراض على اللغات؟ رسمية اللغة دي متروك للبرلمان الإريتري اللي هو اللي يقرر من تكون. أما الاعتراض الباين دائما هو الاعتراض على اللغات ولماذا لغة الأم. حتى الندوة بتاع قرماي، كان سابقا الكلام على اللغات الإريترية ورسمية اللغات وثنائية اللغة والدين. نعرف كده احنا. ولكن اليوم، ثاني يوم قاعد تتكلموا على رسمية اللغات. فأنا عاوز أقول، أولاً، إذا كانت على اللغة العربية، اللغة العربية موجودة ولا تحتاج إلى إذن أنها تكون موجودة في إريتريا. أما ثنائية اللغة، اللغة التقرينية أو العربي، هذه الأشياء هيأنا لها نفسنا نحن من بداية الثورة حتى الآن، وما قادرين نتخطى هذه. وحتى الانفصالات اللي حصلت في الثورة الإريترية أسبابها هي عملية تسييس اللغة العربية والميل الشديد على الأمة العربية. والانفصال جاء أيضاً، نحن استجبنا للنداءات اللي كانت موجودة من قبل هايلي سلاسي، من قبل أثيوبيا يعني. أصبحنا نعكس نفس الصورة اللي كانت موجودة. الآن أيضاً إذا تكلمنا، اللغة هي تمثل الهوية، ما فيها أي شك. والدين أيضاً جزء من الهوية، لكن الدين ما جزء من القومية، واللغة جزء من القومية. والقومية اللي كانت بتشرح بأن هي مجموعة، لم تكن مجموعة متعصبة، بل إنما القومية هي مجموعة تشترك في مصالح مشتركة، لها لغة وتاريخ مشترك، دون أن تكون في جغرافيا معينة. والدين خارج عن القومية. دي بالنسبة للقومية. الأمة ممكن تكون أمة أوروبية، أمة عربية إلى آخره. ده هو تعريف الأستاذ اللي كان يعرف. بالنسبة للغات، اللغات الإريترية متساوية. إنجليزي تكون للخارج، عربي تكون، ده متروك للشعب الإريتري. اللي يريد مثلاً، كثيرين تكلموا على رسمية اللغة. لغة واحد مكونات الشعب الإريتري لا بد أن تكون، لكن ما اختاروا. هل الشعب الإريتري المسيس الدين، الدين دائماً موجود يعني. كثيرين قاعدين يقول التقرية ليس للمسيحيين، والعربي أيضاً ليس للمسلمين فقط. هذا كلام جميل جداً. إذا كان اللغة العربية ليس للكل إريتريا، هل كانت موجودة بالدستور ال52 في جميع المناطق؟ دي واحدة. هل الشعب الإريتري لو اختار اللغة الرسمية التقرينية، المكونات الثانية بتوافق؟ لماذا هذا الكلام المبالغة فيه؟ نحن اللغة العربية موجودة إلى جانب اللغات الثانية، وفي نفس الوقت لا يستطيع أحد أن يوقفها، ولكن مطالبة أن تكون لجمع الإريتريين، والآن موجودة أيضاً في الدستور الجديد موجود. والدستور الجديد أنا أشوفه لا يمكن أن نستحضر الدستور القديم ونقارنه ونقول ذاك برلمان كان مختار وهذا ما مختار. لو قارنا بين الأعضاء اللي اختاروا هذا الدستور الجديد اللي هو الآن معطل والدستور القديم، هنجد أحقية الدستور الجديد بمئات المرات يعني. لذلك نكون واقعيين، وحديثنا عن اللغة ليس من أولويات الإنسان الإريتري في الوقت الحاضر يعني. فإذا كان عاوزين نعالجها، أنا مع الناس اللي يقولوا كيف تكون اللغة الرسمية في إريتريا؟ هل تكون إنجليزي ولا عربي؟ في ده نتكلم، ما هي. ولكن هل أعضاء النقاش هنا الموجودين يؤمنوا بأن زي ما كوكان قال، قرماي العفو، بأن اللغات الإريترية هي تتطور وتأخذ حقها زي ما كان يقول الأستاذ أبو راي وبعد أيضاً الأستاذ إسماعيل؟ أنا سؤالي ده هو سؤال واحد، هل ما يقول اللغة التقرينية هي ما شرط، ما محصورة؟ هل هي لو اختاروها الشعب الإريتري التقرينية لغة الدولة وللخارج لغة، بعد الفصل السادس للغة إلى الخارج الإنجليزي، هل المكونات الثانية بترضى؟ ولا يكون الكلام زي ما موجود، العمل بالتقرينية والعربي وزي ما ماشي الدولة تمشي واللغة العربية تكون موجودة؟ هذا سؤال يعني. ንእሽተይ ዶክተር ነቢል ክምልሰሉ ቀዳማይ እቲ ክስታይና። እንድሕር ፍቓድ ሂብካኒ ሓንቲ ቃል። ቀዳማይ ነገር، أولاً في تناولنا للموضوع لا توجد هناك إنه، يعني لا من بعيد ولا من قريب إنه حد قال، ولا ممكن أن نقول إنه حد أن يكون ضد اللغات الوطنية. أبداً، هذه اللغات موجودة. لكن الشيء اللي موجود هو إنه نحن مثلنا ومثل بقية الدول اللي أصلاً صنعها الاستعمار، إنه في تعدد بتاعت لغات، تعدد بتاعت ثقافات، تعدد بتاعت قبائل وإثنيات وبيوتات. هذا موجود. وفي ظل وجود هذا، الكل أيضًا قاعد يتفق إنه نحن نحتاج إلى لغة رسمية يتوافق، أو لغتين رسميتين أو ثلاث لغات رسمية يتوافق عليها الكل، يتوافق عليها الكل. إذن كان الاتفاق نسميه إنه الإمبراطور تدخل فيه، اللي يقول فيه، وأيضًا من يقول إنه ظروف سياسية ودينية كانت حاضرة، وبالتالي يجب أن نرى هذه المسألة للمرة الثانية. لكن في شيء واضح إنه نحن لا يمكن أن نتحدث، إذا كان حنكون أمة لازم أن نكون لنا يعني لغة مشتركة عليا كلنا نتفق عليها. هذه اللغات حتى في بعض الدول، حتى إذا كان أدت إلى إعاقة جماعية، كانت يعني بدلًا عن لا وجود، كانوا يفضلوا أن يكون لديهم إعاقة جماعية، بمعنى أنه الكل لا يفهمها. Collective handicap كانت موجودة في كثير من الدول. فبالتالي نحن قاعدين نرى من هذه المسألة مسألة أنه اللغات الإريترية هذه لغات تتطور وتكبر، ومثل ما ذكر الأخ أيضًا قبلك اللي كان متحدث، كان بيذكر أنه اللغات هذه موجودة، وقبله بدأ أيضًا كثير من الاتجاهات التي تحدث في هذه المسألة تحدثت أنه الموضوع هو موضوع اللغة الرسمية أصلًا توافقوا عليها. دلوقتي هذا الاتفاق فيه، يعني قاعد أرى أنه في هذا الاتفاق كان اتفاق، يمكن هل حنقول اتفاق كان خاسر، اتفاق إيش، مش عارف. على العموم كان في اتفاق وتوافق عليه والناس كانت ماشية فيه. نقطة واحدة. أما بالنسبة للغات الرسمية هي موجودة، واللغات الوطنية موجودة ويجب أن تتطور. ما في يعني تناول اللغات الرسمية ليس هو ضد اللغات، هذا ما يجب أن نوضحه أنا بالذات، أنا اللي أتيت بهذا اللي تحدثت، ليس هو ضد اللغات الوطنية. معلش أستاذ محمد نور، يعني أنت أبديت برأيك، فلذلك خلينا نعطي فرص للناس اللي رافعين أيديهم، وإذا عندك أي مداخلة ممكن ترفع يدك وتكمل يعني بعد كده. تفضل دكتور نمير. شكرًا ኣሚን። እታ ደሓን ኡስታዝ ኣብርሀ። ዓብደብርሃን ቅድሚ ኣብርሀ ክበልካ ኣብርሀ። ያ ሽኩራን ዶክተር ነቢል። ካልኣይ ዓርቢ ሎሚ በዛ ኣርእስቲ ጽቡቕ ብጣዕሚ። እታ ሓንቲ ከብርሃ ዝደላ ኣነ ኣብ ዝሓለፈ ዓርቢ እውን ኢለ ነይረ፣ ከም ኣራዳኣይ ከም ዝፈልጦ ከም ተሓበርኮ እዛ ቋንቋ ዓረብ ቅድሚ ሃይማኖት ምስልምና ከም ዝኣተወት እየ ዝፈልጥ ኣነ። ዝሓለፈ ዓርቢ እውን ተዛሪበ ነይረ ብዛዕባኡ። ስለዚ እቶም ኣሕዋትና ነዛ ቋንቋ ዓረብ ከም ናይ እስላም ገይሮም ዝገልፅዋ ጌጋ ሓበሬታ ወይ ፍልጠት ኣለዎም በሃላ እየ። ኣብ ግብፂ ብዙሓት ክርስትያን ኣለዉ ኦርቶዶክስ፣ ወላሂ ክብሉ ሰሚዐዮም ኣነ ባዕለይ። ኣብ ቤተክርስትያን ኣትዮም ብዓረብ ክቕድሱ ሰሚዐዮም፣ ብስምላህ ራሕማን ክብሉ። ምክንያቱ እታ ቋንቋ ዓረብ ስለ ዘላቶም። ክርስትያን እዮም፣ ኦርቶዶክስ እዮም። ከምኡውን ኣብ ሱርያ ከምኡ ዓይነት። ስለዚ እቲ ፀገምና ኣብ ቋንቋ ኣይኮነን፣ እቲ ፀገምና ኣብ ኣተሓሳስባና እዩ። እንተ ደኣ ንሕና ዋላ ምሁራት እስላምን ክርስትያንን ኣለዉ ብከምዚ ኣገባብ ዝገልፅዎ፣ እስላማዊ ዓረብን ክርስትያናዊ ኣበሲንያን ኢሎም ዝገልፅዎ ኣለዉ እቲ ናይ ሕብረተሰብ ናይ ኤርትራ። እዚ ጌጋ እዩ። ኣወለን ኣወለን 1952 ቋንቋ ዓረብን ትግርኛን ተባሂሉ ክውሰን ከሎ እቶም ትግርኛ ተዛረብቲ፣ ኣነ ደቂ ከበሳ ክብል ኣይደልን፣ ትግርኛ ተዛረብቲ ከም ትግርኛ መሪፆማ፣ እቲ ካልእ ሕብረተሰብ ተሰማሚዑ ዓረብ ኢሎም። ስለዚ ኣነ መን እየ ሎሚ ወይ ንስኻ ዶክተር ነቢል መን ኢኻ ነዚ ብሓባር ተሰማሚዑ ዝወሰዶ ስጉምቲ ኖ ክንብሎ? ምክንያቱ ወዲኦሞ ኣብ ፓርላማ ክሳብ ዕላዊ ደውላ ዝህልወና፣ ቅዋም ዝህልወና፣ ሕብረተሰብ ናትና ዝምዕብል፣ ኢኮኖሚ ናትና ዝምዕብል፣ ፖለቲካ ናትና ዝምዕብል ብኡ ክንከይድ ኢና። ፅባሕ ንግሆ እቲ ንደልዮ ፍትሒ ምስ መፀ ኣብ ሃገርና ሽዑ እቲ ህዝቢ እንታይ መርፅ ንዑ ንግደፎ። ሕጂ ግን እዚኣ እያ ዘላ። ስለዚ እንታይ ተፀገም? ኣነ ኣይርዳእንን ብሓቂ። ድሓረይ ሕቶ ኣለትኒ ንዶክተር ሙሴ። እቲ ደውላን ኡማን ቆምያን ብሓሳብ ኣዛሚድዎ። ሎሚ ንሕና ኣብ ኤርትራ ኤርትራውያን ኢና፣ ግን መንነትና ትግራዎት ኢና ዝብሉ ኣለዉ። ስለዚ እቲ ኡማ ኣበይ ኣሎ ኣብ ኤርትራ ሎሚ? ኡማ ዝበሃል ኣብ ኤርትራ ኣሎ ድዩ? በፂሕናዮ ዲና? ሓደ ኡማ ከም ምዃንና እነረጋግፆ እንታይ ኣሎ? ገና ነዊሕ ቃልሲ ከድልየና እዩ። እተ ኡማ ትብልሲ ገና ኣይበፃሕናዮን በሃላይ፣ ምክንያቱ ብዙሕ ከምዚ ዘረባታት ንሰምዕ ስለ ዘለና። ኣብ መደምደምታ هل نحن يا ممكن ንክብሎ ክርዳእኒ ዶክተር ሙሴ፣ هل نحن عندنا ثقافة عليا مثقفة مشتركة نتفق فيها اليوم يا دكتور موسى؟ دي المشكلة ما عندنا، أنا أقول كده. فبالاختصار زي يعني. شكرا أستاذ أبرهة دانيال، شكرا لك. شكرا أستاذ أبرهة. ዶክተር ኢድሪስ ሞሽ፣ ከምፃካ ሙኒ ኣብኡ ከለካ ኢድካ ልዕል ኣቢልካ ኣለካ። ድሓር እውን ምስታ ዘለዓልካያን ምስታ ሕጂ ኣብርሀ ዝበላ ጌርካ መልሱ። شكرا دكتور. شكرا. هذه هي مشكلتنا. أولا يا جماعة، أنا لو سمحتوا لي شوية كده. ዶክተር፣ ድምፅኻ ንእሽተይ ትሕት ኢሉ ኣሎ እሞ ቁሩብ ሳማሕኒ። ዓው። طيب، ሕጂ ይስማዕ ኣለኹም? እወ፣ ሕጂ ይስማዕ ኣለኹ ሕጂ? እወ። يا جماعة، أولا والله أنا يؤسفني جدا الواحد تكون عنده وجهة نظر، هو محترم ووجهة نظره محترمة، أما أن يدعي شيء ويلبسه شيء، هذا صراحة غير مقبول. اللغة، واحد يقول اللغة العربية فرضت، هذا كلام غير مقبول أبدا. هذا ضد، يعني، هذا كلام غير مقبول. يجب علينا نحن عندما نتحدث، أنت وجهة نظرك محترمة، أي حاجة تقولها محترمة، لكن لا يمكن أنت أن ترفع حاجة وترميها هكذا، تكذب بها التاريخ وتكذب بها وقائع تاريخية وأحداث تاريخية. واحد يقول لنا القوميات، هذا وجهة نظره. القوميات، أنا اشتغلت في برنامج القوميات. الواحد اللي كان يقول لنا القوميات ممكن هو سمع بها وهو في مكان آخر. أنا اشتغلت سنين طويلة في القوميات، لفينا، أنا كنت قومي بالمفهوم بتاع النظام الموجود الآن، وكنا نتعصب للتجري، تجريت، لأن لغتي أنا لغة الأم هي التجريت. ولكن اكتشفنا في النهاية، واحد يقول لك اللغة العربية موجودة والتجري، أنت قول، ليش خايف؟ قول نحن عايزين التجريت لغة رسمية في إريتريا وخلاص. يعني قبلك قالوها أجدادنا هذا، في من قال لغة عرب تجريت، وفي من قال كذا، وفي من قال كذا. اللغة، الثقافة العليا المشتركة لها شروط. أنت إذا ما تعرف هذه الشروط، اقرأ شروط وضعوها هكذا أمامهم. هذه الشروط يجب أن تتوفر لكي تصبح اللغة لغة ثقافة عليا مشتركة. الشرط الأول فيها يجب أن يتوافق عليها الناس. أجدادنا توافقوا ولا لا؟ أنا مع الناس، صراحة أختلف الناس اللي يلغوا تاريخ إريتريا كله ويقول أن التاريخ بتاعنا يبدأ من 75 مثلا. أنا هؤلاء الناس إقناعهم صعب. كيف نحن نترك تاريخنا اللي كان في الأربعينات واللي قبل الأربعينات، قبل 100 سنة، قبل 1000 سنة؟ وليش الناس وضعت في الجامعات تدفع مليارات المليارات في مادة التاريخ مثلا؟ أنت تعتقد التاريخ هكذا عمل؟ اقرأ عن التاريخ. فنحن لا يمكن أن نلغي التاريخ، نصححه نعم، نغربله نعم، نأخذ منه العبر نعم، أما أن تلغيه هكذا كله. ثم هذه الكذبة الكبيرة، يقول لك اللغة العربية موجودة، هي نفسها مع اللغات متساوية، قال فاللغات في إريتريا متساوية. يعني لماذا نحاول أن نغطي عين الشمس بالغربال؟ يعني أنا أشكر صراحة الأستاذ إسماعيل، وأشكر أخينا أبرهي دانيال، يعني على وعيهم الكبير جدا جدا. يعني أما هذه المداخلات اللي تأتينا كل يوم، العربية موجودة، واحد يقول لك الآن كان يتكلم باللغة العربية، ما فرق. أولا هناك فرق بين اللغة الرسمية وبين اللغة الوطنية. تحدثنا فيه في الجمعة الماضية، والأستاذنا قرماي برضو تكلم في هذا الموضوع. يجب علينا أن نفرق ما هي اللغة الرسمية، ما هي اللغة الوطنية. إذا ما فرقنا هنا سيصبح الكلام كله بهذا الشكل يعني. أما السؤال بالنسبة نحن، هل نحن أمة؟ هل أصبحنا أمة؟ إذن لماذا كنا نناضل 30 عاما يعني؟ الأمم المتحدة لما مشوا أجدادنا إلى الأمم المتحدة قالوا لهم: "أنتم لستم أمة". قالوا: "طيب نحن ماذا؟" قبل أن أصل إلى هذه النقطة في القوميات هذه، القوميات إذا كان أنت عايز تعبر بالقوميات وأوردها ثلاثة مرات، أربع مرات، وهو ممكن كلمة القوميات عندها 20، 30 سنة مع النظام جاءت في إريتريا المصطلح هذا المفهوم، مصطلح القوميات. يعني نحن في إريتريا عشنا نعرف حتى في الهدف في ناطقين بالتقرينيا إخواننا فوق نعرفهم، نفس القبائل اللي عندنا هي نفسها هناك موجودة، ما سمعنا هناك بحير. بعدين بحير، كلمة بحير أو القومية في التقرينيا كده، أي واحد يجيني يعرفها لي كده. لما أنت تقول ممكن بحير، ممكن تقصد بها منقستي، ممكن تقصد بها هجر، ممكن تقصد بها حزبي، ممكن تقصد بها زيغا، ممكن المعنى الأيديولوجي من أين جاء؟ ما في واحد في مرتفعات إريتريا قبل حتى الآن ليست منتشرة بشكل يعني مفهوم دقيق هكذا الناس تفهمها. ما في واحد يقول لك أنا تقرينيا، ما في واحد يقول لك أنا كبسة لك، نعم. ممكن يقول لك إن أنا أمين لك، ممكن يقول لك كذا. اندهتات نحن. المجتمع بتاعنا هذا الأدلجة هذه الموجودة، نحن شعوب، أمة تتكون من قبائل وعشائر واندهتات. هذه ثقافتنا هي. أنت لماذا عايز تأدلجها؟ وهل الأدلجة هذه فيه مصلحة لهذا الوطن ولهذه الأمة ولا لا؟ 30 سنة نحن كنا نناضل. كيف، لماذا الآن الناس قالوا تقراي تقرينيا؟ أنا أطرح هذا السؤال. هل كان عندنا فعلا مشروع وطني إن نحن أمة، وهذا المفهوم بتاع الأمة، مع الأمة لها شروط. الشرط الأول هو التمايز، بمعنى أنت عندما تقول أنا إريتري فأنت لست سوداني، أنت لست إثيوبي، أنت لست تجراوي. ولذلك أجدادنا قالوا لهم أنتم لستم أمة. طيب قالوا لهم نحن شنو؟ قالوا أنتم مجموعة ملقطين من هنا، قبائل ومش عارف شنو وكذا، أنتم ساب نيشن، قالوا لهم في الأمم المتحدة ساب نيشن. حتى هذا كان عشان يخففوه لهم، ما قالوا لهم أنتم كده ساب نيشن، معناها أنتم ساب نيشن تتبعوا لأمة أكبر منكم، هي الأمة الإثيوبية. فنحن يجب أن نكون دقيقين يا جماعة في تعريفاتنا وفي مصطلحاتنا. وأما الكلام العام الذي يقال هكذا، كل واحد عنده وجهة نظر، لكن الذي يزعجنا ويغضبنا شوية، يغضب الناس، أنت لما تأخذ كلام وتقول اللغة العربية فرضت. ما في أمة في العالم اتفقت على ثقافة عليا مشتركة تحت الأشجار وتحت أشجار القص وأشجار الدعر وفي الفضاء المفتوح كما فعلت الأمة الإريترية. حتى المثقفين ما كان لهم دور في هذا. اقرأوا ماذا قال جوزيف بينوسا، اقرأوا ماذا قال مارتن بلاوس، اقرأوا ماذا قال جونسون، مش عارف شنو، مزروعي ماذا قال. أي واحد يقول لك فرضت اللغة العربية، هذا معناها كيف هذا الكلام يا جماعة؟ أنت تلغي كل هذا التاريخ، هذا كله تلغيه كيف؟ يعني ماذا ستفعل أنت؟ ما هي الأمة الإريترية اجتمعت، الواحد يتكلم وكأن نحن ما كان عندنا شيء. من أين جينا نحن؟ قطعنا من الأشجار يعني؟ الأمة الأمريكية هذه الشعوب اللي عايشين بها تتفاخر بشعوبها وبأبطالها، واشنطن ومش عارف شنو وكذا. يا أخي نحن أمتنا اجتمعت، نحن ما قلنا هذا شيء مفروض هو، لكن لا تكذب على هذه الأمة وتقول فرضت عليهم. يعني هل اللغة الإنجليز جاءوا بها في شوالات ووزعوها اللغة العربية مثل الريد إيد على الشعب الإريتري يعني؟ يا جماعة الخير، خلونا كده بالأمور المنطقية. أي واحد عنده رأي محترم وكذا، ولكن لا يدعي شيء على الأمة. الثورة الإريترية نفسها قامت لأسباب. السبب الأول منها كانت اللغة. السبب الأول كان عندما ألغى الإمبراطور اللغة. طيب أنت شنو الفرق بينك أنت هيلا سلاسة صغير عندما تريد أن تفرض تجريت على الشعب الإريتري، وواحد يقول لي يا أخي عايز يفرض فيهم البلين ولا إيليت ولا أي حاجة؟ أنت شنو الفرق بينك وبين هيلا سلاسي؟ هيلا سلاسي صغير أنت. عندما تجد القوة ستفعل ما فعله هيلا سلاسي. لكن نحن أمة، إذا كنا نحن أمة اتفق توافق، هذه اللغات الوطنية بتاعتنا هذه مش رميناها نحن، نحن اخترنا من هذه اللغات الوطنية لغات رسمية نمشي بها الدولة كغيرنا من الأمم. أنت وين عايش؟ كل واحد عايز يركب جبله. إذن وين الأمة؟ وين الدولة؟ التعليم بماذا يمشي؟ السياسة كيف تمشي؟ كيف يخاطبنا الرئيس بتاعتنا؟ بأي لغة يخاطبنا؟ كيف الآن بأي لغة نتحدث نحن الآن هنا؟ هو يتكلم باللغة العربية ويكره اللغة العربية. لماذا لا تتكلم معي بالبلين ولا بالإليت ولا بأي لغة؟ من حيفهمك؟ ومن حيترجم لك؟ إذا كنت تمشي هناك في القرية بتاعتك، في الدقة بتاعتك، وتطور لغتك، ونحن نشجعك، والشعب الأريتري كله وراك، طور اللغة، عمل لها جامعات، عمل لها كليات، هذا ما في مشكلة. لغاتنا الوطنية نفتخر بها. ولذلك أنا عندما قلت من زمان ما هي القومية، أنا عندما أفتخر بلغة التجري إذن أنا قومي، وبالتجرينيا وبالعفر وبالبلين، كل التراث بتاعنا عندما أفخر به أنا قومي. مش فقط تفتخر لي بالتجريت ولا تفتخر لي بكذا والثاني تراه. أنت هيلا سلاسي صغير، لكن لم تجد الفرصة. بكرة لو وجدت فرصة ولا حاجة، عايز تفرض لغتك على الأمة الإريترية. إذن الأمة كيف تبنى؟ الأمة تبنى هكذا كغيرنا من الأمم. يجب أن يكون هناك تمايز كما ذكرنا. نحن أجدادنا البناء الذي عملوه، لو كان البناء الذي عمله نظام ንሕናን ዕላማናን كان صحيحا، لما وجدنا فجأة هكذا الناس، ثلث الشعب الإريتري يقول لك تجراي تجرينيا. أين كانت هذه؟ ماذا كنا نبني؟ ولماذا كنا نناضل؟ لماذا كانت دماؤنا تسفك؟ والضحايا والشهداء، لماذا؟ لو كنا نبني الأمة الإريترية المتمايزة، عندما تقول أنا إريتري فأنت إريتري، لست سوداني ولست تجراوي ولست إثيوبي. كيف جاء هذا الأمر؟ بمعنى نحن كمشروع، هذا المشروع لم يكن مشروع صحيح ولم يكن مشروعا وطنيا. لذلك يا جماعة، الرأي نحن نحترمه، والله أنا أحترم الرأي مهما قال ما قال، ولكن أن تأخذ هكذا كلام وتسبه على وتلغي أولا التجربة كلها تلغيها، وتريد أن تفرض علينا بطريقة أخرى، وإن لم تقلها بلسانك أن تاريخنا يبدأ من 75، هذا كلام غير صحيح. وشكرا. دكتور نبيل. دكتور إدريس. እስኪ ዕድል ሃቦ ነዘን ሹካይ ድሕር ኣሎ ተንታና። ንመን ኢልካ? ንሹካይ? ዜን ሹካይ፣ ዜን ዑመር። ዜን ዑመር፣ ዜን ዑመር፣ እንሻላ። ኬፍ? ሪጋይ እኮ እዩ። እዚኣ ቅድም ተትትርጎም ዶክተር እብራሂም ፕሊዝ። ጽናሕ ዓንደ ብርሃን፣ እዚኣ ክስታይ ኣብ ሪጋ ስኻ ኢኻ ዘለኻ፣ ኣብዛ ናይ ምትርጓምን ናይ ክስታይ ኢና ንዛረብ። ሓረ። ዓንደ ብርሃን፣ ብዙሕ ኮመንት ዝገብሮ የብለይን ዶክተር ነቢል። እንታይ ጥራይ፣ ክፉት ዘተ ስለ ዝኾነ፣ ዓቕልና ይነጽብብ። ንምንታይ ኢና ንዛተ ዘለና እንድሕር ተረዲእና፣ እቲ ዘተ ከህብትመና ይኽእል። ብዘይግድስ ክሳብ ክንደየናይ ፍልልይ ናይ ርእይቶ ይህልወና፣ ቁሩብ ኣብቲ ኣገላልጻና ክንቁጠብ ክንክእል ኣለና። እዚ ጌጋ እዩ፣ እዚ ልክዕ ኢልካ ምዝራብ፣ ብናትካ ግምት ኢኻ ትዛረብ ስለ ዘለኻ፣ ነቲ ካልእ እውን ዕድል ሃቦ፣ እቲ ንዕኡ ዝመስሎ ክዛረብ። ስለዚ ቁሩብ እንታይ ሽሙ እቲ ዲስካሽን ናህሪ ወሲኹ፣ ካብቲ እቲ ኢንተሌክቹዋል ሌቨል ናቱ ድማ ይትሕት ኣሎ ኮይኑ ተሰሚዑኒ። ንሕና ከም ደቂ ሃገር ኣብ ዲያስፖራ ዘለና፣ ኣብቲ ዘለናዮ ዓድታት ይኹን ኣብቲ ዘለናዮ ከባቢታት ምዕቡል ባህሊ ኣሎ። ናይ ርእይቶኻ ተኸባቢርካ ምኻድ፣ ሓደ ጥሩፍ ኤክስትሪሚስት የማናዊ ከሎ፣ ሓደ ሶሻል ዴሞክራት ጽን ኢሉ ይሰምዖ፣ ዳሕራይ ዘረቡ ምስ ወደኤ እቲ ናቱ ይገልጽ፣ ከይነሃረ፣ ከይነደረ። أنا قاعد أقول بكل بساطة، النقاش ما أصبح نقاش بتاعت نخب، ما أصبح نقاش بتاعت ناس عايشة في ديمقراطيات عريقة. لما يختلف معك الواحد في الرأي، تتحمل وجهة نظره حتى لو ما عجبك، وترد عليها بشكل راقي، بشكل حضاري. أنا شوي حسيت إنه في نوع من الشد والجذب، وفي نوع من التشنج في النقاش. شوية، للأخوة المديرين، يعني، أتمنى إنه، ما حيقدر يتحكم في عقول الناس طبعًا، والنقاش هو نقاش مفتوح هو اليوم، ونتحمل إنه حتجي أفكار مخالفة تمامًا لما تعتقده أنت، مخالفة تمامًا لما تراه أنت، وتحمل هذه المسألة لأنك أنت موجود في نقاش مفتوح، وعايزين نخرج بنتائج من هذه النقاشات المفتوحة، وإحنا موجودين الآن في منافينا في خارج إريتريا عشان على الأقل ننقل جزء من هذا التراث اللي إحنا عايشين في ظله من ديمقراطيات عريقة، يتحمل فيها الناس آراء بعضهم البعض بكل رحابة صدر، ما بالضرورة يتفق معه، ما بالضرورة حتى تعجبه آراءه، لكن يتحمله ويسمعه ويرد عليه بشكل حضاري. يعني أنا بس هذه الوصية اللي حبيت أقولها، وشكرا. ዜን ዑመር፣ እታ ኣብ ልብና ዘላ ኢልካ ኣለኻ። እሞ እዚኣ ቁሩብ ናይ ስታዝ እድሪስ መተርጓም ክተድልያ እያ፣ ቁሩብ ካብቶም ሞዴሬተር ስለ ዝኾነ። ስታዝ ግርማይ፣ እንተ ደኣ ሰሚዕካ ድምፅኻ ፅቡቕ የለን ዶክተር ነቢል፣ ኣጃስት ግበሮ ቮሊዩም። ብጣዕሚ ዶክተር ነቢል፣ ዶክተር ሙሴ ካብቲ ቅድሚ ሕጂ ዝበሎ ብዙሕ ዘይወሰኾ ነገር የለን። እቲ ዝበሎ ሓደ እቲ ናይ ታሪክ ነገራት ከንጠምዝዞ ወይ እውን ብጌጋ ክንገልፆ የብልናን። እቲ ታሪክ ከም ዘለዎ ክግለፅ ኣለዎ። ብኣገዳድነት ዝተፈፀመ ነገር ናይ ዕላዊ ቋንቋ ወይ ዓረብ ብኣገዳድነት ዝኾነ ዘይኮነ ብስምምዕ እዩ እቲ ዝኾነ። ስለዚ ሓሳብ ክህልወና ይኽእል፣ ታሪክ እውን ክንመሃረሉ ወይ እውን ገለ ክንምልኣሉ ወይ ምስታይ ከነብሎ ንኽእል፣ ግን ጨሪሽካ ዘይተገብረ ነገር ተገይሩ ኢልካ ምዝራብ ትኽክል ኣይኮነን። ኣብ ፅቡቕ መደምደምታ ከዓ ከብፅሓና ኣይክእልን እዩ ዝብል ነይሩ። ካልእ እተን ኣብታ ብናይ ኣብርሀ ኣተኪሩ ዝመለሳ ነገር እንተ ደኣ ሃልዩ፣ ንሕና ከም ኡማ ኮይንና ኢና ን30 ዓመት ቃልሲ፣ ቅድሚኡ እውን ዝነበረ ቃልስና እውን ኡማ ምኾንና ኢና ምስቲ ዓለም ሕብረተሰብ ዓብዪ ፀገም ዝነበረና። ምክንያቱ ናህና ደውላ ንክህልወና ኡማ ክህልወና ስለ ዘለዎ፣ እቲ ቀንዲ ፃዕሪ ዘካይድዎ ዝነበሩ ኡማ ኣይኮንኩምን ንስኻትኩም፣ ወይ ትሕተ ኡማ ወይ ንኡስ ኡማ ኢኹም። እቲ ዓቢ ኡማ እቲ ኢትዮጵያዊ ኡማ እዩ፣ ንስኻትኩም ኣብ ውሽጡ ኢኹም ክትህልዉ ትኽእሉ ኣብ ትሕቲ ሓደ ኡማ ዝብል የቕልብዎ ነይሮም። እቶም ዝምክትዎም ዝነበሩ ኣቦሓጎታትናን ኣቦታትናን ከኣ ንሕና ኡማ ኢና፣ ኡማ ምዃንና ከኣ ፍሉይነት ኣሎና፣ ካብ ኢትዮጵያውያን ፍሉይነት ኣሎና፣ ካብ ሱዳናውያን፣ ንሕና ኤርትራውያን ኢና። ስለዚ እዚ ንገዛእ ርእሱ ሓደ ኩነት ናይ ኡማ ካብቲ ካልኦት ኡማታት ፍሉይ ዝገብሮ ረቋሒ ምስ ዝህልዎ እዩ። ፍሉይ ዝገብረና ረቋሒ ከኣ ኣሎና እንዳተባሃልካ እዩ እቲ ቃልሲ ክካየድ ጸኒሑ። ከምኡ ኢልና ኢኻ ተዓዊትና። ሎሚ ግን ልክዕ እዩ፣ እዚ ነገር እዚ ብዝግባእ ንምድልዳሉ ስለ ዘይጸዓር ዘሎ፣ ስለ ዘይስራሕ ዘሎ፣ ድሕሪ ናጽነት ከምኡ ስለ ዘይኮነ፣ ዝተፈላለዩ ሸነኻት ሓደ ናተይ መንነት፣ ንስግረ ዶብ ዝኸደ መንነት ትግራይ ትግርኛ ገለ ዝበሃል ንገዛእ ርእሱ ካብ ድኽመት ኣተሓላልዋን ነቲ ኡማ ካብ ዘይምሕያልን ዝተበገሰ እንተዘይኮይኑ፣ ንሕና ኡማ ኢና። ከም ኡማ ከዓ ሓደ ልዑል ቋንቋ ወይ ሓደ ናይ ሓባር ልዑል ቋንቋ፣ ናይ ሓባር ልዑል ባህሊ ክህልወና ኣሎ። እዚ ከዓ ስቕ ኢልካ እዚ ኡማ ኢና ንብሎ ወይ እቲ ንኡማ ክንከውን ዘለና ነጥብታት ንገዛእ ርእሱ ስቕ ኢልካ ዝመፀ ዘይኮነ፣ ኣቦታትና ኣብ ትሕቲ ዳዕሮን ኣብ ትሕቲ ካልእ ፅላል ጋባን ፅላል ዓካትን ኮይኖም ተሰማሚዖም ተመያይጦም ዝበፅሕዎ ነገር እዩ። ስለዚ እዚ ኣቃሊልካ ዝርአ ኣይኮነን፣ ከም ታሪክ እውን ክንጥምዝዞ የብልናን እዩ ዝብል ነይሩ። ካልእ ግን ኩሉ እቲ ኣብ ተቐዲሙ ዝገለፆ ናቱ ደጊምካ ምግላፅ ተዘይኮይኑ ሓድሽ ዝበሎ ነገር የለን። Thank you ኡስታዝ ግርማይ። ዓንደብርሃን፣ ኡስታዝ ዓንደብርሃን ክወካ ዕድል፣ ሶሪ ተጣቢልና። Thank you። ይስማዕ ዶ ኣለኹ? ይስማዕ ኣለኻ ኡስታዝ። Thank you። ፈለማ ነዚ ገዛ ከመስግን ይደሊ፣ እቶም ኣብዚ ዘለኹም ኣድሚን፣ ነዚ ከም መመያየጢ ኣምፂእኹም ሰባት ርእይትኡ ክህብሉ ምፍታን ናይ ብሓቂ ፅቡቕ እዩ። እንተተዛሪብካሉ ጥራይ እዩ እቲ ጉዳይ ክፀሪ ዝኽእል። ስለዚስ ከመስግን ይደሊ ነዚ ገዛ ኣድሚን ማለት እዩ። ካልኣይ እንታይ ክብል ደልየ፣ መጀመርያ ኣብቲ ደውላ ኡማ ዝብል ሲ ትግርኛ ኣይኮነን። ምናልባት ብእንግሊዝኛ ኔሽን ስቴት ትብልዎ፣ ብትግርኛ ከዓ ሃገረ መንግስቲ እዩ። ስለምንታይ እዩ ናይ ትግርኛ ቋንቋን ቃላትን እንከለዎ ደውላን ዑማን ተባሂሉ ዝግለጽ ብሓው ግርማይ? ትግርኛ ኣሎ እንድዩ ባዕሉ ዝኸኣለ? ስለዚ ሰበብ ኮንፊውዥን እያ፣ ዋላ እውን ሓቲቶም ስለ ዝነበሩ እየ ዝዛረብ ዘለኹ። ስለዚ ሃገረ መንግስቲ ኢልካ ክትገልጾ እምበር ደውላን ዑማን ክትብሎ እዚ ኣብ ትግርኛ የለን። ከም ቋንቋ ትግርኛ፣ ቃላት ትግርኛ ጌርካ ትጥቀመሉ ዘለኻ ንምንታይ እዩ? ብሄር ማለት ናይ ግእዝ ቃል እዩ። ብሄር ማለት ከዓ ሃገር ማለት እዩ። በዚ ክውድእ። ብዛዕባ ናይ ባቡራይ፣ ሕጂ ናይ እስማዒል፣ መን እዩ? ሙሼ፣ መሓመድ ኑር ዝበሎ ኣይተተርጎመን፣ እንታይ ከም ዝበለ ግን ኣይሰማዕኩን። ከምዚ ምብህሃል እንተመፂኡ ሲ ናብ ሓደ ዘቀራርበናስ ክንበፅሕ ንኽእል ኢና እየ ክብል ደልየ። ሓው ግርማይ እንታይ ኢሉ ነይሩ? ናይ ህንዲስ ኣምፂአ ነይረ። ህንዲ ኦፊሻል ላንጉጅ ከምዚ ኣለዎም፣ ኣብ ታሕተ ወሪዱ ከዓ ኣለዎም ኢሉ። ሕጂ እዚ ሲ ኣብ ህንዲ ፌደራል ስርዓት እዩ። እቲ ዝዓበየ ማጆሪቲ ሂንዱ እዩ። እቶም ኣብኡ ዘለዉ ቋንቋታት ዝተፈልዩ ከዓ ብቋንቋኦም እዮም ዝዛረቡ። ሕጂ ንሳቶም እዚ ነቲ ቋንቋና ገዲፍናስ ቻይና ይምፃልና ኣይበሉን። በየናይ መዐቀኒ እዩ እዚ ኣበሃህላ እዚ ኣብ ኤርትራ ከም ሓደ መወከሲ ትጥቀመሉ ዘለኻ? ምክንያቱም ዘራኽቦ የብሉን። ብናይ ህንድን ናይ ሲንጋፑርን ተምፅእ እንተኮይንካ ኣብኡ ዝዛረቡ ሰባት ኣለዉ፣ ባህሎምን ቋንቋኦምን፣ ንዕኡ እዮም ኦፊሻል ገይሮሞ። ብዛዕባ ናይ ፈረንሳይን ናይ እንግሊዝን ኣብ ኣፍሪቃ ኦፊሻል ላንጉጅ ዝኾነሉ ምኽንያት ገዛእቲ ናይቲ ሃገር ስለ ዝነበሩ እዩ። ኣብ ጅቡቲ ፈረንሳይ እዩ፣ ዓፋርን ዒሳን ኣለዉ። ኣብ ካልኦት ሃገራት እውን ከምኡ። ስለዚ መግዛእቲ ዝገደፈሎም ብመግዛእቲ ይመሃሩሉ ስለ ዝነበሩ እዮም ተጠቒሞምሉ። ብኣምሆይን ጠቕሶ ነይረ፣ ዲኮሎናይዚንግ ዘ ማይንድ ዝብል ሓደ ወዲ ታንዛንያዊ ዝፀሓፎ ይገልፅ ነይረ። ስለዚ ስለምንታይ ኢና መግዛእቲ ዝገደፈልና ብኡ ጌርና ንዛረብ፣ ናትናን ቋንቋን ባህልን ኣለና እንዲ ብቋንቋና ዘይንኸይድ ዝብል ፅሑፍ ኣለዎ። ኣብ ሙሉእ ኣፍሪካ ኣዘራራቢ ዝኾነ ማለት እዩ። ስለዚ ግርማይ፣ ሓው ግርማይ፣ ተምፅኦ ዘለኻ መወከሲ ኢልካ ምስ ኣብ ኤርትራ ዘሎ ባይታ ኣይሳነይን እየ ክብል ደሊ። ካልእ ክጠቕሶ ዝደሊ እንታይ እዩ? ኤሪትሪያን ኮቨነንት ዝብል ፅሑፍ ኣሎ ጋይስ፣ ኣብ 2010 ኣብ ዓዋተ.com ዝወፀ። ተመሊስኩም ኣንብብዎ። ብውሽጥን ብደገን ሪሰርችድ ፔፐር እዮም ዝብሉ። ኣብቲ ፅሑፍ እዚ እንታይ እዩ ዝብል? ዋላ እኳ እቲ ሙስሊም ሕብረተሰብ ዝተፈላለየ ቋንቋን ባህልን እንተለዎ፣ ሓደ ክገብረና ዝኽእል ግን ቋንቋ ዓረብ እዩ እዩ ዝብል። እዚ ሪሰርች ፔፐር እዚ በዚ መዐቀኒ ክንሪኦ ከለና፣ ነቲ ክፋል ሕብረተሰብ ናይ ኤርትራ ሓደ ቋንቋ ክህልዎ ኣለዎ ካብ ዝብል እዩ ዝነቅል። ነዚ መመኽነይታ ኣየድልዮን እዩ። ስለዚ ምብህሃሉ ፅቡቕ እዩ፣ ክንዘራረበሉ። ግን ኣብ መወዳእታ መን ሽሙ ዝበሎ ኣሎ፣ ሙሴ፣ እድሪስ ሙሴ፣ ታሪክ ተወከሱ ዶ ኢሉ ሓቀይ? ከምኡ ዝሰማዕኩ መሲሉኒ። ታሪክ ንወከስ ብስምዒት እንታይ ኢሉ፣ ገስቶቭ ሊቦን ዘ ክራውድ ዝብል መፅሓፍ ኣለዎ። ኣብኡ እንታይ እዩ ዝብል? ንሓደ ህዝቢ ኣክንዲ ብጥቕሙ ብስምዒቱ ከተለዓዕሎ ይቐልል እዩ ዝብል። ስለዚ ብስምዒት ኣይኮነን። ሃይማኖት ግዜ ማለሽ። ግዜ። ገና 5 ደቂቃ ዘይገበርኩ። ስለዚ እንታይ ኢና ክንብል ንደሊ ዘለና? እንተ ደኣ ምናልባት ናተይ ባህ ከይብለኩም ይኽእል ይርዳእኒ፣ ግን ኣካል ናይ ኤርትራ ስለ ዝኾንኩ ክንዘራረብ ጽቡቕ እየ ዝብል ኣነ። ስለዚ ናይ መጨረሻ ሕቶይ ከም ሕቶ ከቕርባ ዝደሊ እዚኣ ኸዓ ንግርማይ እያ። ወግዓዊ ቋንቋ ንምንታይ ይጠቅም? ሓደ፣ ክልተ፣ ሰለስተ ኢልካ መልስ። ወግዓዊ ቋንቋ ንምንታይ እዩ ዝጠቅም? የቐንየለይ። ኦኬ፣ ግርማይ፣ ትሰምዓኻ ተኾንካ እተን ሕቶታት ሰሚዕካየን ኣለኻ። ኦኬ፣ የቐንየለይ። በተን ክስታይ ክንጅምር። እቲ ደውላ፣ ኡማ፣ መንግስቲ ዝብል እንድዒ ኣነ ኮንፊውዥን ዝፈጠርኩ ኮይኑ ይስምዓንን እኳ ደኣ እቲ ኮንፊውዥን ሕጂ እዩ ዝመጽእ ዘሎ። ደውላ ሰለስተ ነገር እዩ ዘጠቓልል። መሬት፣ ህዝቢ፣ ልኡላዊ ስልጣን ወይ ፖለቲካዊ ስልጣን። ግርም። መንግስቲ ምርጫ ናይ ህዝቢ ኮይኑ ኤጀንት ናይ ደውላ ካብ ህዝቢ ምስ ተመርጸ ኤጀንት ናይቲ ደውላ ኮይኑ ብምኽንያት እቲ ዝተመርጸሉ ፖለቲካ በቲ ናይ ደውላ ትካላት ተጠቒሙ ነተን ዝተዋህብኦ ግዜ ፖለቲካዊ ስልጣን ናብቲ ሃገር ሒዙ ዝመርሕ እዩ። ስለዚ ዘራኽብ የብሎም። ካልእ ኡማ ዝብል ልክዕ እዩ። ኡማ ኔሽን እዩ። ህዝቢ ክንብል እንከለና ህዝቢ እኩብ ህዝቢ ዘይኮነ ካብኡ ንኽፈልዮ ኡማን ብስናይ መግለጺታቱ ተጠቒምና ማለት እዩ። እዚ ሎሚ ኣብ ኤርትራ ይኹን ወይ እውን ኣብዚ እዋን እዚ ብዙሓት ምሁራት ነዚ ጉዳይ እዚ ክስታይ ከብሉ እንከለዉ እዚ ዝጥቀምሉ ዘሎ እዩ። ቃላት ከኣ ሓደ ቋንቋ ዝምዕብል እናተዳቐለ ካብቲ ምስኡ ዘለዎ ተዘይኮይኑ እቲ ዘይብሉ ካብ ካልእ እንዳወሰደ ኡማ ከኣ ብብዙሕ እንተኣሽሙኣዊ ንዓና ትመስል። ዋላ ኣብ ግእዝ ተኸድካ ኣደ ክትከውን ትኽእል፣ ኣብ ትግረ ተመጺእካ ይማ ኡማ። ስለዚ እዚ ጸገም ዘለዎ ነገር ኣይኮነን። ጽባሕ ናይ ትግርኛ ናይ ቋንቋ መንበር ወይ ናይ ቋንቋ ኢንስቲትዩት ኣብ ዝህልወና ብዝያዳ ስታይ ከብል ይኽእል። ጸገም ዘለዎ ነገር ኣይኮነን። ግን እቲ ምልቃሕ ወይ ምድቓል ነውሪ ኣይኮነን። ንትግርኛ ኣየንእሳ፣ ክብረታ ኣየጉድለላ እኳ ደኣ እንዳ እዚ ንሪኦ ዘለና ቋንቋ ካብቲ ዝበዝሐ ተርሚኖሎጂ ዘለዎ ቋንቋታት እናተለቅሐ እዩ ዝኸይድ። ስለዚ ብዛዕባ እቲ ኮንፊውዥን ከም ዘይፈጥር ንጹር ከም ዝኾነ ብዙሓት ምሁራት ከኣ ብኸምኡ ኣስተምህሮኦም ከም ዝሃቡ ዋላ ዶክተር ገብረ እውን ብቐረባ ክትሰምዖ ትኽእል ትኸውን። ኣብ ብዙሕ ዘረባታቱ ብዙሕ ስታይ ዘብል ኣይኮነን። እቲ ካልእ ግን ቅድሚ ሕጂ ዝተመለሰ ስለ ዝኾነ ዕላዊ ቋንቋ ሓደ ክልተ ኢልካ እንተኣሽሙ ዕላዊ ቋንቋ ሓደ ክልተ ከይበልና ሓደ ኩሉ ዝሰማምዓሉ ናይ ሓባር ናይ ስራሕ ቋንቋ እዩ ዕላዊ ቋንቋ። ካልእ እንተኣሽሙ ብኡ ስታይ ከተብል ብዘይ ብኡ ክትሰርሕ ኣይትኽእልን ኢኻ። ኣብ ዝኾነት ትኹን ሃገር እውን እንተኾነ ዕላዊ ቋንቋ ዘይብሉ ዕድል ገይሩ ሓደ ብዘይካ እተን ኔሽን ስቴት እተን ካልኦት ወይ ብምርጫ ተሰማሚዐን ዝገበርኦ እዩ። ስለዚ ዋላ እውን እዛ ሎሚ ከም ኣርኣያ ናይ ኩሉ እትውሰድ ኣደ ዴሞክራሲ እትበሃል ኣሜሪካ ንዕላዊ ቋንቋ ንክገብሩ መብዛሕትኡ እቲ ሳክሶንስ ስለ ዝነበረ ብብዝሒ ጀርመናውያን እዮም ካብቲ ኣብ ኤሮጳ ዝተሰዱ ንኣሜሪካ መብዛሕትኦም ጀርመናውያን እዮም ወይ ካብቲ ኣንጎሎ እቶም ሳክሰንስ ዝበዝሑ። ኣብዚ ምርጫ ተኻይዱ ብሓደ ድምፂ እንግሊዝ ናይ ኣሜሪካ ዕላዊ ቋንቋ ኮይኑ። ስለዚ ንምንታይ ሓደ ናይ ስራሕ ቋንቋ ስለ ዘድሊ። ብዙሕ ሓደ ክልተን ሰለስተን ዘድልየሉ ኣይመስለንን ናይ ዕላዊ ቋንቋ። ኣብ ዝኾነ እንነብረሉ፣ ብዝኾነ ዝኸድናዮ ሃገር ዕላዊ ቋንቋ ዘይብሉ ሃገር ኣይረአየንን። እንተ በስገዳድ ይምፃእ፣ እንተ ብስምምዕ ይምፃእ፣ እንተ ዶሚኔት ዝገበረ ቋንቋ ይኹን፣ ሓደ ቋንቋ ወይ ክልተ ቋንቋ ኢና ንርኢ። እዚ ኣብቲ እንግሊዝ ዶ ስታይ ዶ ዝበልካዮ፣ ኣብ ብዙሕ ቦታታት፣ ዋላ ኣብ ህንዲ እውን እኮ እቲ ዲፋክቶ ቋንቋ እዩ እንግሊዝ። እንግሊዝ ዝዛረቡ ህንዳውያን የለዎም፣ ቋንቋኦም ኣይኮኑን። ስለዚ ከምኡ እውን ኣብ ካልእ እውን ክንርኢ ንኽእል ኢና። ዋላ እውን እቶም ብዙሕ ናታቶም ቋንቋታት ሃልይዎም፣ ግን እቲ ናይ መግዛእቲ እዩ ንብሎ ዘለና። እቲ ዝሓሸ እምበኣር እዚ ብመግዛእቲ ቁሩብ ተለማሚድናዮ ዝፀናሕና ሞር ዋላ ኮሌክቲቭ ሃንዲካፕ እንተፈጠረልና፣ ናይ ሓባር ስንክልና እንተፈጠረልና፣ ብዙሓት ዘይንመልኮ ክንስና ግን ንሓድነትናን ንህላዌናን ንሱ ይሕሸና ኢሎም ዝመረፁ እውን ኣለዉ። ስለዚ እቲ ከመይ ትመርፆ፣ ብኸመይ ይመፅእ፣ እቲ ምሳሌታት እንድዒ ብዙሕ ካብቲ ቦትኡ ዝረሓቐ ኣይኮነን። በዚኣ ትእከለኒ ይመስለኒ። Thank you ኡስታዝ ግርማይ። ዶክተር ነቢል፣ ንእሽተይ ኮመንት ክህብ ነዛ ሕቶ ናይ ዓንደ ብርሃን ተፍቅደለይ? ካብ ናይ 2 ደቂቕ ጥራይ። ዕድል፣ ዕድል። ኪድ፣ ትቐፅል ኡስታዝ። ንሓው ዓንደ ብርሃን ኣነ ንኩላትኩም እውን ኣብዚ ዘለኹም፣ ኣብዚ ገዛ ዘለኹም ክሰደልኩም እየ። ብ1982 ዝተገብረት መዝገበ ቃላት ናይ ህዝባዊ ግንባር ሓርነት ኤርትራ ክፍሊ ፖለቲካዊ ምንቕቓሕ ቀዳማይ ሕታም መጋቢት 82፣ ካልኣይ ሕታም መጋቢት 83፣ ሳልሳይ ሕታም ኣብ 85 ዝተገብረ ዲክሽነሪ ናይ ህዝባዊ ግንባር ኔሽን ክብል ከሎ the first definition ኡማ እዩ ተፃሒፉ ዘሎ። The second definition ሃገር፣ ናሽናል ክብል ከሎ ኡማዊ፣ ናይ ኡማ፣ ዜጋ ወዲ ሃገር። ስለዚ የለን ኣብ ትግርኛ ምባል ደፊርካ ከምዚ ኣብ ዓንዲ ብርሃን ከይረኣኻ ማለትሲ ቁሩብ ደፊርካያ ነዛ ነገር እዚኣ ኮይኑ ተሰሚዑኒ። ስለዚ ክምልሸልካ ደልየ እታ ኮፒ ገይረ ስእሊ ክሰደልኩም እየ ንኩላትኩም ክትሪእዋ ምእንቲ። ወይ ቀኒየለይ። እዎ፣ ኡማ ትግርኛ ኣይኮነን እየ ዝበልኩ ኣነ እኮ። ዓንደ ብርሃን፣ ከመይ ጌርካ ከምኡ ትብል? በል፣ ናይ ህዝባዊ ግንባር ናትካ መወከሲ ክኸውን ይኽእል እዩ። ንዓይ ግን መወከሲ ኣይኮነን። ሓንሳ፣ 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 ዓንደ ብርሃን፣ ዓንደ ብርሃን። ዕድል እታ ገዛ ናይ ክብረት ኣሎ። እቲ ሂብካ ዘሎ ናቱ ርእይቶ እዩ፣ ናትካ ርእይቶ ጌርካ ኣለኻ። እንድሕር ኢድካ ክትምልስ ደሊኻ ኣብቲ ታሕቲ ተሳራዕ እሞ ካልኣይ ግዜ ትመለስ ትኽእል ኢኻ። ኣብ ምምላስ ግን ከም ቋይቋ ከይመስል ኣይትሓዘለይ፣ ዕድል ኣይክህበካን። እቲ ቋንቋ ከም ትፈልጦ ዓንደ ብርሃን እውን ዝልቃሑ ቋንቋታት ኣለዉ እንድዮም ቃላት። ሕጂ ተለቂሕካ ኣዳፕት ንትገብሮም ቃላታት ብዙሕ እዮም። ዋላ ካብ እንግሊሽ ካብ ዓረብ ብዙሕ ኣሎ። የለን እዩ ክትብሎ ኣይትኽእልን ኢኻ። ግን እቲ ቋንቋ ኦሪጂን ከም ክበሃል ጸንሐ ናይ ዓረብ እኳ እንተኾነ ንጥቀመሉ እዩ። ብፍላይ ኣብቲ ቃልሲ ኣብ ህዝባዊ ግንባር ካብ ጀብሃ ካብ ቅድሚኡ እውን ብዙሕ ተጠቃምነት ዝነበሮ፣ ከም ምዕባለ ወይ ከም ክስታይ ንረኣዮ ድሓን፣ ኣብኡ ብዙሕ ተኣሽሙ ዝገብር ኣይኮነን። ግን እንተ ደኣ ክትካትዓሉ እውን ፈርዘር ደሊኻ ኣብ ታሕቲ ኢታት ወይ ተቢልካ ክትክበካ ተመሊስ። ኦኬ፣ ሓው ነቢል ንግርማይ ከበይ ኣምፂኻዮ ስለ ዝበሎ እዩ እምበር ኣነ ካሊእ ክበሃል ኣይኮነን። ጽቡቕ ኣላ፣ ተረዲኤካ ኣለኹ። Thank you። ኡስታዝ ዘሩ ዕድል ክበካ። የቐንየለይ ዶክተር። ኣክቹዋሊ ስፍሕ ዝበለ ካብቲ ክብሎ ዝደለኹ የቐንየለይ ሓው እስማዒል ኣጠቓሊሉለይ እዩ። ንሱ ኸዓ ሕሉፍ ታሪኽና ኣብዚ ዘለናዮ ኣብፂሕና። ስለዚ ካብ ፈቲና ጸሊእና ንታሪኽና መወከሲ ብምግባር ሕጂ ኸ እንታይ ክንገብር ኣለና፣ ናበይ ክንከይድ ኣለና ዝብል ኢና ከነተኩር ዘለና በሃላይ እየ። ብኡ ክሓልፎ ማለት እየ ስለ ዝተጠቓለለ። ቀፂለ ናይ ተቃውሞ፣ ናይ ዲያስፖራ ተቃውሞ ደንበ ኣብ ህንፀት ደውላ ወይ ኔሽን ተራ ኣለዎ ድዩ? መዓስን ኣበይን ዝብል ሕቶ ኣብ ድሕሪ ሓንጎልና ሒዝናዮ ክንፀልሕ ደሊ እሞ ቅሩብ ብዛዕባ ስቴት ክዛረብ። ስቴት ወይ ከዓ ኡማ ድሕሪ ትሩዝ ኤንድ ሪኮንሳይሌሽን ዝቐውም እዩ። ብዙሕ ሕቶታት ኣብ ህዝቢ ብህዝቢ ዝምለስ እውን ሽዑ እዩ። ስቴት ኣብ ሓደ ከባቢ ዝነብሩ ሕብረተሰባት ብሓባር ክነብሩ ዝገብርዎ ስምምዕ እዩ። እታ ስምምዕ እያ እታ ስቴት ወይ ከዓ ኡማ ትበሃል። The agreement። ስለ ዝኾነ እታ ኣብኡ ብዝተመስረተ ድማ ሃገራዊ ቅዋም ይህነፅ። ድሕሪ ስምምዕ ናይቲ ህዝቢ ሃገራዊ ቅዋም ይህነፅ። እዚ ኣይተሓዝ ኣይጭበጥ ስለ ዝኾነ ውድድር ፖለቲካዊ ሰልፍታት ንምስራሕ መንግስታዊ ስልጣን ዝመፅእ ድሕሪኡ እዩ። ስለዚ ህዝቢ ንረብሕኡ ዝሰርሖ ስልጣን ይኸውን፣ ህዝባዊ ስልጣን ወይ ከዓ ህዝባዊ መንግስቲ ተሰሪሑ ክበሃል ዝከኣለሉ ሽዑ እዩ። ስለ ዝኾነ ብዛዕባ ዕላዊ ቋንቋ ደውላ ኣብቲ ህዝባዊ ዘተ ስለ ዝፍፀም ሎሚ ብኪኖ ነዚ ኣብ ዲያስፖራ ዝቐውም ኣፈንፍኖት ምሃብ ተዘይኮይኑ ብዛዕባኡ ክንዝቲ ዝድርኸና እንታይ እዩ? እዚኣ ሕቶ እያ። ህዝብና ሃገሩ ተረኪቡ ኩሉ ዝተጠቕሰ ስርሓቱ ከሰላስል ምእንቲ ክበቅዕ ብሓሳብን ብተግባርን ሃገሩ ከነረክቦ እንገብሮ ቃልሲ ኣተኲርና ከም ቀዳማይ ዕላማ እንታይ ንገብር ኣለና? ኣብ እንታይ ደረጃ ኣለና? ኣፅዒቕና ክንሰርሓሎም ዝግብኡና ዶ ኣይኮኑን ኣብ ትሕቲ ዝብሉ ንኸይድ ኣለና። ምኽንያቱ ስራሕ ናይቲ ህዝቢ ናብ ናይዚ ተቃውሞ ንወስዶ ዘለና ኮይኑ ይስምዓኒ። ምኽንያቱ እንተ ደኣ ህዝብና ስራሕና ሃገሩ ከነረክቦ እዩ። ፈላጣቱ፣ ምሁራቱ፣ ምኩራቱ ዝማጎትሉ፣ ዝመርሕዎ፣ ዘካትዕዎ፣ ዘመያይጥዎ ኣብቲ ሪኮንሳይሌሽን ፕሮሰስ እዩ። ስለዚ እቲ ናቱ ስራሕ ንወስዶ ዘለና ሕጂ ዶ ኣይመስልን እሞ እንታይ ንምፍራይ ብዘይካ ነቲ ኣብ ዳያስፖራ ዘሎ ኣፈንፍኖት ሂቦ ክፀንሕ እንተዘይኮይኑ ዝብል ሕቶ እዩ ዘለኒ። የቐንየለይ። ኡስታዝ ግርማይ ወይ ኡስታዝ ግርማይ ወይ ዜን ዑመር፣ ኡስታዝ ዜን ዑመር፣ ካብ ክልቲኹም ሓንቲ ትመልሱ። ቅድሚ ናብ ኡስታዝ መንግስተኣብ ወይ ክንከይድ። ንኣዜን ሃቦ ድሓን፣ ኣዜን ዑመር። ኦኬ። ኡስታዝ ዜን ዑመር፣ ሰሚዕኻያ ዲኻ እታ ሕቶ ናይ ኡስታዝ ዘርኡ? እወ፣ ኣነ ጽቡቕ ኣይሓዝክዎን፣ ዳሕራይ ድማ ትሑዝ ነይረ፣ እቲ ኮፒ ይገብር ነይረ ካብተን ንሓው ዓንደ ብርሃን ክሰዳ እየ ገለ ዝበልክዎ። ስለዚ ኣይትሓዙለይ፣ ኣይበልኩን ግርማይ፣ ደሓን። ኣነ እውን ተሲኤ ስለ ዝነበርኩ እዩ። ኣነ እውን ተሲኤ ነይረ፣ እታ ዲክሽነሪ ከምፅእ፣ ስእሊ ክወስደላ ገለ መለ። ደሓን፣ ኡስታዝ ዘርኡ ከምፅእ ካልኣይ ግዜ ደሓን። ኡስታዝ ዘርኡ ዕድል ክበካ፣ እተን ሕቶታት ጥራሕ ከቐምጠን እየ። ኦኬ፣ ዶክተር። ኣነ እንታይ ኢለ እቲ መጀመርታ ሲ፣ ህንፀት ደውላ or nation building፣ እቲ ናይ ተቃውሞ ደንበ ወይ ደላይ ፍትሒ ኣብዚ ዝቃለሰሉ ዘሎ እዋን፣ nation building ኣብ ምክያድ ተራ ኣለዎ ድዩ? መዓስን ከመይን ወይ ከዓ ኣበይን ዝብል ሕቶ እያ እታ ሓንቲ። እታ ካልኣይቲ፣ እቲ ኩሉ ናይ ንዛተየሉ ዘለና ኣብ ሃገራዊ ዕርቂ ኣብ ዝካየደሉ ወይ ከዓ ናሽናል ሪኮንሳይሌሽን ኣብ ዝካየደሉ ክለዓል ዘለዎ እዩ፣ which is ሃገርና ንህዝብና ዘረከብናሉ እዋን እዩ እቲ ክለዓል ዘለዎ። ምሁራቱ ኤክስፕሎይት ክገብር ዘለዎ፣ ምኩራቱ ለባማቱ ኤክስፕሎይት ብምግባር ብምስታፍ፣ ኣብ ሓደ ዘሰማምዖ ከም ሃገር ወይ ከዓ ስቴት ኣብ ምህናፅ ክብል፣ ስቴት ኣብ ምህናፅ ዘሰማምዖ ዕዮ እዩ ንሱ። ስቴት እንድሕር ተሰማሚዑ ስቴት ሰሪሑ ማለት እዩ። ስቴት ከዓ ባዕላ ክትግበር ስለ ዘይትኽእል፣ ኣይ ሚን ቅዋም ማለት እዩ፣ ባዕሉ ክትግበር ስለ ዘይክእል መንግስቲ ክሰርሕ ክኽእል ኣሎ ማለት እዩ። ሕጂ እንታይ እዩ እቲ ጉዳይ? እቲ ናይቲ ህዝቢ ስራሕ ሲ ንሕና ሕጂ ንወስዶ ዘለና ምስለኒ ቅድሚ ሃገሩ ምሃብና፣ ሃገሩ ከነረክቦ ቅድሚ ምብቃዕና ስለ ዝኾነ፣ ኣብዚ እዋን እዚ ብዛዕባኡ ክንዝቲ ዝድርኸና እንታይ እዩ እያ ትብል። እቲ ካሊእ፣ ንሕና ሃገሩ ንኸነረክብ እምበኣር ከም ቀዳማይ ዕላማ ክንወስዶ ዝግባኣና ተወሲዱ እውን እቲ ቃልሲ ክካየድ ስለ ዝፀንሐን ይኸይድ ስለ ዘሎን ህፁፅ ከም ምዃኑ መጠን ብኸመይ ክንምልሶ ንፍትን ኣለና? የቐንየለይ። የቐንየልና ኡስታዝ ዘሩ። ሓሪኹም ሰሚዕዋ ክኸውን ተስፋ ንገብር። ኡስታዝ ግርማይ፣ ኡስታዝ ግርማይ፣ እዘን ሰጊድ ከይዱ። ኦኬ፣ ኡስታዝ ግርማይ ሰሚዕካ። እወ፣ እዚ ኡማ ምህናፅን ደውላ ምህናፅን ሲ ናይዚ እዋን ከም ተቃውሞ ኣብ ደገ ዘለና ቅድም ክንገብሮ ንኽእል ድዩ? ካልኣይ ከዓ ናይዚ እዋን እዚ ኣገዳሲ ዕማም ድዩ? ብፍላይ እቲ ደውላ ምህናፅ ወይ እውን ክልቲኡ ድሕሪ እቲ ሃገራዊ ዕርቂ ዝመፅእ ጉዳይ ዶ ኣይኮነን ዝብል እዩ። እተን ሕቶታት ብከምዚ ሒዘየን ትኽክል እንተ ደኣ ኮይነ፣ መምህር ትኽክል ኣለኻ በሉን እሞ። ፅቡቅ ኣለኻ፣ የቐኒ። እወ፣ ሕራይ። ቀዳይ ነገር እቲ ኡማ ምህናፅ ዘመልክቶ ሓድነት ናይቲ ህዝቢ ምርግጋፅ፣ ስምንታዊ ሓድነት ወይ ዝኾነ ዝነበረካ ሓድነት ናብ ዝለዓለ ሓድነት ምብራኹ ስለ ዝኾነ፣ ኣብ ዝኾነ ይኹን ሰዓት ዝኾነ ይኹን ሰብ ነዚ ሓድነት እዚ ከም ዝዕንብብን ከም ዝድልድልን ኣብ ዝኾነ ፖለቲካዊ ተግባራቱ፣ ማሕበራዊ ምንቅስቃሳቱ፣ ከምኡ እውን ኣብ ጽሑፋቱ እንተ ደኣ ጸሓፋይ ኮይኑ፣ ሰኣላይ እንተ ደኣ ኮይኑ፣ ኣብ ስእልታቱ፣ ቀራጻይ እንተ ደኣ ኮይኑ፣ ኣብ ቅርጽታቱ እንተኽኢሉ መዓልታዊ ክግበር ዘለዎ ነገር እዩ። ስለዚ ኣብ ደገ ኮይንና ኣብ ዝኾነ ይኹን ንሃሉ፣ ዋላ እውን ሕጂ እቲ ዘሎና ትካላት ናይ ፖለቲካዊ ውድባት ድዩ ማሕበራት ድዩ፣ ኣብ ኩሉ ተግባራቶም ናይቲ ኡማ ሓድነት ዘንጸባርቕ ክኸውን ኣለዎ ተግባራቶም፣ መደባቶም፣ ዜናኦም፣ ጽሑፋቶም፣ ዕላዊ ልሳናቶም፣ ኩሉ ብዛዕባ እዚ ክዛረብ ኣለዎ። ስለዚ ኣብ ዝኾነ ይኹን ግዜን ቦታን ክግበር ዘለዎ እዩ። ንዘለኣለም ከዓ እናተገብረ ክኸየድ ዘለዎ እዩ። ሓድነት ናይ ህዝቢ ምህናፅ፣ ናይ ኡማ ሓድነት ምህናፅ። እቲ ናይ ደውላ ምህናፅ ከምቲ ኣብ ድሕሪ ዕርቂ እውን ዝያዳ ነዚ የደልድሎ። ምክንያቱ ብዙሕ ዝተፈጸሙ ገበናት ክህልዉ ይኽእሉ፣ ብዙሕ ኣለዉ። ብርግጽ ካብ እዚ ንገዛእ ርእሱ ብሃገራዊ ዕርቂ ክፍታሕ ስለ ዘለዎ፣ እዚ ሃገራዊ ዕርቂ እውን ዝያዳ ነቲ ዝነበረና ናይ ኡማ ሰረትን ዝኸድናዮ ናይ ኡማ ጉዕዞን መሊሱ የደልድሎ። ሃገራዊ ኔሽን ቢልዲንግ ግን፣ ስቴት ቢልዲንግ ግን እታ ደውላ ብኩሉ ሸን፣ ብፍላይ በቲ ናይ ፖለቲካዊ ስልጣን ዕማማታ ንክተካይድ ደውላ ምህናፅ ናይ ግድን እዩ። እቲ ደውላ ከዓ ቀንዲ እቲ ነቲ ደውላ ዘቕውም ውዕላት ቅድሚ ሕጂ እውን ኣብዚ ገዛ ብኡስታዝ እስማዒልን ብሓደ መንእሰይ እውን ተዋሂቡ ነይሩ ኣስተምህሮ። ዮሴፍ። ኦኬ፣ ብመንእሰይ ዮሴፍ ተዋሂቡ ነይሩ። እዚ ከዓኒ እንደገና ብስምምዕ ናይቲ ኩሉ ስቴክሆልደር ወይ ከዓ ኩሉ ኮምፖነንትስ ናይቲ ሃገር ከዓ ብሓባር ኮፍ ኢሉ ዝሃንፆ እምበር፣ ሕጂ ኣብዚ ደገ ኮይንና እንሃንፆ ኣይኮነን። እንተ እቲ ናይ ኡማ ግን ንሃገራዊ ሓድነትን ስኒትን ስለ ዝምልከት፣ እዚ ከዓ ኣብ ዝኾነ ይኹን እዋን፣ ካብ ዝኾነ ይኹን ብውልቀ ዲና ብሓባር ዲና ክንሰርሓሉ ካብ ዘሎና ጉዳይ እዩ። ኣብ ቅድሚት ከዓ ኩሉ ግዜ ተሰሪዑ ክኸይድ ዘለዎ እዩ ዝብል እምንቶ እዩ ዘለኒ። የቐንየለይ። ወዲአ ኣለኹ። ዝውሰኽ ተለካ ወይ ካልእ መልሲ ተለካ ዜነል ዓብዲን ናባኻ። ዜን ወፂኡ ኣሎ መስለኒ፣ ኡስታዝ ግርማይ ሓንሳብ ተሰግድ ከይዱ። ክንሓልፋ ድሓን። ኡስታዝ መንግስተኣብ ኣስመሮም ዕድል ትህበኩም። ኦኬ፣ ቴንክ ዩ፣ ቴንክ ዩ ነቢል። ታደሰ ኣይትረስዓዮ ኢኻ፣ ድሕሪ መንግስተኣብ ወዲቑ እዩ። ርእዮ ኣለኹ፣ ድሕሪ ኡስታዝ መንግስተኣብ። تفضل ኡስታዝ። ኦኬ፣ ቴንክ ዩ፣ ቴንክ ዩ። መጀመርያ ብዛዕባ እታ ብሄር ትብል ነገር ክንዛረብ ማለት እዩ። እቲ ኔሽን፣ እቲ ኔሽን ንገዛእ ርእሱ ሲ ኣብ ዝተፈላለየ፣ ኣለኹ ዶ? ሃሎ? ኣለኻ። ኣለኻ። ገለ ጽሑፍ ኣትዩ መንጎና። ነታ ኔሽን ኡማ ትብል ኔሽን ኡማ። ኦኬ፣ ኦኬ። ናብ ዘረባኻ ክትሓግዝ ትኽእል። የላ፣ ቴንክ ዩ። ኦኬ። ስለዚ እቲ ኔሽን ወይ ከዓ ብሄር ዝብል ነገር ሲ ኣብ ዝተፈላለየ ሃገራት ዝተፈላለየ ኣጠቓቕማ እዩ ዘለዎ። ንኣብነት ሶቪየት ዩኒየን ምስ መፀ በዓል ስታሊን ዝጥቀምሉ ዝነበሩ ነተን ዓበይቲ ኮሚኒቲታት ወይ ሕብረተሰባት ብዙሕ ህዝቢ ዘለወን ኣብ ትሕቲኦም ዘእተውወን ማለት እዩ። ንኣብነት በዓል ፖላንድ፣ ቼኮስሎቫኪያ፣ ገለ መለ እዚኣተን ከም ኔሽንስ ዝወስድወን ነይሮም ማለት እዩ። ንኣሽቱ ንኣሽቱ ነገራት ከም በዓል ኮሶቮ ገለ ገለ ከዓ ናሽናሊቲስ ይብልወን። እዚኣ ስታሊን ዝሃባ ኣገላልፃ ነይራ ማለት እዩ። ሕጂ እዚ ኣገላልፃ እዚ ደሓር ምስቲ ምዕባይ ናይ ሶሻሊዝም ኣብ ካልኦት ሃገራት ከዓ እናለሓመ ከይዱ። ኣብ ኢትዮጵያ እንተኸይድካ ሕጂ ብኣያ ትኸይድ። እቶም ተምሃሮ እዮም ከምኣ ኢሎም ዝኸፋፍልዎ ነይሮም ነቲ ሕብረተሰብ። እከለ ኔሽን እዩ፣ እከለ ናሽናሊቲ፣ ንእስተይ ኢሉ ከዓ ናሽናሊቲ እዩ ይብልዎ። ከምዚ ቀቢላ ገለ ከዓ የብሎምን ከማን፣ ከምዚ ናህና ቀቢላ ገለ ንብሎ፣ ኣይ ከምኡ ኢሎም ክፅውዑ ኣይትሰምዖምን ኢኻ ማለት እዩ። ሕጂ እቲ ቦቶም ላይን እንታይ እዩ? ቀቢላ ይኹን እንዳ ይኹን ብሄር ይኹን ብዛዕባ ህዝቢ ኢና ንዛረብ ዘለና። ህዝቢ እዩ። እዚ ህዝቢ እዚ ከዓ ቋንቋ ኣሎ። ከምቲ ዓሊ መን ሽሙ ሰላሕ ዓሊ ኣሕመድ ዝበሎ ናይ ህዝቢ ዋንነት እዩ ማለት። ህዝቢ ከዓ ቋንቋ ኣለዎ፣ ካልቸር ኣለዎ፣ እናተለወጠ፣ እናማዕበለ፣ እናበዝሐ፣ እናሰፍሐ እዩ ዝኸይድ ማለት እዩ። ስለዚ ትማሊ ሃዳናይን ካብ ኣግራብ ሸምጢጡ ዝበልዕን ኮሚኒቲ ከሎ እቲ ቋንቋኡ ድሩት እዩ ነይሩ ማለት እዩ። ነተን መዓልታዊ ነገራት ዘድልዮ ቋንቋ እዩ ዝጥቀም ነይሩ ማለት እዩ። ድሓር እናዓበየ እናሰፍሐ ኣብ ሓረስታይ ኮይኑ ሴትልድ ኮይኑ ክነብር ምስ ጀመረ፣ ኤክሰስ ክስታይ ከፍሪ ምስ ጀመረ፣ ግድን ኣይኮነን ደድሕሪ እንስሳ ክጎይ ገለ ክጎይ፣ ኮፍ ኢሉ ብሓደ ቦታ ገዛውቱ ሰሪሑ ገሊኡ ሰሪሑ ክመሓደር ጀሚሩ ማለት እዩ። እዚ ህዝቢ እዚ ሕጂ ሓረስታይ፣ ናይ ሓረስታይ ኮሚኒቲ ከዓ ነናቱ ግራት ዘላቶ እያ ማለት እዩ። ሓደ ምስቲ ካልእ ሓቢሩ ከማን ኣይሰርሕን። ጓሳ እንድሕር ኮይኑ ከዓ ነናቱ ከብቲ ወይ ገለ ሒዙ ንበይኑ እዩ ዝሰርሕ፣ ምስ ካልእ እውን ኣይሰርሕን እዩ ማለት እዩ። ብድሕሪኡ ግን ኣብ ርእሰ ማልነት ምስ ኣተኻ እቲ ኢንዳስትሪ ይመጽእ ማለት እዩ። ኢንዳስትሪ ምስ መጸ ፋብሪካታት መጽእ፣ መኻይን መጻ፣ ገለ መጻ። ኣብ ትሕቲ ሓንቲ ፋብሪካስ ኣሽሓት ሰባት ብሓንሳብ ይሰርሑ። እዞም ሰባት እዚኣቶም ሕጂ ከመይ ኢኻ ከተረዳድኦም ትኽእል? ካብ ዝተፈላለየ ቦታ እዮም ክመፁ እዮም። ገሊኦም ትግረ ዝዛረቡ፣ ገሊኦም ብሌን ዝዛረቡ፣ ገሊኦም ትግርኛ ዝዛረቡ፣ ገለ ክመፁ እዮም ናብኡ ማለት እዩ። ሽዑ እዚኦም ኣብታ ፋብሪካ ዘላታ ከተማ እቲ ዝበዝሐ ሰብ እንድሕር ትግርኛ ኮይኑ ዝዛረብ ብትግርኛ ክትዛረብ ኢኻ። ምክንያቱ በብቋንቋኻ ከስርሑኻ ኣይክእሉን እዮም። ክንደይ ቋንቋታት ኢሎም ክዛረቡ እዮም ኣብቲ ፋብሪካ ንክትሰርሕ ማለት እዩ። ስለዚ ፈቲኻ ኣይኮንካ እቲ ሓደ ቋንቋ እናዓብለለ እናዓብለለ ዝኸይድ፣ እቲ ምዕባለ እዩ ዝወስዶ ማለት እዩ። ትግርኛ ሕጂ ኩሉ ከማልኦ ስለ ዘይክእል ካብ ጥልያን ከዓ ወሲዱ ሞቶሬ፣ እንታይ ዶስ፣ ማኪና፣ ፍሬኖ፣ ኣውቲስታ ዝብል ቃላት ወሲድና ማለት እዩ። እቲ ሓረስታይ ኣብ ገጠር ዘሎ ግን እዚ ቃላት እዚ ከማን ኣይወስዶን እዩ። ኣብ ከተማ ምስ ኣተወ እዩ ዝሰምዖ ማለት እዩ። ከምኡ እናበለ እቲ ቋንቋ ሲ እናማዕበለ ይኸይድ። ስለዚ ቀደም ከማን ብኸምኡ እየን ተመስሪተን። ከተማታት ክምስረታ ከለዋ ሽዑ እተን ኔሽን ስቴትስ ዝበሃላ ከም በዓል ኣቴና፣ ስፓርታ፣ ገለ መለ ኣብ ግሪክ ክቆማ ጀሚረን ማለት እዩ። እዘን ከተማ ክቆማ መጀመርያ ወተሃደራት ክገብሩ ጀሚሮም። በሽሓት ዝቑጸሩ ወተሃደራት ከውፍርዎም እዮም። ብረት ከድልዮም እዩ፣ ክዋግኡ ከድልዮም እዩ፣ ክዕልምዎም ከድልይዎም እዩ። ስለዚ ሓደ ቋንቋ የድልዮም ማለት እዩ። ሕጂ ካብቲ ኣብቲ ከባቢ ዝነበረት ቋንቋ እታ ተቐባልነት ዝረኸበት፣ ተቐባልነት ክንብል ከለና ብውሳኔ ዘይኮነስ እቲ ህዝቢ ይቕበላ ማለት እዩ ከሎ ዝረኸበት ከዓ ቋንቋ ትኸውን፣ ግሪክ ትኸውን ንኣብነት። እታ ቋንቋ ሽዑ ነዛ ቋንቋ ሒዙ ሰብ ኩሉ እታ ግሪክ ዝዛረብ ካብ ሓደ ዓሌት መፂኡ ማለት ኣይኮነን። ከምኡ እዩ። ኣብ ጥልያን ንኣብነት ሕጂ እዛ ጥልያን ሲ እታ ዝነኣሰት ኮሚኒቲ እያ ነይራ እዮም ዝብልዋ ማለት እዩ። ግን ኣብቲ ከባቢኣ ስለ ዝበቆለ እቲ ኢንዱስትሪታትን ገለን ገለን እቲ ምዕባለን ኩሉ እቲ ሰብ ነታ ቋንቋ ጥልያን እናተማሃራ ከይዱ ሕጂ ናይ ኩላ ጥልያን ቋንቋ ኮይና ማለት እዩ። ናብ እንግሊዝ ተኸድካ እውን ከምኡ እዩ። ተዘይኮነ ስኮቲሽ ናቶም ነይርዎም፣ ኣይሪሽ ናቶም፣ ገሊኦም ናቶም፣ ገሊኦም ጀርመን ዝዛረቡ፣ ገሊኦም ካልእ ቋንቋ ዝዛረቡ ነይሮም ማለት እዩ። ደሓር ግን ናብ ሓደ ቋንቋ፣ ናብ ሓደ ባህሊ፣ ናብ ሓደ ገለ እናማዕበሉ መፂኦም። ሕጂ ፓስፖርት እንድሕር ወሲድካ ኣጠቃቅማ ንኣብነት ናሽናሊቲ ይፅሓፍ። እንታይ እዩ ናሽናሊቲኻ ብሉኻ? ኤሪትራያን ትብል፣ ኢትዮጵያን ትብል። ንሓንቲ ብሄር እንድሕር ሂብካዮም ኣነ ናይ ትግርኛ ወይ ከዓ ናይ ብሌን እየ ዋላ ናይ ትግራይ ተጋሩ ኢና እንድሕር ኢልካዮም ኣብታ ፓስፖርት ዝቕበለካ ዓለም የለን። እታ ዓለም ዝፈልጣ ነታ ናሽናሊቲ ነታ ሃገር እዩ ማለት እዩ። ከም ሃገር ናሽናሊቲ ይፈልጥዋ። ኣበይ ናሽናሊቲ ካብልካ ኤሪትራያን ትብሎም ማለት እዩ። ስለዚ ኣብቲ ቋንቋ ከማን ናይ ሓደ ክስታይ የለን፣ ናይ ሓደ ኣረዳድኣ የለን። ካልኣይ ኣብ ትግርኛ ንኣብነት ትግርኛ ሕጂ ኩሉ ቋንቋ እቲ እንግሊዝ ዘለዎ የብሉን ማለት እዩ። ብዛዕባ ስቴት ክትዛረብ ከለካ ሕጂ ዘ ስቴት ክትብል ከለካ ከምቲ ግርማይ ዝበሎ ኣርባዕተ ነጥብታት ዘጠቃለለት እያ። እታ ስቴት እንብላ ቴሪቶሪ ክህሉ ኣለዎ፣ ሓደ ውሱን ቴሪቶሪ። ነዚ ቴሪቶሪ እዚ ዘመሓድር ምምሕዳር ጋቨርንመንት ክህሉ ኣለዎ ማለት እዩ። ኣብኣ ዝቕመጥ ህዝቢ ክህሉ ኣለዎ፣ ካልእ እቲ ዝመሓደር ህዝቢ ማለት እዩ። እታ ራብዐይቲ ከዓ ዓለም ክፈልጣ ኣለዎ፣ ሶቨረኒቲ። እዚአን ኣርባዕተ እየን ንሓንቲ ስቴት ዝገብራ። ኣብ ትግርኛ እንድሕር መፂኻ ሕጂ ቋንቋ የብልናን ንስቴት ዝገልፅ። ንመንግስቲ ንኩሉ መንግስቲ ኢና ንብሎ። ሻዕብያ መንግስቲ እዩ፣ እታ ሃገር መንግስቲ እያ ኢና ንብል ማለት እዩ። ስለዚ ነዚ ክፍለ ሕጂ እንታይ ተባሂሉ ማለት ዘ ስቴት ኦፍ ኤሪትራ፣ ሃገረ መንግስተ ኤሪትራ ተባሂሉ እቲ ሃገር ክትብል ከለኻ ማለት እዩ። እታ ምምሕዳር ከ እታ ሻዕብያ እንታይ ትብላ? መንግስቲ ኢና ንብላ ማለት እዩ። ግን ምምሕዳር ክንብላ ወይ ጋቨርንመንት ወይ ሕኩማ እንድሕር ኢልካያ ግን እቲ ፍልልይ ይርዳእካ ማለት እዩ። ስቴት ናይ ኤርትራ ክትብል ከለኻ ህዝባ፣ ዶባታት፣ ዓለም ዝገበራ ተፈላጥነት ኩሉ ዘጠቓለለ እዩ። መንግስቲ ሻዕብያ ተልካ ግን ወይ ከዓ መንግስቲ ተልካ ግን እዚ ዘሎ ናይ ኢሳያስ መንግስቲ እዩ። ፅባሕ እሱ ምስ ከደ ከዓ ካልእ መንግስቲ መፅእ። እታ ስቴት ግን ንሳ እያ ኩሉ ግዜ ኣላ ኩሉ ግዜ ማለት እዩ። ስለዚ ኣብቲ ናይ ኡማ እሱ እዩ እቲ ሽግራት ዝፈጥረልና ዘሎ። ስለዚ ንሕና እንታይ ንውሰዶ እየ ዝብል ኣነ ክንረዳዳእ እንድሕር ኮይንና፣ እቲ ቤዚክ ብዛዕባ ሕብረተሰብ ንዛረብ ከም ዘለና ኡማ ክንብል ከለና ኣብ ትግርኛ ስለ ዘይብልና እዩ ማለት እዩ፣ እቲ ኔሽን ዝብል ስለ ዘይብልና ብዛዕባ ህዝቢ ንዛረብ ኣለና። ይዕበ ይንኣስ። ኣሜሪካ ሕጂ ክንደይ ኔሽንስ ኣለዎም እንድሕር ኢልካዮም 350 ይብሉኻ። እተን ናይ ኢንድያን ኔሽንስ ጥራይ ዝብልወንሲ ክንደይ ኣለዋ? ብዙሓት እየን። ስለዚ ኣጠቓቕማ ንኔሽንስ ኣሜሪካውያን ዝተጠቐምሉን በዓል ስታሊን ዝተጠቐምሉን ከማን ሓደ ኣይኮነን። ስለዚ ኣብቲ ናህና ነገር ክንምለስ እንድሕር ኮይንና ንሕና ከዓ ሕጂ ከም ህዝቢ ተጠርኒፍና ክንከይድ፣ ከም ህዝቢ ተጠርኒፍና ኣብ ፋብሪካ ድዩ ኣብ ገለ ድዩ ኣብ ገለ ክንሰርሕ፣ ኣብ ቤት ትምህርቲ ከድና ክንመሃር፣ ብትሽዓተ ቋንቋ ክንመሃሮ ይንኽእል ኢና። ኣብ ሓደ ክላስ ኮፍ ኢልና ዋላ ብትሽዓተ ቋንቋ ክንሰርሕ ኣይኮንና ናብ ሓደ ፋብሪካ ከድና ማለት እዩ። ክንሰማማዕ ኣለና። ከም ኤርትራውያን ከሰማምዓና ዝኽእል እንታይ እዩ ኢልና ኣብዛ ግዜ እዚኣ ሕጂ ንበል ትግርኛን ዓረብኛን እዚኣተን ንኩላህና ዝሓሸ መእከቢ እየን ንብለን ኣለና። ፅባሕ ድሕሪ ፅባሕ ኣይቅየራን እየን ማለት ኣይኮነን። ናቱ ምዕባለ ኣለዎ ናይ ሕብረተሰብ ማለት እዩ። ድሮ እኳ እዞም ደቅና ሕጂ ዝተወልዱ ክዛረቡ ከለዉ ፍርቂ ዓረብ ፍርቂ ትግርኛ ገይሮም እዮም ዝዛረቡ ማለት እዩ። እዚኣ ቋንቋ እዚኣ ከይዳ ድሓር ንዓረብን ንትግርኛን ከም ሙምክን ትትክኣ ትኸውን። ሓድሽ ቋንቋ ንክልቲአን ሓዋዊስካ ሓድሽ ቋንቋ ከማን ክፍጠር ይከኣል እዩ ማለት እዩ። ኣብ ዓለም ከዓ ይፍጠር እዩ። ኤስፔራንቶ ዶ ገለ ዝበሃል ነይሩ፣ በዚ ኣፍሪቃ ስዋሂሊ ዝበሃል ቋንቋ ክፍጠር ተፈጢሩ ማለት እዩ። ስለዚ መወዳእታ ከድካስ እቲ እስኻ ዝመረፅካዮ ይጠቕመኒ እዩ ዝበልካዮ ንዕኡ ሽዑ ኦፊሻል በሎ፣ ወርኪን ናይ መሳርሒ ቋንቋ በሎ፣ ወዘተ በሎ፣ ዘሰማምዓካ ክልተ ድዩ ሰለስተ ቋንቋታት ክህልወካ ኣለዎ ማለት እዩ። ወይ ድማ ከምዘን ናይ ምዕራብ ሃገራት ዘይቋንቋአን ከማን ንሰን ንኣብነት ፈረንሳ ዝወሰዳ ኣለዋ ማለት እዩ። በብቋንቋአን ክዛረባ ስለ ዘይኽእላ ንኩሉ ክትርጉማሉ ብኩሉ ቋንቋታት ከስርሕኦ ስለ ዘይከኣላ ሓዚ ናይ ገዛእትና ቋንቋ ንውሰድ ኢሎም ማለት እዩ። ንሕና እውን ናይ ጥልያን ኢልና ነርና እንተንኸውን ጥልያን ኮይንና ምሃለና ቋንቋና ማለት እዩ። ግን ኣቦታትና በዘን ክልተ ንኺድ ስለ ዝበሉ ብኣ ኸድና ማለት እዩ። ክሳዕ ሕጂ ከዓ ናተን መተካእታ ኣይረኸብና፣ ንሰን እየን ዘለዋ ክሳዕ ሕጂ። ፅባሕ እንታይ ይመፅእ? እቲ ግዜ ዘምፅኦ መፅእ ማለት እዩ። ካብ ትግርኛ ዝሓሸ ቋንቋ እንድሕር ማዕቢሉ ዋላ ትግረ ድዩ ዋላ ብሌን ድዩ ዋላ ገለ ድዩ እመፅእ። ፈቲኻ ኣይኮንካን፣ ምስቲ ምዕባለ ንሱ እናማዕበለ ከይዱ እንድሕር ኮፕ ገይሩ ምስቲ ፅባሕ እዚ ሕጂ ከዓ ዘለናዮ ዓለም ከዓ ናይ ኤሌክትሮኒክ ናይ ገለ ዓለማት እዩ ማለት እዩ። ምስኡ እንድሕር ኮፕ ዝገብር ካልእ ቋንቋ መፂኡ ንሱ እናሰዓረ እዩ ዝኸይድ ማለት እዩ። ስለዚ ብሓይሊ ደሊኻ ትገብሮ፣ ተዘይደለኻ ከዓ ተትርፎ ዓይነት ክስታይ ኣይኮነን። ስለዚ እቲ ቋንቋታት ክህሉ ኣለዎ፣ ክምዕብል ኣለዎ ክንብል ከለና ከዓ ንፅባሕ እውን ዕድል ኣለዎ ማለት እዩ። እንድሕሪ ክፀሓፍ ተጀሚሩ ትግርኛ ሕጂ ኣድቫንቴጃ ፊደላት ናታ ኣለዋ ማለት እዩ። ክትፅሕፋ ከተብላ ትኽእል ኢኻ ካብተን ካልኦት ናይ ኤርትራ ቋንቋታት ማለት እዩ። ስለዚ ብዙሕ መፅሓፍቲ እውን ክፀሓፈላ ፀኒሑ። ግን ካብ ብትምህርቲ እንተኮይንካ ከዓ ዩኒቨርሲቲን ገለን ክትመሃረላ ትኽእል ቋንቋ ከማን ኣይኮነትን። ናብ እንግሊዝ ወይ ናብ ዓረብ ክትኣቱ ከዓ ክትግደድ ኢኻ ኣብ ዝለዓለ ደረጃ ምስ በፃሕካ ናይ ትምህርቲ ማለት እዩ። ስለዚ ብከምዚ እንተረኣናዮ ይሓይሽ በሃላይ ኣነ። እንተዘይኮነ ከዓ ክኢላታት ናይ ቋንቋ፣ ናይ ሶሲዮሎጂ፣ ናይ ገለ ኣምፂና ብዛዕባ እንታይ እዩ ቋንቋ፣ ብዛዕባ እንታይ እዩ ማሕበረሰብ፣ እንታይ እዩ መንግስቲ፣ እንታይ እዩ ገለ መለ ኣስተምህሮ ተሃቡና ከዓ ፅቡቕ ማለት እዩ። ነንእሽተይ ክስታይ ሒዝና ኢና መናጢልና ንዛረብ ዘለና። ቴንክ ዩ፣ ወዲእ ኣለኹ ኣነ። ቴንክ ዩ ኡስታዝ ኣስመሮም። ዓንደ ብርሃን፣ እንታ ሕቶ ድሓር ዕድል ክበካ እያ ክትሓታ። ኦኬ። ኡስታዝ ታደሰ፣ ታደሰ ዓንተ ወይ ወዲእካ ስዞም ከዓ ዕድል ክበካ። ቀኒለይ፣ ከመይ ኣምሲኹም ኩለኹም ኣብ ዘለኹም? ምናልባት እዚ ቋንቋ ሲ ብምንታይ እዩ ዝረአ? ኮንትሮቨርሻል ኮይኑ፣ እዚ ናይ ዓረብ ጉዳይ ኣብ ኤርትራ ቨሪ ኮንትሮቨርሻል። እቶም ዝጣበቁ ብዛዕባ ዓረብ ከዓ እቶም ኣመንቲ ምስልምና እንታይ እዮም ኮይኖም፣ ዓረብ ናይ ኩሉ እዩ። ንሕና ሲ ከም ህዝቢ ኣብ ኤርትራ እቲ ሴማዊ ሕብረተሰብ፣ ንኣብነት ትግረ፣ ትግርኛ፣ ኣምሓርኛ መበቆሉ ሴም እዩ፣ ቋንቁ ግእዝ እዩ። ግን ፖለቲካል ሰንሲቲቭ ዘምፅእ ኣብ ሕብረተሰብ ኤርትራ ሕጂ ቋንቋ ኣክንዲ ከም ቋንቋ ንሪኦ ከም መከፋፈሊ፣ ከም ናይ እስላምን ናይ ክርስትያን መከፋፈሊ ኮይኑ፣ ቋንቋ ዓረብ ብሕጊ ዝሰፈረ ኦፊሻል ቋንቋ ናይ ኤርትራ፣ ካልኣይ ቋንቋ ትግርኛን ዓረብን ቋንቋ ናይ ኤርትራ። እዚ ኣይከይድን እዩ። ከምቲ ማሙ ዝበልኮ ነዚ ሕጊ እዚ ክትቅይሮ ኣይትኽእልን፣ ምክንያቱ ፓብሊክ ዲስተርባንስ ዘምፅእ፣ ኣብቲ ካልእ ሕብረተሰብ ዘይምሕጓስ ስለ ዘምፅእ፣ ብሕጊ እቲ ቋንቋ፣ ቋንቋ ዓረብ ሃገራዊ ቋንቋ እዩ። ተሪኢኹም ሕጂ ኣብ ዝኾነ ዘረባ መደረ ትግርኛን ብዓረብን ይቐርብ። ኣብ ውሽጢ ሕብረተሰብ ተኣቲኻ ግን እንታይ ሳዕቤን ከለዎ? ቨሪ ሕጂ ኣብዚኣ እያ እታ ኣነ ኣብቲ ኤርትራ ሲ ኣብ ብዙሕ ርእየ እየ፣ እቲ ከይድና ዋላ ባፅዕ ምስ ተመደብኩ ክልቲኡ ርእየ። ንኣብነት ብሃይማኖት ክንወስዶ እንድሕር ኮይና ቋንቋ ትግረን ትግርኛን፣ ቋንቋ ትግርኛን ዓረብን፣ ዓረብ ነቶም ኣስላም ነቶም ክርስትያን ማዕረ እዩ ዝብፅሓና። ትግርኛ እውን እንተኾነ ኣብ ኤርትራ ዘሎ ቋንቋ ትግረን ትግርኛን መበቆሉ ካብ ግእዝ እዩ። ትግረን ትግርኛን ዝዛረብ ኣብ ኤርትራ ህዝቢ ልዕሊ 80 ካብ ሚእቲ እዩ። ክልቲኡ ከዓ ናይ ግእዝ ቋንቋ ጥቀም። እታ ትገርመኒ ኣነ፣ እታ ትገርመኒ ሕጂ ንቋንቋኦም ዝሃስዩ ምሁራት ደቂ ትግረ ብዋጋ ናይ ቋንቋኦም ንዓረብ ክማጎቱ ክብሉ ነቲ ቋንቋኦም ቀቲሎም። ኣነ ካብ ብኸብሳ ንባፅዕ ክወርድ ከለኹ መምህር ኮይነ ትግረ ክፈልጥ ናይ ብሓቂ ተሃንቀ ነይረ። ምክንያቱ ትግረ ኣዝዩ ጥዑም ቋንቋ እዩ ክትዛረበሉ፣ ኣዘራርብኡ፣ ላዝኡ፣ ገለመለ ኣዝዩ ንብህጎ። ኣብ ኤርትራ ከዓ ኣብ ከበሳ ትግርኛ ኣብ መታሕት ካብ ሰምሃር ክሳብ ሳሕል ክሳዕ ናቕፋ ዋላ ስጋዕ ጫፍ ኪድ ዋላ ስጋዕ ክስቶ ባርካ ትግረ መብዛሕትኡ ዝዛረቡ። ሕጂ ክልቲኡ ቋንቋ እንተ ክኢልካ ኣብ ሙሉእ ኤርትራ ትግረ ማለት ክትረዳዳእ ትኽእል ኢኻ ሓሳብ ስለ ዝነበረና፣ ባፅዕ ምስ ወረድና ግን እቶም ምሁራት ትግረ ኣክንዲ ንቋንቋኦም ዘማዕብሉ ንዓረብ ጠበቑ። እቲ ዝኸፍአ እንታይ ኮይኑ፣ ኣኼባ ክመፅእ ከሎስ ገለ ኣኼባ ጅምር ተብሉ ከለኻ ያ ዓረብ ትርጁማን ንብሉኻ። ሕጂ እቲ ካልእ ወገን ናይ ክርስትና እንታይ ኮይኑ፣ ወይለይ እዛ ዓረብ እባ ናይ እስላም እያ። ኣብ ዝኾነ ኣኼባ ዓረብ ትርጁማን ንብለካ። ዋ፣ ሳሆኻ ትኽእል እኮ ብሳሆ ደየን ትርጉመልካ ወይ ትግረ እኮ ትበልካ ዓረብ ብለካ። ሕጂ እንታይ ኮይኑ መስለካ፣ እቲ ሕብረተሰብ ኤርትራ ከም ሓደ ዲቫይዲንግ ላይን ኮይኑ ዓረብን ትግርኛን፣ ዓረብ ናይ እስላም፣ ትግርኛ ናይ ክርስትያን። እዚ ሕጂ ቨሪ ሰንሲቲቭ፣ ንሓዋሩ እውን ክንሓስበሉ ዝግባኣና እዩ። ዓረብ ከም ሓቂ ዞባዊ ቋንቋ እዩ። ብኣሁን ከማይ ኢለ ንደቡብ ክንከይድ ተኮይና ኣምሓርኛ ኢና ንዛረብ። እዚ ኣብ ሙሉእ ኢትዮጵያ ንግዲ ክነካይድ ተኮይና ኣምሓርኛ ንክእል ኢና። ሱዳን ክንከይድና ስዑዲ ዓረብ ክንከይድ ተኮይና ዓረብ ክንክእል ኢና። እዚ ሬጅናል ላንጉጅ። ንሕና ከዓ ኣብቲ ቀርኒ ኣፍሪቃ ስለ ዘለና ዓረብ የድልየና እዩ። ስለ ዘድልየና እዩ። ዓረብ ስለ ዘድልየና እዩ። ሬጅናል ቋንቋ እዩ ኣብ ኤርትራ፣ ኣብዚ ዞባ ናይ ቀርኒ ኣፍሪቃ። ብኸምኡ ንርኣዮ። ሕጂ ዓረብ ከም ቋንቋ ክንፈልጦ ተኮይና ግን ናይ ኩላትና ምዃኑ ንእመን እሞ ንስራሓሉ። ሕጂ ግን ኣብቲ ብፍላይ ኣብቲ ክርስትያናዊ ወገን ሰንሲቲቪቲ፣ ስግኣት ፈጢሩ። እቶም ኣስላም ተጣበቕቲ ናይ ዓረብ ኮይኖም፣ እቶም ኣስላም ከዓ ወይለይ ወይለይ ክብሉ ጀሚሮም። ናቶም እምበኣ እዛ ቋንቋ ኣብ ምባል ኣትዩ። እዚ ሕጂ ተሪኢኹሞ ድሕሪ ናፅነት ኣብቲ ቅድም ዝነበረ ኣብ ባርካ ብምሉእ ትግረ ዓብላሊ ዝነበረ፣ እቶም ኩሎም ትግረ ዝዛረቡ ኣብ ኤርትራ ዘሎ ሕብረተሰብ ትግርኛ ክኢሎም። እቶም ትግርኛ ንሕና ኣብ መታሕት ኬድና ትግርኛ ትግረ ክንክእል ኢና ንብል ዝነበርና፣ ኩሎም ትግረ ምስ ከኣሉ፣ እቲ ትግረ እንታይ ክዓብሰልና እዩ ኣብ ምባል በፂሕና ማለት እዩ። እዚ ፕራክቲካል ዝነግረኩም ዘሎ። ሕጂ ኣብ ሃይ ስኩል ን5 ዓመት ዝተማሃረ ትግርኛ ቆልዓ፣ ባዚ ዓረብ ዝተማሃረ ቆልዓ፣ ጁኒየርን ሃይ ስኩልን ትግረ ዝተማሃረ ኣሊፍ ባታ ከይፈለጠ እዩ ዝኸይድ። ምክንያቱ ከም ዝበልኩኻ ንሓደ ቋንቋ ሲ ፍለጦ ኢልካ ከተፈልጦ ኣይትኽእልን። ከም ጥቕሙ ከተረድኦ ክትክእል ኣለካ። ሕጂ ኣብ ብዙሓት ብፍላይ እዞም ናይ ትግረ ምሁራት ዘለኹም፣ ብዋጋ ቋንቋ ዓረብ ቋንቋኹም ተጥፍኡ ከም ዘለኹም እያ እታ ሓበሬታ። ቋንቋ ትግረ 30 ካብ ሚእቲ ሕብረተሰብ ትግረ እዩ። ምስቲ 50 ካብ ሚእቲ፣ 80 ካብ ሚእቲ፣ 80 ካብ ሚእቲ ናይ ኤርትራ ግእዝ ይዛረብ። ግእዝ ባዚ ሴማዊ ቋንቋ እዩ። ትግሬ መበቆሉ ግእዝ እዩ። ግእዝ ናይ ትግርኛ ኢልና ንሓስብ ተኮይና ትግረ እውን ትግርኛ ኣይኮኑ፣ ክርስትያን ኣይኮኑ። ትግረ እስላም እዮም። ቋንቋኦም ግን ግእዝ እዩ። ግእዝ ምስ ዓረብ ተደሚሩ ትግረ በቂሉ፣ ግእዝ ምስ ኣገው ተጀሚሩ ትግርኛ በቂሉ፣ ግእዝ ምስ ኦሮሞ ኮይኑ ከዓ ኣምሓርኛ በቂሉ። This is ክስታይ። ስለዚ እቲ 30% ዝዛረብ ቋንቋ ትግሬ እሞ ከዓ ግእዝ ዝቋንቁኡ እንዳዓብለለ ከይዱ። ቀደም ዲሞግራፊ ዝበዝሐ ዝነበሮ ሕጂ ንባዕሉ ንኩሉ እተን ቋንቋታት ዝነበረ ብትግርኛ ተዓብሊሉ ማለት። ሕጂ እታ ትገርመና ኣነ ባፅዕ ከይድና ትግረ ክንክእል ምስ ከድና ነቲ ትግረ ዘይኮንና ክኢልናዮስ ብናይ ዓረብ ስኽፍታ ኣብቲ እቶም ምሳና ዘለዉ ተጋደልቲ ቅጭ ተመፂዎም ብዓረብ ተርጉም ለካ እንዳፈለጠ እኮ እዩ። ዋታ ወደይ እሞ ትፈልጦ እንዲኻ እምበር በቲ ቋንቋ ሕጂ እንታይ እየ ክዛረብ ደልየ? ዓረብ ናይ እስላም ስለ ዝኾነ ኣይኮናን ቋንቋ ዓረብ ዝኸውን። ቋንቋ ዓረብ ቋንቋ ናይ ኤርትራ ስለ ዘድሊ እዩ። እታ ስግኣት ትፈጥር ዘላ ግን ብምሉእኩም ምሁራት ኣስላም ተጣበቕቲ ናይ ቋንቋ ዓረብ ኮንኩም ስለ ትቐርቡ ኣብቲ ሓደ ዘሎ ወዳይ ዘሎ ህዝቢ ከም ስግኣት ይሪኦ ኣሎ ነቲ ዓረብ። ኣክንዲ ከም ጠቕሚ ዝሪኦ ከም ስግኣት ይሪኦ ኣሎ። ሕጂ ኣብ መንጎ ክርስትያንን ኣስላምን ከም ናይ ክልተ ዲቫይድድ ላይን ኮይኑ መፅዩ። ቀደም ኣብ 50ታት ኣቦታትና ክምስርቱ ከለዉ ኣብ መታሕት ትግርኛ ዝኽእል ሰብ ኣይነበረን። They are right። ኣቁርጠት ሎሚ ኪድካ ግን ናቕፋ ኪድ ቀደም ትግርኛ ኣይነበረን። ሎሚ ብምሉእ እቲ ትግርኛ ኣብ ሙሉእ ኤርትራ እዩ ዝዝረብ። ዋላ ደንከል ኪድ ዋላ ገለ ኪድ ዋላ ገለ ኪድ እቲ ትግረ ከማን ኩሎም እቶም ትግረ ትግርኛ ክኢሎም። ሕጂ እንታይ እየ ክብል ደልየ፣ እቲ ካብ ሓደ ወገን ጥራሕ እንድሕር እቲ ጥብቅና መፅዩ ስግኣት የምፅእ ከም ዘሎ ኣነ ካብ ብግብሪ ዝሪኦ ዘለኹ እየ። ቋንቋ ዓረብ ግን ኣስፋር ኣቲ ስግኣት ስጋብ ዘሎ ብሕጊ ደረጃ ቋንቋ ኦፊሻል ቋንቋ ናይ ኤርትራ እዩ። ብግብሪ ተርኢና ግን ካብ ቋንቋ ዓረብ ዝዛረብ ኣብ ኤርትራ ቋንቋ ኣምሓርኛ ዝዛረብ ሰብ በዝሕ። ካብ ቋንቋ ዓረብ ዝዛረብ ኣብ ኤርትራ ቋንቋ ትግረ ዝዛረብ ሰብ በዝሕ። ኩልኩም ኣብዚኣ ዘለኹም ኣብ ኤርትራ ከለኹም ዓረብ ትኽእሉ ይነበርኩም። ፍራንክ ክነግረኩም ኣነ መምህረይ ኩሉ ቦታ በፂሐ ህዝቢ ኣኪበ ኣዘራሪበ ዳይሬክተር ኮይነ ዝብሎ እቲ ህዝቢ ናቱ ርእይቶ ኣለዎ። ሱዳን ምስ ሰገርኩም ወይ ከዓ ዓዲ ዓረብ ምስ ከድኩም ዓረብ ፈሊጥኩም። የስ ብሃይማኖት ደረጃ ኣብ ቁርኣን ስለትምሃር ብዙሕ ፍለጥ እዩ። እቲ ሕብረተሰብ ግን ንዓረብ ልክዕ ከም ቋንቋ ትግረ ገይሩ ኣይዛረብ። እዚኣ ክንፈልጣ ኣለና። እታ ቀንዲ ፖይንት ናተይ ግን ዓረብ ብዋጋ ቋንቋ ትግረ ኣብ ኤርትራ ጥብቅና ረክብ ከም ዘሎ ክንፈልጥ ኣለና። እቲ ብዛዕባ ሕጋውነቱ እንተኮይኑ ግን ሓንሳብ ኣብ ፅሑፍ ኣብ ሕጊ ዝኸደ ኣይሕከኽን እዩ። እታ ቋንቋ ትግረ ግን ኣይትረስዕዋ። ቋንቋኹም እንተ ኣማዕበልኩሞ እውን ፅቡቅ እዩ። ኣቓልቦ ግበሩሉ። ኣብ ኤርትራ ምናልባት ክልቲኡ ቋንቋ ትግረን ትግርኛን በቲ መንግስቲ ኣይተደፍኣሉ ናይ ማዕበለን ክሳብ ዩኒቨርሲቲ ክንመሃር ነይሩና። ካብ ሓምሻይ ክፍሊ እየ ጠጠው ብዛ ክልቲኤን። ሻድሻይ ክፍሊ ትግርኛ ኣይመሃርን። ከውላ ከም ሳብጀክት ወላ ትግረ ኣይመሃርን። ኣምሓርኛ ክሳብ ዩኒቨርሲቲ ክመሃሩ ትግረን ትግርኛን ክሳብ ዩኒቨርሲቲ ክመሃሩ ተጠሊቡ እዩ። ጠጠው ኣቢሎም ኢሳያስ። ስለዚ እቲ ቋንቋ ክልቲኡ ይህሰ ኣሎ። እቲ ትግርኛ ግን ብመሰረቱ ብዝሩብ ደረጃ ብሰዋስዋዊ ደረጃ ዘይኮነ ብዝሩብ ደረጃ ማዕፆ ግበረላ ኣስታዝ ታዲ። ኦኬ፣ ይኸይድ ስለ ዘሎ እንታይ ክብል ደልየ ሕጂ እቲ ሓሳብ ናይ ኩላትና ከምኡ ኣሎ። እታ ክስታይ ግን ብሕጊ ደረጃ ቋንቋ ዓረብ ሓንሳእ ስለ ዝኣተወ ኣይከይድን እዩ ቋንቋና እዩ። ብግብሪ ደረጃ ግን ብፍላይ ብዋጋ ቋንቋ ትግሬ ትጣበቁ ከም ዘለኹም እቶም ምሁራት ብፍላይ ናይ ትግሬ ምሁራት in expense of your language ንሕና ኩላትና ክንፈልጦ እንዳደለና ከም ዘይንፈልጦ ገይሮምና። ባፅዕ ወሬት ትግረ ከይከኣልኩ መፂእ። ዶክተር ነቢል ካይወረደ ከሎ ታደሰ ሕቶ ኣለሃኒ ፕሊስ ንዕኡ። እወ፣ እወ፣ ሕራይ ክህበካ ዕድል። ቀፅል። ወድእ እሞ ታደሰ። ወዲአ፣ ወዲአ። ወዲአ። ኦኬ፣ ሕተቶ። ታደሰ፣ ኣብዚ መደረኻ ሲ እንታይ ኢልካ መስለካ? ዓረብ ኮንትሮቨርሻል ኮይና ምኽንያቱ ኣስላም ጥራሕ ስለ ዝጣበቁላ ኢልካ። ኣነ ኣብ ጀብሃ ተጋዲለ ንዓረብ ከም ኤርትራውን ዕላውን ቋንቋ ፈልጦ ብምሉእ ተጋዳላይ ናይ ጀብሃ ምስቲ ኩሉ ጀብሃ ዝጸለዎ ሕብረተሰብ ከዓ ኣስላም ጥራሕ ኣይኮኑን ዝጣበቁሉ። መርትዖ ወይ ጭብጢ እንተለካ ብዳታ እንተተቕርበለይ ሓደ። ካልኣይ ከዓ ኢልካ እዞም ትግረሲ ብቋንቋኹም ከምዚ ደርሆስ በምዑት ተኣሽሙ ትፃወት ዘላ መሰይ ተሕልፍ ኣለኻ። ትግረ ምስ ካልኦት ሰዓብቲ እስልምና ንዓረብ ከም ሊንጓ ፍራንካ ቆፂሮም ብኣኣ ኮሚኒኬት ክገብሩ ስለ ዝደለዩስ እስኻ ኣብ ከክንድኦም ክትመርፀሎም ትደሊ ኣለኻ? ካልኣይቲ ፅንሓኒ ይወዳእኹን። ኣብ ዝኸድካዮ መታሕት ትግርኛ ክዛረቡ ፀኒሖም እኳ ህግደፍ ዶ ገዲድዎም ይኸውን ትግርኛ ንክዛረቡ? ነዚአን ሰለስቲአን ጠሚርካ ተትምልሰን ባህ ምበለኒ። Thank you። ኣድሚን ሓንቲ ዕድል ዶ ትበልኒ ክሓቶ ነዚ ክቡር ሓው? ሓንቲ ዕድል። ሓንቲ ደቂቕ። ሕራይ ዕድል ቀፅል። እንተ ጠሚርካ ክትምልሰኒ። ቀፅል። ኦኬ። እንታይ ኢሉ ክዛረብ ከሎ እዚ ክቡር ሓው፣ ኣብ ግዜ ኣብ ከበሳ ወሪድካ እዚ ከም መምህር ነይሩ፣ ኣብ ሳሕል ይኹን ኣብ ኣቑርደት ይኹን ኣብ መታሕሲ፣ ኩሉ እቲ ህዝቢ ትግረ ይዛረብ ነይሩ፣ ማለት ትግርኛ ይዛረብ ኣሎ ኢሉ። ኣብ ግዜ ሃይለ ስላሴ ይኹን ግዜ ደርጊ ኣቕርደት ይኹን ከረን ይኹን ብፍላይ ከማን ሳሕል ቋንቁ ትግረ ጥራሕ እዩ። ኣብ ግዜ ሃይለ ስላሴ ቋንቁ ትግረ ዝዛረብ ነይሩ፣ ኣብ ግዜ ደርጊ እውን። ግዜ ኢሳያስ ምስ መጸ ቋንቁ ተገዲፉ፣ ዓበይቲ ኣንስቲ ደቂ 80 ዓመት፣ ንስኻ መምህር እየ ትብል ጸኒሕካ፣ ዕድሚአን 80 ዓመት ብቋንቋን ብትግረ ክንዲ ትዛረባ ብትግርኛ ሰባቢረን ይዛረባ ኣለዋ። እዚ ድዩ እቲ ሕጂ ንስኻ ትሕበነሉ ዘለኻ? ስለምንታይ ከምዚ ዝኣምሰለ ነገር ትዘርኡ ኣለኹም እቶም መማህራን ትበሃሉ ከም በዓል ንስኻ? የቐንየለይ። Thank you. دكتور نبيل، مرة واحدة ንዑ ዕድል ክትህቦ መታን፣ ጌጋ ዝኾነ መግለፂ ዝሃበ ኮይኑ ተሰሚዑኒ። ብፍላይ ክልተ ነጥቢ ክዝክር እየ ካብተን ዝበለን። ነቲ ዓረብኛ ሲ ናይ ግድን ወይ ኣገዲድካ ዓይነት ትምህሮም እምበር ቆልዑ ኣሊፍ ባእ ዘይፈልጡ ይብል ነይሩ። ብሓቂ እንተ ደኣ ክንዛረብ ኮይንና ስኒ ዝኾነ እስላማይ ብዘየገድስ እንታይ ብሄር እዩ ዘለዎ ወላ ካበየናይ እዩ፣ እቲ ቁርኣን ምቕራእ ካብ ህፃንነትና ኢና ንመሃሮ ንሕና። ኣሊፍ ባእ ዘይፈልጥ ቆልዓ የለን። እዚኣ ሓንቲ። ካልኣይቲ ድማኒ ኣብ ዝኾነ ይኹን ኣኼባ ብትግርኛ ምስ ተዘረበ ኣብ ክንዲ በቲ ቋንቋኦም ተርጉሙልና ዝብሉስ ብዓረብ ተርጉሙልና ይብሉ። እዚ ከዓኒ ዓረብ ናይ እስልምና ገይሮም ከም ዝወሰድዎ ጌርካ ገሊፅካዮ። ኣይኮነን። እቲ ካብ 50ታት ኣትሒዙ ዝፀደቐ ትግርኛን ዓረብኛን ክልተ ቋንቋ ዕላዊ ናይ ኤርትራ እዩ ዝብል ዘለዎ ተረድኦ ኣብ ዝኾነ ይኹን ቦታ ብትግርኛ እንተ ደኣ ዝረብ ኣሎ ዓረብ ከኣ ተርጉሙልና በሃል። ብኣንጻሩ ኣብ በዓል ሱዳን ነርና ንሕና ኣብ 70ታት። ኣብቲ እዋን እቲ እውን መብዛሕትኡ እቲ ኣብ ሱዳን ዝቕመጥ ይኹን ወይ ሰቃፊ ዓረብያ ዘለዎ ብዓረብ ክዛረብ እንከሎ እቲኦም ትግርኛ ዝዛረቡ ዓረብ ይተርጎመልና ክብሉ እንከለዉ ዕድሜና ሙሉእ ንሕና ክስታን ስለ ዝኾነ እዮም ከም ዝብሉ ዘለዉ ኣይበሃልን እዩ። ወላ ኣስላም እውን ንኣብነት ጀበርቲ ነቲ ዓረብ ፅቡቅ ገይሩ እንተ ደኣኒ ክርድኣ ዘይክእል ኮይኑ ትግርኛ ተርጉምልና ይብል። ስለዚ ጉጉይ ዝኾነ መግለፂ ዝሃብካ ኮይኑ ዝሰሚዑኒ። ኦኬ። شكرا أستاذ ነቢል፣ أمينة። ነቢል፣ ኣነ እውን ንእሽተይ ክውስኸላ በጃኻ ኣፍቅደለይ። ንእሽተይ ክውስኸላ ምስዞም ሰለስተ ኣሕዋት። ኦኬ፣ ብዙሕ ሕቶታት። ኦኬ፣ ሓው ታደሰ እንታይ ኢሉ? ሓው ታደሰ እንታይ ኢሉ? ኣብ ኤርትራ ዓረብ ኣይነበረን፣ ዓዲ ዓረብ ምስ ከድኩም ኢኹም ተማሂርኩሞ። ያ። ኣነ ኣብ ቅድሜኻ ዘለኹ ሕጂ ብትግርኛ ዝዛረብ፣ ካልእ ቋንቋታት እውን ዝውንን፣ እንግሊሽ፣ ጀርመን፣ ስዊድሽ፣ ግእዝ፣ እብራይስጥ ብመጠኑ ብጣዕሚ ዝኸርዓሉ ቋንቋታት እዩ። ተማሂረዮ ብዓቕመይ። ኣነ ብንእሽተይ ከለኹ ኣብ ናይ ቋንቋ ዓረብ ቤት ትምህርቲ እየ ተመልሚለ። ቋንቋ ዓረብ ኣብ ዓዲ ዓረብ ምስ ከድኩ ኣይተማሃርክዎን። ንባዕሎም ንእሽተይ ከለኹ እየ ካብ ዓዲ ወፂአ። ኣብ ዓዲ ዓረብ ምስ ከድኩ እቲ ኣነ ዝኽእሎ ዝነበርኩ ኣብ ከረን ኮይነ ዓረብ ብጣዕሚ ገሪምዎም። ሕጂ እዚ ትብሎ ዘለኻ ሓበሬታ ሲ፣ ኣብዚ ናይ ግዜ ናይ ህግደፍ፣ ትግርኛይዜሽን፣ ብመደብ ዝስርሓሉ ዝነበረ፣ ዝኸይድ ዝነበረ ግዜ ብኡ ኮሪዕካ ሲ ኣብዚ ኩሉ ሰብ ትግርኛ ክዛረብ ጀሚሩ ክትብል ከለኻ እሞ ከዓ ዘሕፍር እዩ ብዓረብ ኣስተርጉምልና ክትብል ከለኻ ብጣዕሚ ዝገርመኒ። ንምንታይ ኢኻ ከምኡ ኢልካ ግን ንስኻ ኢኻ ጥራይ ትፈልጦ። የቐንየለይ። Thank you ዜን። ሓንሳእ ታደሰ፣ ሓንሳእ እውን ኣነ ናተይ ንእሽተይ ክውስኸልካ። እንታይ እያ እታ ትረኣይ ዘላ። ኣብ ገለ ገለ ሰባት ከማን ከምዚ ባዕልኻ ዝበልካዮ ኣብ ዓዶም ኣብቲ ተወለደሉ ዓዲ ብትግርኛ ተገዲዶም ኣብ ኦፊሻል ከይዶም ተርጉሙልና ዝብሉ ብዙሓት እዮም። ነታ ትግርኛ ተሸግሮም ዋላ ኣብ ሓደ ሓደ ኣኼባት ኣብዚ ወፃኢ ንገብሮ እውን ዓረብ ካብ ትግርኛ ክትርጎም ከሎ ሰባት ዘይፈልጡ ክኾኑ ከለዉ ብዙሕ ሽግር ኣይህሉን። ሰባት ብዙሕ ከምዚ ኣሚኖ ዝበሎ ኮምፕሌን ዝገብር ነገር የለን። እታ ትግርኛ ናብ ዓረብ ንክትርጎም ግን ብዙሕ ፀገማት ዘለዎ ኮይኑ ይስምዓኒ። ኣነ እንታይ እየ ክብለካ ደልየ፣ መጀመርያ ህዝቢ ኤርትራ ንቃልሲ ክወፅእ ከሎ፣ ሜዳ ክወፅእ ከሎ፣ ብረቱ ከልዕል ከሎ ሓዳሽ ኤርትራ ከምፅእ ኣይኮነን ከይዱ። እታ ተሰረቐት ኤርትራ ንክመልስ እዩ ከይዱ። እታ ተሰረቐት ኤርትራ ከዓ ክልተ ኦፊሻል ላንጉጅ ነይሩ። 30 ዓመት ተቃሊሱ ምስ መፀ ኣብ ንህዝቢ ከረክቦ ዝግብኦ ብዙሕ ነይሩ። ሓደ ካብኣታቶም እቲ ናይ ቋንቋ፣ እቲ ናይ ፌደሬሽን ዝነበረ እዩ። እዚ ዕድል ዘይረኸበ ከመይ ጌርካ ኢኻ ሕጂ ክኸውን ኣይብሉን? መጀመርያ እታ ዕድል ክትወሃቦም ነይርዋ። ድሓር እቲ ህዝቢ ኣይንደልዮን ኢና ኢሉ እንድሕር ሓሲቡ ብናፅነት እዚ ንብሎ ዘለና ዘረባታት ተገድዶ ኣሎ እቲ እስላማይ ክትብል ትኽእል። ግን ከምኡ ከማን ኣይመፃናን። እታ ከምዚ ኣዞ ኣንሕና ሓደሽቲ፣ ሓዳሽ ኤርትራ ሒዝና መፂና፣ ሓድሽ ቋንቋ፣ ሓድሽ እንታይ ሽሙ፣ ሓድሽ ባንዴራ ሒዝና መፂና፣ ብኩሉ ሓዳሽ ኢና ፈፂምና። እቲ ሃገር ሲ ንክንመልሳ ኢልና ከም ዘይተቃለስና ኮይንና እዩ እዚ ስርዓት ገይርዋ ዘሎ። ካብቲ ዘራርባኻ እውን ዳርጋ ናቱ ኣፕሩቫል ዝሃብካ ኢኻ ትመስል እሞ፣ እስኪ ግለፀልና፣ እዚ ኩሉ ሕቶታት ተሓተትካ እሞ። እንታይ መስለካ ሕጂ? دكتور نبيل، دكتور نبيل، حسب دقيقة ده. لو سمحت ممكن تترجم له يا جرماي، أستاذ جرماي ولا أمينو؟ في إريتريا كان في صحف من سنة 1928 باللغة العربية. الصحف بالتقرينيا جات مؤخرا في الأربعينات. فمين كان اللي بيقرأ الصحف باللغة العربية؟ بالنسبة لتذاكر السكة حديد في إريتريا زمن إيطاليا كانت تكتب باللغة الإيطالية واللغة العربية. فمن كان الذي يقرأ هذه التذاكر بهذه اللغة العربية؟ ترجم له هذا السؤالين دول. شكرا لكم. ብሕፅር ዝበለ እንታይ ድብል ዘሎ፣ ኣብ 1928 ኣብቲ እዋን እቲ ጋዜጣታት ናይ ዓረብኛ እዩ ነይሩ ብኤርትራ። ናይ ትግርኛ ጋዜጣታት ኣብ 1940 እዩ መፅዩ። መን እዮም ደኣ እሞ ነቲ ናይ ኣብ 28 ዝወፅእ ዝነበረ ብዓረብኛ ዘንብቡ ዝነበሩ ደኣ መን እዮም ክኾኑ ማለት እዩ? እዚኣ ሓንቲ እያ። እታ ካልአይቲ ወላ እውን ክሳብ ኣብቲ ግዜ ናይ ጣልያን መግዛእቲ ዝነበረሉ እዋን ሽዑኡ ክሳብ ትኬት ናይ ባቡር እውን ከይተረፈ ብኢጣልን ብዓረብኛን ይፀሓፍ ነይሩ። እዚ ኩሉ እዚታት ዘረጋግፆ እቲ ቋንቋ ዓረብኛ ኣብቲ እዋን እቲ ወይ ቅድሚ ትግርኛ ይጥቀመሉ ከም ዝነበረ እቲ ሕብረተሰብ ናይ ኤርትራ ዘረጋግፅ እዩ። ነዚ ኸ እንታይ ትብል ብዛዕባ እዚ ጉዳይ እዚ ይብለካ? Thank you ኣሚኖ። እቦ ሒዝካያን ክትኮን ሓው ታደሰ ተስፋ ገብር። ኣብ መንጎ መንጎ ዝረሳዕካዮ ተሎ ደሓን ናብ ምጹ ሓቱኻ። ኦኬ፣ ደሓን ሕራይ። እንታይ እየ ዘለኹ መስለኩም? ኣነሲ እቲ ቋንቋታት እቲ ዓረብ ናይ እስላም እቲ ትግርኛ ናይ ክርስትያን እንዳኾነ መፅዩ። ሕጂ ከዓ ዲቫይዲንግ ላይን እንዳኾነ መፅዩ ይዛረብ ዘሎ። ከምኡ እንተኮይኑ ቋንቋ ትግሬ ግእዝ እዩ። ካብ ኣምሓርኛን ካብ ትግርኛን ንላዕሊ ናብ ግእዝ ዝቐረበ ቋንቋ ትግሬ እዩ። ናብ ግእዝ ዝቐረበ ቋንቋ ትግሬ እዩ። ሕጂ ንትግርኛ ከም ናይ ትግርኛ ከም ናይ ግእዝ ተወሲድናዮ፣ ንዓረብ ከዓ ከም ናይ ምስልምና እንተወሲድናዮ ኣየኺደናን እዩ። ዲሞግራፊ ናይ ኤርትራ ይቕየር ኣሎ፣ ከም ቀደም የለን። ሕጂ ቀደም እውን ኢለ ትግረ ንኣብነት ካብ ሙሉእ ኤርትራ መታሕት ካብ ዝኾነ ቋንቋ ንላዕሊ ብሌን ካብ ዳርጋ ኩሎም ብሄረ ብሌን ትግረ ክብሉ ነይሮም። ኪድ ዋላ ቤጃ ትግረ ክብሉ እዮም። ሕጂ ኣብ መወዳእታ ንሕና እውን እቶም ደቂ ከበሳ ኣብ ኤርትራ ዝነበርና እየ ዝዛረብ ዘለኹ፣ መታሕት ክንከይድ ተኮይንና ትግረ ክንክእል ኣለና ኢና ተበጊስና ክንፈልጥ። ዋላ ቤት ትምህርቲ ሰውራ ዝነበሩ መምሃራን መብዛሕትኦም ትግረ ክኢሎም። ድሕሪ ነዊሕ ናይ ሻዕብያ በልዎ ናይ ገለ በልዎ ቋንቋ ኦፍኮርስ ፀቕጢ ኣለዎ። ቋንቋ ግን ናይ ገለ ሰባት ዳይናሚክ እዩ፣ ብቐሊሉ ብከምኡ ዝኸይድ እውን ኣይኮነን። ኣብ መወዳእታ ግን እቲ ትግረ እውን እንዳገደፍናዮ ከይድና። ሕጂ ኣነ ትግረ ክኽእል ናይ ብሓቂ ብህግ ነይረ። ኣብ መወዳእታ ባፅዕ ምስ ከድኩ ግን እቶም ተዛረብቲ ትግረ ትግረ ክዕልል ምስኦም እንድሕር ደልየ ናብ ዓረብ እልውጥዋ። ሕጂ እንታይ እየ ክብል ደልየ፣ ኣብ ኣኼባታት ክመፅእ ከሎ ተጣበቕቲ ናይ ዓረብ መን ኮይኖም? እቶም ኣስላም ጥራይ ኮይኖም። ሕጂ ከም እንታይ ናብ ስግኣት ተቐይሩ እየ ዝዛረብ ዘለኹ። I don't mean ቋንቋ ዓረብሲ ካብ ኤርትራ ክጠፍእ ኣለዎ፣ ቋንቋ ክኸውን ኣይክእልን እዩ ኮንኩ ዘለኹ። እሱ ቋንቋ ዓረብ ኦልሬዲ ኮይኑ ኣብቲ ሕጊ ስለ ዝሰፈረ ክተውፅኦ ኣይትኽእልን ኢኻ። እንተ ብፅቡቕ እንተ ብሕማቕ ኣብቲ መንግስታዊ ሕጊ ናይ ቀደም ናይ ፌደሬሽን እውን ናይ ሎሚ ስለ ዝሰፈረ ቋንቋ ዓረብ ሃገራዊ ቋንቋ ኣይኮነን ኢልካ ከተስፍር ኣዝዩ ኣዝዩ ኮንትሮቨርሻል ኣይከኣልን ኮይኑ እዩ። ዝዛረብ ዘለኹ ግን ብግብሪ ኸ ዋይ ብዋጋ ቋንቋ ትግረ ከምኡ ክኸውን? እቶም ትግረ ትዛረቡ ዘለኹም መምሃራን እኮም ነይረን ምሳይ ባፅዕ ብዙሕ ኣኼባታት እኮ ገይረ እየ። ሕጂ እንታይ እየ ዝብል ዘለኹ መስለኩም? ቀደም ዓረብ ነይሩ ኤርትራ። እወ መብዛሕትኡ መታሕት ዓረብ ነይሩ። ሓቂ ንዛረብ ተኮይና ኣነ ባፅዕ ነይረ፣ በዓል ፈሮ ከይደ ኣኼባታት ትገብር እየ። እቲ ቋንቋ ዓረብ እቶም ኣብ እንታይ ኢኹም ጃልያት ናይ ትምህርቲ ናይ ዓረብ ዝተምሃረ ቋንቋ ናይ ቋንቋ ዓረብ ዝተምሃርኩም ልክዕ ኣብ ቤት ትምህርቲ ጥልያን ዝተምሃረ ጥልያን ይኽእል እዩ። ኣብ ቋንቋ ናይ ጃልያ ናይ ገለ ዝተምሃረ ከዓ ዓረብ ይኽእል። እቲ ኖርማል ሶሳይቲ ናይ ኤርትራ ግን ትግረ ድዩ ዋላ ካልኦት ግን ዋላ ትግረ ዋላ ሳሆ ኣብ ዓዱ ነታ ከምታ ንሕና ንግእዝ ኣቕሽሽቲ ዝብሉና እንተዘይኮይንና ግእዝ ኮ ኣይንፈልጦን ኢና። ኣቕሽሽቲ ግን ብግእዝ እዮም ዝቕድሱ ኣብቲ ቤተክርስትያን። ከምኡ እንተዘይኮይኑ ቋንቋ ዓረብ ሳፍ ዝዛረብ ኣብ ዓዱ ኣብቲ ጃልያ ዘይተምሃረ ሰብ የለን። ኣብኡ ኮይነ ነይረ ኣነ፣ ኣብቲ ሕብረተሰብ ኮይነ ማለት ይረኣድዮም ካባና ሕሹ ኣብቲ ሜሓት ስለ ዝመሃርዎ ከም ቋንቋኦም ወሲዶም ግን ዓረብ ኣይኮነን። ዓረብ ዝኽእል መን እዩ? ካብ ኤርትራ ምስ ወፀ ኩልኹም ኣፈይ መሊአ ይዛረበሉ ኣብኡ ስለ ዝነበርኩ። እቶም ጃልያ ዝተምሃርኩም እቶም ገለ ዝተምሃርኩም ግን እወ እንድሕሪ ቤት ትምህርቲ ጥልያን ተማሂርካ ጥልያን ትኽእል፣ ቤት ትምህርቲ ናይ ጀርመን ተማሂርካ ጀርመን ትኽእል። ዘረባ የለን ኣብዚ። ቀደም ዝነበረ ዲሞግራፊ ግን ከምኡ ነይሩ። ሕጂ ኣነ መጎተይ እንታይ እዩ? ኣብ ኤርትራ እቲ ዝለዓለ ቋንቋ ክኸውን ዝግብኦ ትግርኛን ትግረን እዩ ነይሩ። እቲ ትግረ ዝነበሮ ፅልዋ ኣጥፍዩ። ትግረ ቀደም ብሌን ትግረ ክእል ነይሩ፣ ሕዳርባይ ትግረ ክእል ነይሩ፣ ቤጃ ትግረ ክእል ነይሩ። ሎሚ ኩሎም እዚኦም ትግርኛ ክኢሎም። ምክንያቱ እቲ ናይቶም ናይ ትግረ ምሁራት ኣክንዲ ቋንቋኦም ዘማዕብሉ ናበይ ከይዶም? ዓረብ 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 ክብሉ መፂኦም። ዓረብ ንኩልና ማዕረ እዩ። ሶሪ ኩላትና እቶም ንሕና ከም ሴም ከም ህዝቢ ካብ ስዑድ ዓረብ ዝመፃና ሴማዊ ሕብረተሰብ ኢና። ትግርኛ ትግረ ዝሕዳርብ መብዛሕትኡ ማለት እዩ፣ ብዘይካ ውሕዳት ሳሆ ደንከል ዝበሎ እዩ ዝደግም ዘሎ እምበር ሕቶታት ይምልስ የለን። ነቢል ፕሊዝ። እስከ እተን ሕቶም ሓደ ኣነ ዝምልስ ኣለኹ እየ። ዶክተር ነቢል፣ ዶክተር ነቢል ደሓን ይትረፍ እዚ ቀሪብሉ ዘሎ ሕቶታት፣ ምክንያቱ እቲ ዲስካሽን ገዛ ስለ ዝኾነ እቲ ገዛ ናቱ ሚዛን ወሲዱ ኣሎ። ኣብቶም ኣእዳዎም ሓፍ ኣቢሎም ዘለውን ናብቲ ዝበሎ ዝድግፍ ይኹን ወይ ከዓ ንዑ ዝቃወም ክህሉ እዩ። ኣብቲ ፍቱሕ ክንገብሮ ኢና። ሓሳበይ ክድምድም በል ደሓን ከም ድላይኩም። እንታይ ማለት እዩ? ታደሰ ታደሰ ሓንሳ ዕድል ክበካ። እንታይ ኣደ ኮንትራቨርሻል ትብል ኣላ። እቶም ትግረስ ትግርኛ ተማሂሮም ትብል ኣላ። መሊስካ ከዓ ዓረብ ካትዑላ ትብል ኣላ። ትግርኛ እንድሕር ተማሂሮም ደኣ እሞ እንታይ ዓረብ ካመይ ገይሮም እዮም ተኻቲዖምላ እሞ ዛረቡላ? ትግርኛ ኣብ መታሕሲ መብዛሕትኡ ሕጂ ትግርኛ ዛረብ ኣሎ ትብለና ኣሎ። እቲ ዓረብ ናበይ ከይዳ እሞ ድሕን ዓረብ ካትዑላ ኣሎ? እንታይ እስኪ እስኪ እስከ ደሓን ደሓን ዶክተር ነቢል ደሓን። መብዛሕትኦም ኣብ መታሕሲ ትግርኛ ዛረቡ ትብለና ኣላ። ትግርኛ እዮም ዝዛረቡ ዘለዉ። ዋላ ኣብ ሓዳርብ ዶ ዋላ ኣብ ገለመንታሲ ትግርኛ ዛረቡ ኣለዉ። እቲ ዓረብ ግን ካትዑላ ኣለዉ ትብለና። እታ ዓረብ ስለ ድናይ ስለ ዝኾኑ ድዮም እታ ትግርኛ ተገዲዶም ድዮም ሲ ዋላስ እታ ትግርኛ ስለ ዝሓፀረቶም ካብታ ዓረብ ዓይንያ ስለ ዝቐረበቶም እታ ትግርኛ ተስፋሕፋሕ ኣላ። ዶክተር ነቢል፣ ዶክተር ነቢል እታ ጉዳይ ኣነ ሓሳበይ ክድምድም እሞ ደሓን። ፅናሕ እሞ ታደሰ፣ እቲ ዝቐረበ ሕቶ ከም ዘይቀረበ ጌርካ ውሰዶ። ከላስ ንሕና ንገዛ ቀሪቡ ኣሎ። ንስኻ ዝበልካዮ እውን ሰሚዕናዮ ኣለና ኩላትና። ብዙሓት ኣእዳዎም ሓፍ ኣቢሎም ስለ ዘለዉ እቲ ዕድል ናብቶም ኢዶም ሓፍ ኣቢሎም ዘለዉ። ዶክተር ነቢል። ደምዲመ ክወፅእ ኣነ ንእሽቶ ገለ ክልተ ሰለስተ ደቂቃ ሃቡ። ሓንሳእ ታደሰ፣ ኡስታዝ ግርማይ እንታይ ትብል ኣለካ? ቁሩብ ኣብቲ ሓሳባት ከም መእተዊ እትው እትው እንዳበልና ንዓና ከዓ ዕድል እንተትህቡና ፅቡቕ ይመስለኒ። ኣነ እንታይ ክብል ይደሊ፣ ሓደ ኣብዚ ኣብ ክልተ ነገር እየ ክጠቅስ ኣብዚ። ኣብዚ ቋንቋ እዚ ዝዛረብ የለን፣ እዚ ቋንቋ እዚ ዝሰምዖ የለን፣ እዚ ቋንቋ እዚ ዝፈልጦ የለን ዝብል ኣብ ውሽጢ ሕብረተሰብ ኤርትራ ስለ ዝነበርናን ዕድል ኮይኑ ከዓ ኣብ ኩሉ ስታይ ስለ ዘበልናን ሓደ ረቂቕ ነገር ኣሎ። ንሱ ከዓ እንታይ እዩ? ሓደ ቋንቋ ድሌታትካ እንተ ደኣ ዘዕግብ ኮይኑ፣ ፍለጦ ኣይትፍተሎ፣ ግን ድሌታት ኣሎካ፣ ነዚ ቋንቋ እዚ የዕግቦ ነዚ ድሌትካ። መንፈስካ እንተ ደኣ ዘርዊ ኮይኑ፣ ከምኡ እውን ስምዒታትካ እንተ ደኣ ዘጽግብ ኮይኑ፣ እዚ ንገዛእ ርእሱ ከይፈለጥካዮ እንከለኻ እውን ትመርጾ ኢኻ። ብዙሕ ምኽንያታት ክህልዎ ይኽእል እዩ። ዋላ ብግልፂ እንታይ ስሙ፣ ዋላ ናይ እምነት ጉዳይ ንበሎ፣ ዋላ እውን ቅድሚኡ ብዙሕ ነገራት ይስርሓሉ ዝነበረ ውዕል ድዩ፣ ናይ ሓባር ተዘክሮታት ድዩ፣ እዚ ኩሉ ዝስርሓሉ ስለ ዝነበረ፣ ከምቲ ክኾኖ ዝኽእል ከዓ ስለ ዘይኮነ፣ እቲ ዕድል ስለ ዘይተረኽበ፣ ዋላ ኣይፍለጦ እምበር ይደልዮ እየ ይብለካ፣ ስምዒተይ የርውየለይ ይብለካ። ስለዚ እዚ ክኸብር ኣለዎ። ካልኣይ ነገር እውን ብግልፂ ክንዛረበሉ እንደሊ ዘለና፣ ክዝረበሉ ዘለዎ ብዋጋ ናይ ቋንቁኡ፣ ብዋጋ፣ እወ፣ ብዋጋ ነቲ ናቱ ቋንቋ ንሓድነት ከም ተወፈየ ብክብሪ ክለዓል ኣለዎ። እሱ ከዓ እንታይ እዩ? ኩሉ እቲ ዘለና ቋንቋታት ንስምምዕ ኮፍ እንተንብል እሞ ነፍሲ ወከፍ ከዓ ኣነ ናተይ እንተዘይኮይኑ እንተዝብል ከም ህዝቢ ክንህሉ ዶ ንኽእል ኢልና ኢልና ክንሓስብ ምተገባእና። ግን ኩሉ እቲ ትግረ ዝዛረብ ድዩ፣ ሳሆ ዝዛረብ ድዩ፣ ከምዚ ክብሎ ዝፀንሐ እስማዒል፣ ናራ ዝዛረብ ድዩ፣ ዓፋር ዝዛረብ ድዩ፣ ኩሉ እዚ ንሕና ኣብዛ ቋንቋ ዓረብ ድሓን ንፍለጣ ኣይንፍለጣ ኣብኣ ጥመሩና፣ ብኣኣ ከም ዕላዊት ቋንቋ ንእቶ ኢሉ። ስለዚ እዚ ማለት ብልጫ ክወሃቦ ዝግብኦ ንሓድነት ወፈያ ከምቲ ዝተባህለ ብደረጃ ቋንቋታቱ ወፈያ ዝገበረ ደኣ ክበሃል ኣለዎ፣ ዝተወፈየ ደኣ ክበሃል ኣለዎ እምበር ብዋጋ ቋንቋኡ ንካልእ ቋንቋ ደልዩ ወይ ካልእ ዕላዊ ቋንቋ ደልዩ ዝብል ቅፅል ወይ ኣገላልፃ ክግለፅ ኣይምተገብአን ይብል ብናተይ ኣተሓሳስባ። ንሱ ከዓ ኣይኮይኑ። ኩሉ እቲ ካልእ ንሕና ኣብዛ ዓረብ፣ ንስኻ እቲ ካልእ ከ ኣብዛ ትግርኛ ኣለና፣ በዘን ክልቲአን ንኺድ። ብኣንፃሩ እቲ ካልእ ነናቱ ኣልዒሉ እንተዝኸውን ከምዚ ንብሎ ዘለና ከም ህዝቢ ክንህሉ ዘይንኽእለሉ ምኽንያታት ከዓ ንሱ እዩ። ካልእ ስታይ የብሉን። ስለዚ ኣነ እቲ ዋጋ ከፊሉ ደኣ ክንብሎ ኣለና። ልክዕ እቲ ዋጋ ተኸፊሉ እዩ። ኩሉ ትግረ ጥራሕ ኣይኮነን፣ ኩሎም እቶም ካልኦት እውን ከፊሎም። ፕሌን ድዮም፣ ብዳውየት ድዮም፣ ኩሎም ከፊሎም እዮም። ስለዚ እዚ ግን ንምንታይ ተኸፊሉ? ንሓድነት ተኸፊሉ ጥራሕ ኢና ኣለና። በዚ መንፅር እዚ ከነንብቦ ይግባኣና ይብል። የቐንየለይ። Thank you ኡስታዝ ግርማይ። I think ናብ ካልእ ክንከይድ ኢና። እዚኣ ፅቡቅ መደምደምታ ቁሩብ ክልተ ደቂቃ ሃበኒ እሞ ኣነ ክገድፎ እየ ዳሕራይ ዕድል ክህብ። ምክንያቱ خلاص تدرسي خلاص معلش እዚኣ ፅቡቅ ገይሩ ገምጊምዋ ስለ ዘሎ ግርማይ። ዶክተር ነቢል معلش ኣነ ኡስታዝ ኡስታዝ ሓንሳብ ሓንሳብ ብዙሕ ደልዐሉ ኣለዉ። እወ ስምዓኒ እባ ሓንሳብ ዕድል ሃበኒ ማለት እዚ ምስቲ እዚ ሕጂ ዝበሎ ግርማይ ምስኡ ዝውስኽ ኣለኒ መወሰኽታ ንኽበርህ ኢለ እየ። معلش والله محمد ناصر لأنه 10 ዝኾኑ ኢዶም ሓፍ ኣቢሎም ኣለዉ። ኢዶም ኣልዒሎም ኣለዉ ኡስታዝ። ወዳሕራይ እውን لا تنسى ዶክተር ነቢል already 3 ሰዓትን ፈረቓን ገፅና ወዲእና ኣለና። እወ እወ። እቶም ኣእዳዎም ሓፍ ኣቢሎም ዘለዉ ብዙሓት እዮም። እቲ ናይ ኣብ 4 ሰዓት ክንዓፅዎ እንተ ደኣ ኮይንና ድሕሪ ደረጃ ክንኣቱ እቲ ዕድል ነዞም ኣእዳዎም ሓፍ ኣቢሎም ዘለዉ ናብኦም ቀፅል። لكن እዚኣ እቶም ቅድሚ ሕጂ ዘይተዛረቡ ንዕኦም ሃብ ዕድል። ምክንያቱ ቅድሚ ሕጂ ዝተዛረቡ ክደግሙልና እዮም ነፍሱ እቲ ቅድሚ ሕጂ ዝበልዎ በጃኹም። ከማ ሓሲበ ኣለኹ ኡስታዘይ። ድሓር ናብቶም ሓንሳእ ግጥዓሙ ናብኦም ክምለስ እየ። መጀመርያ እንቶም ክሳብ። Thank you ኡስታዘይ። ዜን ኦኬ፣ መጀመርያ መሓመድ ዓሊ ህያቡ ክህበካ ዕድል፣ ሽዑ ናብ ክምለስ። ኡስታዝ መሓመድ ዓሊ ህያብ። ጌጋ ከይርድኡ እቶም ኣቐዲምኩም ዝተዛረብኩም ኣብቲ ናይ ደርደሻ ከም ዘለኹም ኢድኩም ኣይተውርዱ። ክዛረብ ኢድኩም ነቶም ዕድል ዘይረኸቡ ንዕኦም ቀዳምነት ክህብ እዩ። ምክንያቱ ብዙሕ ኣእዳው ሓፊሉ ስለ ዘሎ። ሽክረን ኣሚኖ፣ ታንክ። ኡስታዝ ህያቡ ዓሊ ህያቡ፣ መሓመድ ዓሊ ህያቡ። ኦኬ። እሞ ደሓን ክምለሰካ እየ ስጋብ ወደንክኤል ዕድል ክበካ ኣይዛረብካ። ሰላም ሰላም፣ እስማዕ ዘለኹ? ስማዕ ኣለኻ ኡስታዝ ወልደ። ኦኬ፣ የቐንየለይ፣ የቐንየልና ክቡራት ኣድሚን ነዚ ክትዕ ከተምፅኡ ከለኹም ንኩሉ ኣተሓባባሪ ኮይኑ እቲ ክትዕ ከዓኒ በዚ ዝኸይድ ዘሎ ኩነታት ናይ ቋንቋ እንዲና ንዛረብ ዘለና። ኣነ ክብሎ ዝደሊ ነገራት ኣሎ ማለት እዩ ኣብዚ ክዝረብ ዝፀንሐ። መጀመርያ እቲ ንዛረቦ ዘለና ብዛዕባ ናይቲ ቋንቋ እንድሕር ኮይኑ ኩልኹም ክትዛረብዎ ፀኒሕኩም ኢኹም ማለት እዩ። እተን ሕጋውያን ቋንቋ ኣብ ኤርትራ ትግርኛን ዓረብን ኢና ክንብል ፀኒሕና ማለት እዩ። እዚአን ከዓ ሕጋውያን ቋንቋ እየን። ካብቲ ዝሓለፈ ታሪኻዊ ኣመፃፅኣ ናይ ኣቦታትና ዝወረስናየን ምዃንና እዚ ዘጠራጥር ኣይኮነን ማለት እዩ። ሕጂ ኣነ እንታይ ክብል እየ ደልየ ዘለኹ፣ ንሕና ክንጥንቀቐሉ ዘለና ነገራት ኣሎ ማለት እዩ። ኣብዚ ውሽጢ 32 ዓመት ንዓና ዝፈላለየና ደኣ እምበር ዘሰማምዓና ተዛሪብና ኣይንፈልጥን ኢና ማለት እዩ። እንታይ ንምባል እየ፣ እቲ ስርዓት ዝነዝሖ መርዚ ንሕና ከዓ ተቐቢልና ከይንሰማምዓሉ ምስኡ ተሰማሚዕና ንኸይድ ማለት እዩ። ኣብቲ ዝሓለፈ ኩነታት ክንዛረብ እንድሕር ኮይንና ብዛዕባ ወገን፣ ዓሌት፣ ሃይማኖት፣ ቋንቋ፣ ባንዴራ፣ እዚ ኩሉ ኣብቲ ናይ 32 ዓመት ንሕና ክንሰርሖ ዝግብኣና ከም ደንበ ተቃወምቲ ወይ ከዓ ደለይቲ ፍትሒ ንዕኡ ክንዲ ንሰርሕ ኣብ ካልእ ኣጀንዳ ናይቲ ስርዓት ተፀሚድና ከም ዝነበርና ኩላህና ዝርድኣና ነገር እዩ ማለት እዩ። ኣብዚ ሰዓት እዚ እቲ ዝኸይድ ዘሎ ኩነታት ኣብ ሃገርና ንኩላህና ርዱእ እዩ። ኤርትራ ኣብ ሕማቕ ኩነታትን ኣብ ሓደጋ ተንጠልጢላ ከም ዘላ ከዓኒ ኩላህና ይርድኣና ይመስለኒ። ካብዚ መሰረት ምግባር እቲ ዘድልየና ነጥብታት ኣሎ ማለት እዩ። እቲ ዘድልየና ነጥብታት በቲ ባህላዊ ሕጋዊ ዝኾነ ናይ ኣቦታትና ባህልን ናይ ኣቦታትና ሕግን ዝኾነት እተን ኣብ ኤርትራ ዘለዋ ከዓኒ ትሽዓተ ብሄራት ከዓኒ ብሕጊ እንዳባን ብሕጊ ናይ ህዝቢ ተቐይደን ዝኸዳ ዝነበራ እየን ማለት እዩ። እዚ ክብል ከለኹ እንታይ እዩ? ንሕና ሎሚ እቲ ስርዓት ናይ ይግደፍ ኩሉ ባህልታትናን ልምድናን ሕግናን ደምሲስዎ እዩ። ደምሲስዎ ስለ ዝኾነ ነዚ ተደምሲሱ ዘሎ ንሕና ኩላህና ከም ኤርትራውያን ከመይ ጌርና ንመልሶ ኣብዚ ክንሰማማዕ ይግባእ ማለት እዩ። ካልኣይ ከምቲ መምህር ዘርኡ ድትንትኖ ነበረ፣ ኣብዚ ሰዓት እዚ ኤርትራ ቅዋም ሕጊ ዘቑመላ መን እዩ ክንብል እንድሕር ኮይንና ልክዕ ህዝባ እዩ ዘቑመላ ማለት እዩ። እዚ ሕጂ ንዛረበሉ ዘለና ከዓኒ ንለውጢ ከነምፅኣሉ ዲና ትግርኛ ወይ ንዓረብ ዲና ለውጢ ከነምፅኣሉ እቲ ቅዋም ክቆመሉ ዝኽእል ህዝቢ ዝሰማምዓሉ ከዓኒ ኣብኡ ክንሰማማዕ ከዓኒ ኩላህና ክንቃለስ ይግባእ ማለት እዩ። ተደይኮነ እዚ ዝበሃል ዝፀንሐ ርእይቶታት ኣብዚ ውሽጢ 32 ዓመት ንደንበ ተቃውሞ ኩሉ ፈላልዩ ከይሰማማዕ ዝገበሮ ስለ ዝኾነ ካብዚ ንሕና ርሒቕና በዚ ሕጂ ሓድሽ መንፈስ ዝመፅእ ዘሎ ናይ ሓድነት መንፈስ ኩላህና ክንሰማምዓሉ ንኽእል እስላምና፣ ክርስትያንና፣ ብሄራትና ኣብ ሓደ ጣውላ ኮፍ ኢልካ ናይ ምዝታይ የድልየና ኣሎ ማለት እዩ። እዚ ዝዝረብ ዘሎ ከዓኒ ሕጂ ክትዕ ናይ ቋንቋ ኣብኡ ዝፍታሕ ኮይኑ ይስምዓኒ ማለት እዩ። ምክንያቱ እዚ ነባሪ ስለ ዝነበረ ክቕፅል እዩ። ዝኾነ ይኹን ምክንያት ከዓኒ ከነቕርበሉ ኣይንኽእልን ኢና ማለት እዩ። ብምዕቡል ኣገባብ ከዓኒ እንታይ ለውጢ ነምፅኣሉ ከዓኒ እቲ ሃገራዊ ሕጊ ክቐውም ከሎ፣ ሃገራዊ ቅዋም ክቐውም ከሎ ከዓኒ ህዝቢ ተሰማሚዑ ዘድልዮ ነገራት ክገብር ይግባእ ማለት እዩ። ኣብ ኣተዓባብያና እንድሕር ኮይኑ፣ ብዛዕባ ናይ ዓረበኛ እንድሕር ኮይኑ፣ ኣብ ቤት ትምህርትታት ከይተረፈ፣ ብፍላይ ኣብ መታሕት፣ ኣብ ከረን፣ ኣቕርደት፣ ተሰነይ፣ ኣነ ዝከረኒ ስጋብ ካልኣይ ክፍሊ ቤት ትምህርቲ ዓረብ ከም ዝነበረ፣ ካባና ንኔው ግን ከም ዝተረፈ በቲ ዝነበረ ስርዓት ኣብ ቤት ትምህርቲ ይኸይድ ከም ዝነበረ ይፈልጥ ማለት እዩ። እዚ ከዓኒ ከም ኤርትራውያን ከዓኒ ኣሰሓሒቡና ኣይፈልጥን እዩ ማለት እዩ። ኣሰሓሒቡና ስለ ዘይፈልጥ ነዚ ሕጂ ክንሰማማዓሉ ጥራይ ዝግባኣና፣ ጓል ዘረባ ከማን ከነምፅእ ኣይግባእን እዩ። ብዛዕባ እዚ ከዓኒ ብዙሕ ግዜ ተዘይጥፋእና ይሓይሽ ዝብል ርእይቶ ስለ ዘለኒ የቐንየለይ። የቐንየልና ኡስታዝ። Thank you። ሳልሕ። መሓመድ ዓሊ ህያቡ ወሪዱ ኣሎ፣ ንዑ ፀውዓይ። ኦኬ፣ መሓመድ ዓሊ ህያቡ ተተመሊስካ ተኾንካ ዕድል ክበካ፣ ዘይኮነ ናብ ዕድል ክበካ ዶ? ኣለኹ፣ ኣለኹ። ብኡ ክዓፀኩም እንደ ሓሲበ ፀኒሐ፣ ወዲቐ ፀኒሐ፣ ንኸመይ ኦኬ፣ በል ዕድል ክበካ ፀዊዐካ። ኦኬ፣ ሚክሮፎን ዝገብር። تفضل መሓመድ ዓሊ ህያቡ። ኧረ። ኣሎ፣ ስማዕ ኣለኹ ሕጂ? ያ፣ ትስማዕ ኣለኻ። ኦኬ፣ ኣቐዲመ ሰላም ንኩልኩም ክብል ደሊ፣ ብዝያዳ ነዚ ሩም ተካይዱ ዘለኹም። ኣነስ ኣብዚ ናይ እዚ ቋንቋ እንዲ ዝዝረብ ዘሎ ከምዚ ቅድሚ ዝፀንሐ፣ ያኒ ኣብ ናይ ቋንቋ ብዙሕ ነፍሪ ኣብዚ ኮይኑ ኣይስማዓንን፣ ግን ያኒ ሓደ መረዳእታ ሒዝና ክንወፅእ ንኽእል ኢና ማለት እዩ። ኣነ ኩሉ ግዜ ዘስተውዕለላ እንድሕሪ ብዙሓት ኣስተውዒልኩምላ ኮንኩም፣ ከምዚ መምህር ታደሰ ዝበለና፣ እቶም ለባማት ከምኡ እዮም ዝብሉ። ያኒ እንታይ እዮም ዝብሉ? ኣቱም ሰባት እዛ ኤርትራ ሲ ኩላ ትግርኛ ተዛሪባ ኣላ ሕጂ። እንታይ ኣድለየ ኣብ ካልእ ሃሰውሰው እዮም ዝብሉኻ። ያኒ ብሎጂክ እንድሕሪ ሓሲብካዮ ትኽክል እዮም ዘለዉ። ምኽንያቱ ሲ ቋንቋ ንኮሚኒኬት ንክትገብር፣ ንክትዛረበሉ፣ ንክትራኸበሉ እዩ ዝጠቕመካ ማለት እዩ። እንድሕሪ ነቲ ሕብረተሰብ ኣገዲድካ እንድሕሪ ሓንቲ ቋንቋ ኣዛሪብካዮ ክኸውን ይኽእል እዩ ማለት እዩ። በቲ ብዘይ ሓደ ነገር ከይሓሰብካ ማለት እዩ። ግን ንሓደ ሰብ ዓምፂፅካ ሕራይ ስለ ዘበልካዮ ትኽክል ኣሎ ክትብል እንድሕር ኮንካ፣ ንባዕሉ ኣተሓሳስባኻ ዓማፂ እዩ ማለት እዩ። ኣነስ እንታይ እየ ዝብል፣ ንሕና ደለይቲ ፍትሒ እንዲና ንብል። እቲ ፍትሒ ድማ ካብ ነብስኻ እዩ ዝጅምር ማለት እዩ። ሓደ ሰብ ሲ ኣነ እዛ ቋንቋ እዚኣ ቋንቋ እያ፣ ቋንቋ ናይ ኤርትራ እያ። እዚ ድማ ቅድም ቀዳም ብሕጊ ዝፀደቐት ናይ ኣቦታትና ተሰማምዕላ ቋንቋ እያ። ካልእ ድማ ኣብ ኤርትራ ትሰርሕ ዝነበረት ቋንቋ፣ ሕጂ እዚ ናይ ሓውና ታደሰ ሲ ሓንቲ ክብሎ ኣነ ከምኣቱ ዝኣመሰሉ ማለት እዩ። እቲ ናይ ኤርትራ ሕብረተሰብ ከመይ ከም ዝነበረ ምእንትን ከረድኦ ማለት እዩ። ኣብ ኩሉ ትግርኛ እዩ ዝዝረብ ስለ ዝበለ ማለት እዩ። ሓደ ግዜ ሲ ኣብ ኣቑርደት መስጊድ ናይ ጀበርቲ ነይሩ፣ ብትግርኛ ዝዛረቡ ማለት እዩ። ሕጂ ኣዛን ምስ ሰምዐ ሓደ ክሓልፍ፣ ኣዛን ምስ ሰምዐ ኣብቲ መስጊድ ኣላጊሱ። ሕጂ እቲ መስጊድ ምስ ኣተወ ኩላ ሰብ ብትግርኛ ክዛረብ ሰሚዕዋ። ሕጂ ሰብኣይ ኣይተረድኦ እንታይ ይብሉ ኣለዉ። ሕጂ እንታይ ኢሉ? እምቧእ ኣንቱም ሰባት ኣነሲ መስጊድ መሲሉኒ ቤተ ክርስቲያን ደ ኣትየ ኢሉ ተዛሪቡ ይበሃል ማለት እዩ። እዚ እንታይ የርእየካ? እቲ ሕብረተሰብ ከምቲ ናቹራል ዝነብር ዝነበረ ሕብረተሰብ እዩ። ሕጂ ግን ሓያል ዝኾነ ንኩልና ሰጥ ዘብል ስርዓት መፂኡና ኩላ ትግርኛ ዛሪብዋ። በቲ ሓደ ወገን ፅቡቅ ደስ ዘብል እዩ፣ ምክንያቱ ዳርጋ እቲ ህዝቢ ክረዳዳእ ይኽእል እዩ። ሕጂ እቲ ሚስ ኣንደርስታንድ ዝነበረ ኣብ መንጎና ዘይምርድዳእ ዝነበረ፣ ኣከለ እንታይ ይብል ኣሎ፣ እንታይ ማለት እዩ፣ ገድሚታት እዚ ክጠቕመና ይኽእል እዩ። ከም ሕብረተሰብ ክንቅፅል እንተኾንና ግን ብከምዚ ዓይነት ኣገባብ ክንከይድ ስለ ዘይንኽእል፣ እቶም ኤርትራ ንፈቱ፣ ኤርትራ ሃገር ኮይና ክትከይድ ንፈቱ፣ I don't know፣ ዓረብኛ በፍፁም ንዝኾነ ሰብ ተፍርሕ ብጀካ ከተዕቢ ወይ ድማ ከተርብሕ እንተዘይኮይና ንዝኾነ ሰብ ሓደጋ ክትከውን ኣይትኽእልን እያ ናብ ኤርትራ። ስለዚ ኣነ እዚ ከምዚ ዓይነት ኣረኣእያ ዝመፅእ ዘሎ ብሕልፊ ካብ ኣሕዋትና ክርስትያን ማለት እዩ፣ ካብ ምንታይ እቲ መሰረቱ ኣነ ክርዳእኒ ይከኣልን። እቲ ፀገምሲ እንታይ እዩ? እንታይ ኣነ ማለት ኤርትራ እዛ ዓረብኛስ ኣብ ኤርትራ ሓድሽ ነገር ኣይኮነን። ካብ ቀደም ዝስርሓሉ ዝነበረ ቋንቋ እዩ። ዋላ እንተዘይነብር ነይሩ ከማን፣ ዋላ እንተዘይነብር ነይሩ ከማን ሓደ ሕብረተሰብ ናይቲ ወዲ ሃገር ያኳና ኣነ እዚኣ ቋንቋ እያ ዝደሊ ኣነ እንድሕር ኢሉካ፣ ከመይ ጌርካ ንስኻስ ትግረ ካብ መኒ ትግሬኹም ከይተጥፍኡ መን ኢሉኩም ኣይተዓሽዉ እባ ገርመይታ ክትብሎሲ ንባዕሉ ዕሽነት እዩ። ምክንያቱ ነቲ ሕብረተሰብ ክሳብ ክንደይ ኣትሒትካ ትርእዮ ኣለኻ ማለት እዩ። ኣነ ስለምንታይ ንዓይ ምዕደኒ፣ ንዓይ ዝጠቕመኒ ነገር ስለምንታይ ካልእ ምዕደኒ? ንባዕሉ እቲ ማዕዳ ክሳብ ክንደይ ነቲ ሕብረተሰብ ኣንኢስካ ትርእዮ ከም ዘለኻ እዩ ዝገልጽ ማለት እዩ። ስለዚ ኣነ እንታይ ይብልኩስ ንሕና ናይ ብሓቂ ከም ኤርትራውያን ኡስታዝ መሓመድ መዕፀዊ ግበረልና። ሽወያ ግዜ ብጣዕሚ ሸጊርና ኣለና። ሕረ ክውድ እምበረ ሕጂ ኣነስ እንታይ ዝብል ዘለኹ፣ ንሕና ከም ኤርትራውያን ናይ ብሓቂ ከም ኤርትራውያን ነዛ ሃገር ኤርትራ ትበሃል ክትቅፅል እንድሕሪ እቲ ዕላማና ኮይኑ ብዘይ ሓደ ሕብእብእ ማለት ኩሉ ግዜ ንሕና እቲ ኣብቲ ንገብሮ ነገራት ብምክብባር ዝኾነ እንተኸድና ጥራሕ ኢና ኣብ ቁም ነገር ክንበፅሕ ንኽእል እዩ ዝብል ኣነ ማለት እዩ። ስለዚ ምናልባት ንመምህር ታደሰ ከምኡ ማለት እዩ እብል የለኹን። ምናልባት እሱ በቲ ረኣዩ ብካልእ ተረዲእዎ ክኸውን ይኽእል እዩ፣ በቲ ዝብሎ ልክዕ ትኽክል ክኸውን ይኽእል እዩ። ግን ፅቡቅ ጌርካ ንነገራት እንድሕር ርኢኻዮ ክርድኣካ ክእል እዩ ማለት እዩ። ስምዒት እዩ። ንሓደ ሰብ እንድሕር ስምዒቱ ተንኪፍካዮ ክቕበለካ ኣይኮን፣ ወላ ፅቡቅ እንተኾነ ማለት እዩ። የቐንየለይ፣ ወዲኤ ኣለኹ ኣነ። Thank you. Thank you ኡስታዝ መሓመድ፣ የቐንየልና። ኦኬ፣ ሳላሕ ኣሹቅ፣ ንዓኻ ዕድል ክበካ ስለ ዘይዛረብካ ድሓር ሰምዓን ተላ መኽፈታ። ኦኬ፣ ኣይምልስን ኣሎ። ኡስታዝ መሓመድ ናስር ተዘይዛረብካ ዕድል ክበካ። صالح أشواك، صالح أشواك. ያ። ኡስታዝ ሳላሕ ኣሽዋክ። أهلا وسهلا. ደሓን ሕለፍ። ኦኬ፣ ኡስታዝ መሓመድ ናስር ተዘይዛረብ ደሓን። أهلا وسهلا. ኣነ ብዙሕ ዘብሎ ይብለይን፣ ግን ኩሎም ግርማይ ዝበሎ ይኹን፣ ዑመር ኣዘን ይኹን ወላ ዶክተር ኢድሪስ ዝበሎ ኩሉ ኣብ ቦትኡ እዩ። ግን ኣነ እንታይ ዝብል ቁሩብተይ ገለ ስማዓካ ኣነ ክዛረብ ሓሲበ ግና ከብርህ፣ ምክንያቱ እቲያ ኤርትራ ካብ 75 ከም ዘይኮነት ብሬንዎሽ ዝገበሩ ህዝቢ ንዛም ስለ ዘለዎ ከረድእ እየ ደልየ። ምክንያቱ ኣይ ዊትነስ ባዕለይ ኣነ ዋላ ጎይጦም ኣሎ፣ ዋላ ደቂ ተሰነይ ኣለዉ፣ ብዙሓት ደቂ ቁርደት ኣለዉ። ኣነ ኣብ ቁርደት እየ ተወሊደ፣ ግና መጠረሻ ደረጃ ተፋ ካብ ተሰነይ እየ። ኣብ ተሰነይ ዋላ ደቂ ከበሳ ደቂ ክርስቲያን ኣብ ተሰነይ ዝተወለዱ ኣለዉ። ምሳና ኣዕሩኽትና ነበሩ ትምህርቲ። ዋላ ኣብ ትምህርቲ ተምሃርናን፣ ምክንያቱ ንሕና ካብቶም መጀመርያ ጀነሬሽን ኣምሓርኛ ጀመርና ንሕና ስለ ዝኾንና። ንሕና ኣነ ምሳሌ ትውልደይ ሳሆ እየ፣ ግን ኣብ ገዛና ምስ ኣሕዋተይ ኣደይን ኣቦይን ንሕና ብዓረብ ኢና ንዛረብ። ምክንያቱ ኣብ ተሰነይ ኩሉ እቲ ህዝቢ ብዓረብ ስለ ዝዛረብ ንሕና ብዓረብ ንዛረብ ነርና። ትሰምዑኒ ኣለኹም ያ ጀማዓ? ስማዕ ኣለኻ፣ ያ። ኦኬ። ዓረብ ኣብ ገዛ ከማን ኣነ ሳሆ ስለ ዝኾንኩ ቋንቋ ሳሆ ዝዛረብ ነበርና። ምክንያቱ እቲ ዓረብ ከመይ ዲብሊ በዓል መታሕት ወላ እስላም ስለ ዝኾንና ኮነ እቲ ኤንቫይሮንመንት ኤፌክት ስለ ዝገብር ንሕና ዓረብ ንዛረብ ነርና። እቶም ዋላ እቶም ኣዕሩኽተይ እቶም ደቂ ከበሳ ኣብ ተሰነይ ተወለዱ ኩሎም ትግርኛ ክዛረቡ ከለዉ ይሓፍሩ፣ ኣይዛረቡን እዮም፣ ኣይክእልዋን እዮም ስለ ዝኾኑ ኣብ ግሩፕ መምሻ ኣለካ መንእሰያት ግሩፖታት፣ ኣብ ግሩፖናት ጥራይ እዮም ትግረን ትግርኛን ዓረብን ንዛረብ። መብዛሕትኡ ዓረብ እዩ ዝዛረብ። That's why ክብሎ ደሊ ወላ ኣብ ትምህርቲ ተምሃርና ግን ዓረብ ንማሃር። ምክንያቱ ኣብ ሱዳን ከይድና ወይ ዓዲ ዓረብ ተማሂርና ኣይኮናን ተማሂርናዮ። ብቁርኣን ተማሂርናዮ፣ ኣብ መንገዲ ኣብ ስትሪት ኣብ ተሰነይ ንዛረብ ነርና፣ ኣብ ወርደት ንዛረብ ነርና። ኣብ ወርደት ንምሳሌ ሃይ ስኩል ኣብ ወርደት ምሃር ነይረ ኣነ። ትግርኛን ኣብ ትግረን መብዛሕትኡ ህዝቢ ዝዛረብ፣ ዓረብ ከማን ይዛረብ እያ። ግን ኣብ ተሰነይ፣ ተሰነይ እምኒ ሓጀር ገለመለ ካብ ተሰነይ ትሕትካ ንታሕቲ ዘሎ ስጋዕ ሑመራ ዝበፅሕ ስጋዕ እምኒ ሓጀር ማለት ዓረብ እዩ ዝዛረብ፣ ዋላ ክርስትያኖ እስላም፣ ምክንያቱ ኢንቫይሮንመንት ከምኡ እዩ። ሕጂ እቲ ዓዲ ኩሉ ትግርኛ ተዛሪቡ፣ ኦፍ ኮርስ ፈቲኹም ዘሎ ንጉስ ትምርቓ እቲ መንግስቲ ዘሎ ብሓይሊ ወላ ትግርኛ ንዛረብ ነርና እንተኮይኑ ብሓይሊ ፈረዶ ዓለይክ ብሓይሊ ትምሃር ኢሎም ኣንብቦ ኢሎም እቲ ህዝቢ ኣንፃሩ ከይድ ይኽእል እዩ። ኣንፃር እቲ ትደልዮ ዘለካ ይኸውን። ንሱ ኮነ ኣነ እንታይ ከብርሃሉ ደልየ እቲ ዓረቢ ንሕና ወላ ቋንቋ ንትሃው ከሎ ኣብ ገዛ ብዓረቢ ኢና ንዛረብ ነርና። We never spoke other language። ኣብ መንገዲ ኣብ ከተማ ክንዛረብ ከለና ዋላ ኣብ ትምህርቲ ንሕና ዓረብ ንምሃር ግን ኣብ ትምህርቲ ኣምሓርኛን እንግሊዝን ንምሃር ነና ሃይ ስኩል ከምኡ ማለት እዩ። ሕጂ እቲ ነገር ብዙሕ ኣይኮነ። መጀመርያ ከምቲ ግርማይ ዝበሎ ወደ ሕጂ ብፃይ ሕጂ መሓመድ ዝበሎ ብፃይ ቅድመይ ነበረ እያቡ እቲ ህዝቢ ኣነ ከምዚ ደልየ እንትኢሉካ ንምሳሌ ህዝቢ ኤርትራ ማዕቢሉ መብዛሕትኡ ማጆሪቲ ኣብ ወፃኢ ዘለዉ ጀርመን ቋንቋና እንቲልካ መን ንስኻ ንኡ ክትብሎም ነቲ ህዝቢ ዝበሎ እሺ ክትብል እዩ ዘለካ። If you believe in democracy, democracy ፕራክቲካል ኣብ ነብስኻ ተውዕላ ኣለካ። ዳሕራይ ከምቲ ግርማይ ዝበሎ ኣይ 100% ምስ ግን ነጋቲቭ ትወስዶ እቶም ትግረ ድዮም እቶም ካልኦት ቋንቋታት ሰክሪፋይስ ቋንቋ ዓረብ ክብሉ ከለዉ እንታይ ብነጋቲቭ ትሪኦ ብፅቡቅ ዘይትሪኦ ንኩለን ቋንቋታት ንሓንቲ ቋንቋ እዚኣ ትኸውን ትበሎ ዋይ ኔጋቲቪቲ ይረአ። ምክንያቱ እዚ ብሬንዎሽ በቲ ህዝባዊ ግንባር ወይ ነዚ ህግደፍ ትገበረ ስለ ዝኾነ ይመስለኒ። ስለዚ ብሓፂሩ ኣነ እዚኣ ክብለ ይቕለለ ዕድል ዝላብኩም። ሽክረን ኡስታዝ መሓመድ ናስር። ሕጂ ኣይ ቲንክ ኣብቲ ክስታይ ክንኣቱ ኢና። ጽናሕ ኖ እንታይ ሽሙ ዶክተር ሙሼ መፍሩድ እድሪስ ሙሼ ኢዱ ሓፍ ከብል እውን ኣየድልን። ኣይግብኦን እዩ። ወሰይድ ከዓ ዕድል ኣይሃብካዮን ኣለኻ ያኒ። ሰይድ ነበር። ሰይድ ኣሎ። ጽናሕ ሰይድ እሞ ክቦ ሽዑ እቲ መጠቕለሊ ዶክተር እድሪስ ዶክተር ድምፅኻ ፅቡቕ የለን ናይ ብሓቂ። ደሓን ኣነ ቅበለክ زي سمعت صوتي يا أمين، زي سمعت اسمي صالح أشواق، ما بعرف. تفضل أستاذ صالح جاوزتوني ولا إيه؟ ناديناك يا أبو مؤاب، ناديناك، أنت كنت بعيد يا أبو مؤاب. حبيبي يا أبو ناصر، الجميع مساء الخير، السلام عليكم ورحمة الله. عليكم السلام ورحمة الله. طبتم وطابت أوقاتكم حيثما كنتم. على كل أنا كنت حأكون أكثر سعادة لو كنت أتقن التقنية بشكل جيد حتى أتحدث بها، لأنها واحدة من مكونات الهوية الوطنية الإريترية. ولكن ما أتيحت لي الفرصة أن أتعلم التقنية إلى حد التحدث بها والتعبير عن وجهة نظر. الصوت ما صافي عزيزي أستاذ صالح. الصوت كيف؟ ما صافي. شوف كده، حاول دحين. معلش، أنا طبعا في موقع كده سايق عشان كده، لكن كيف الصوت كده الآن؟ لا، دحين ممتاز. الآن ممتاز. ممتاز. طيب، جميل جميل جميل. أول كنت أنا قلت والله حأكون أكثر سعادة لو أتقنت التقرينية وتحدثت بها في هذه الأمسية، ولكن ما أتيحت لي فرصة تعلم التقرينية بشكل كامل، وبعرفها لكن ما أستطيع أن أعبر عن وجهة نظري بشكل دقيق، لذلك أتحدث باللغة العربية، وما عندي حساسية من التقرينية مطلقا، بعتبرها واحدة من مكونات الهوية الوطنية الإريترية. على كل، موضوع اللغة العربية الناس قاعد تناقشه بشكل سطحي. أولا، أنا سعيد بالنقاش والحوار الدائر الآن لأول مرة بشكل مباشر ما بين طرفي اللغتين، وكونه يجيك واحد يناقشك، والله دي حاجة جميلة وممتازة، وأرجو أن يتسع ماعون النقاش بشكل أوسع حتى الناس ذاتها تفهم مفاهيم جديدة وتقرأ المواقف بشكل صحيح. موضوع اللغة، يعني، أول هي اللغة الوعاء الثقافي. الحديث عن إنه والله اللغة العربية هي لغة المسلمين، أنا ده كلام طبعا مع إنه الدين هو جزء من الهوية، لكن ليس كل الهوية. إذن اللغة العربية ሚት ኮይንካ ኣለኻ። ሚት ኮይንካ ኣለኻ ኡስታዝ ሳልሕ። صوتك راح إذا بتسمعنا أستاذ صالح، ولا ወፂኡ መስለኒ። ኣሎ ኣሎ፣ ሚት ኮይኑ። ሚት ኮይኑ ኣሎ ኣሎ። የለን። أيوة، أيوة، أيوة. أوكي، أوكي، معلش. تمام، تمام، تمام. الآن مسموع؟ طيب؟ مسموع. مسموع، مسموع. أيوة، فاللغة العربية هي وعاء ثقافي، الناس ما تتعامل معها بحساسية على إنها لغة دين أو لغة مسلمين. يعني الناس دي لو شافوا اللبنانيين والسوريين والجنسيات العربية والعراقيين يتعبدوا في الكنيسة باللغة العربية، يعني حيقول والله እግዚኣብሔር እቲ ጸሎት ናቶም ይቕበሎም ማለት እዩ ولا ده شنو ده؟ يعني ما فهمت أنا. فهي لغة بتاع التواصل ما بين مكون ثقافي ارتأى إنه دي لغته، دي هويته، دي جزء من دلالاته، جزء من ملامح شخصيته. بعدين اختزال التاريخ في المرحلة بتاع ال32 سنة المأساوية اللي عانى فيها الشعب الإريتري كتعبير عن إحقاق التجرينيا واعتبارها اللغة الوطنية الوحيدة، أنا أفتكر دي محاولة سطحية تنم عن جهالة في الوعي. بالعكس، اللغة العربية تاريخها ممتد في إريتريا من قبل التجرينيا، في الوقت اللي التجرينيا ما كانت تكتب وما كانت تقرأ وما كانت تنشر بها صحف، اللغة العربية كانت حاضرة. حتى الآن اللغة التجرينيا تعاني من شح في المفردات ويتم تعبئتها من اللغة العربية. سياسة كل يوم مدخل فيها كلمة، شفها في النات والحاجات اللي بدخلها كل يوم. ده مؤشر على إنه هذه اللغة أيضا هي لغة محلية وغارقة في المحلية، ما لغة بتاع علم وما لغة أكاديمية. أنت الآن إذا درست لغاية 12th grade بالتجرينيا ومشيت عبرت إلى أي دولة، ما تستطيع أن تعبر عن ذاتك بشكل أكاديمي وبشكل علمي، بينما اللغة العربية وعاء أوسع، وأنا أعتقد أنها تخدم المواطن الإريتري أكثر من التجرينيا. ولكن الرفض لها أنا أعتقد هو رفض نفسي ناجم عن اعتبارها لغة مسلمين، وده القصور في الفهم مع الأسف الشديد للغة العربية. فيما لو تم اعتبارها إنها لغة تستطيع أن ترفع الهوية الوطنية وتساهم إلى حد كبير في اتساع رقعة العلم في إريتريا وصولا إلى تنمية وتحقيق تقدم، أنا أفتكر الناس تتجاوز المسألة بتاع العقد اللي عايشينها من اللغة العربية. وبعدين التعميم مخل. أنا شايف إنه بالله أستاذ صالح. نعم. الوقت حبيبي، لو طيب، بس خليني شوية كده أجمل بس عبارتين كده. يعني أنا أغلب الذين كانوا في إطار جبهة تحرير الإريتريا متصالحين مع اللغة العربية، لأنه البرنامج السياسي اللي كان موجود في الجبهة هو مش برنامج أحادي يعبر عن لون واحد وثقافة واحدة. الآن كل الذين يطرحوا التجرينيا ويرفضون اللغة العربية، أنا أعتقد هم جماعة الثقافة الهجدفية، هذا اللي بحد حزبي، وتحويل المجتمع إلى لون ثقافي واحد، وده في النتيجة النهائية ما حيمشي لقدام وما حيخدم وحدتنا الوطنية، بل سيسهم في زعزعة الأمن الوطني على المستوى الثقافي والمستوى السياسي وفي كل المستويات. وشكرا جزيلا. معلش أنا سايق والله، عشان كده يعني ربما حاولت أسرع في الكلام، فلو في إمكانية للترجمة ترجموا له على كل عشان يفهم كلامي، وشكرا جزيلا. شكرا، شكرا. ኣሚኖ፣ ንስዒድ ሃቦ እሞ ሽዑ ናብ በዓል ዶክተር። طيب، دكتور إدريس، إن شاء الله بنعطيك بعد السيد بالمرة، على أساس تعطينا كده حاجات للختام، يعني أنتو أستاذ جرماي وكذلك برضو أستاذ زين إن شاء الله. سيد. መርሓባ፣ ሰላም ዓለይኩም፣ ከመይ ኣምሲኹም? መርሓባ። እዚ ሓውና መምህር ታደሰ ሰምዖ ጸኒሐስ ብዛዕባ እታ ዝፈልጣ ኤርትራ ድያ ወይስ ካልእ ኤርትራ ኣላ እያ ክብል ጸኒሐ። ምኽንያቱ ኣብ ኣስመራ ጃልያ ጥራይ ኣይኮነትን ነይራ። መጀመርያ ዓረብ ኣብ መደበር፣ ኣብ እስላምያ፣ ከምኡ እውን ኣብ ማዕሃድ እስላምያ ኣብ ማእከል መስጊድ ነይሩ እዩ። ምስቲ ካልኦት ናይ እንዳ ቁርኣን። ሰከንድ ድማ ወላ ኣብ ኮምቦኒ ከማን ኣረቢክ ሰክሽን ዝብልዎ ከዓ ነይሩ እዩ። እቲ ጃልያ ዝበሎ ግን it was mainly for the Yemenis። ካብኡ ምስ ኮነ ወላ እታ ጋዜጣ ከማን እታ ሕብረት ክልተ ሰክሽን እዩ ነይርዋ፣ ዓረብን ትግርኛን። ሰብ 10 ሳንቲም እያ ነይራ ዋጋኣ። ሓሓሙሽተ ከፊሎም፣ እቲ ዓረብ ዘንብብ ዓረብ የንብባ ነይሩ፣ እቲ ትግርኛ ዘንብብ ከዓ ተማቒሎም የንብብዋ ነይሮም። ብድሕሪኡ ግን ሃይለ ስላሴ ነቲ ዓረብ ምስ ኣበሎ፣ ምስ ኣልዓሎ፣ ካብ በዓል መደበር ይኹን እስላምያ ይኹን ተን ካልኦት ዝነበራ፣ ሽዑ እዩ ኣብ ኣብተን ኣናእሽቱ ከም በዓል እንዳ እስታዝ ኣልኣሚን፣ እስታዝ መሓመድ፣ እስታዝ ዓብዱልቃድር ዝበሃሉ ቦታታት ነይሩ። ከምኡ እውን ኢቭኒንግ ክላስስ ነይሩ። ስለዚ ከም መምህር መጠን I expect him ንሱ እቲ ትሕቲ ባይታ እንታይ ዓይነት ኤዱኬሽን ከም ዝነበረ፣ ኣብ ግዜ ሃይለስላሴ እንታይ ተሰይሩ፣ ኣብ ግዜ መንግስቱ እንታይ ተገይሩ፣ ኢቭን እዚኣ ትግርኛ ዝብሎ ዘሎ ከማን መንግስቱ ዘምፅኦ እዚ ዘመቻ ምስ በለ መሃይምነት ከጥፍእ ኢሉ ብኣ ሳላ the same ኣልፋቤት ዝኾነ ኣምሓርኛ ኹን እቲ ግእዝ ኹን እቲ ትግርኛ ብኡ ሰርቫይቭ ገይራ። ሓንቲ ጆክ ክነግረኩም ተፈቒድኩምለይ ፅቡቕ ነይሩ። ግዜ ኣሎኒ ዶ? Go ahead. ኣለካ። ክምህርዎ እንከለዉ ሲ ነዲሃና እንታይ ኢሎም ቁፅሪ ክምህረን ጀሚሩ። ሓደ ተደመረ ሓደ ክልተ ኢሉ፣ ሓደ ተጉደልካ ኣሎ ሓደ፣ ሓደ እምበር ሓንቲ እንዲ ኣጉዲልካ ኣላ ምሳኻ ኣላ ኢሉ ንዑ። ሕጂ ንሱ ምስ ተጨነቐ እንታይ ኢልዎም፣ ኣራንቺ ነይራ፣ እታ ኣራንቺ እንድሕት በሊዕኻ እዚ ባንተ ኣልዒልካያስ እንታይ ይተርፍ? ምምሳኻ ኣላ ኣብ ጅባኻ ኢሉ ንዑ መይሰን። እንተበላዕኽና ኸ፣ እንተበላዕኹማ ዋ ቅራፍ ተርፍ ኢሎም። እቲ ቅራፍ ተበላዕኹሞ ቅራፍ ኣብሊዕኻ ዶ ቅለልና ደሊኻ ኢሎም። ከምዚ ገይሩ ብክንደይ ብዓመፅ ዝተዘርግሐ ትምህርቲ ከም ምዃኑ ሲ መምህር ታደሰ ክግንዘበልና ይግባእ። ሽኩረን። ሽኩረን። ወዲ ኣሎ። ሽኩረን፣ يعطيك العافية። ኦኬ፣ ዳርጋ ሕጂ እቲ ምዱብ ናይ 4 ሰዓት ገለ 10 ደቂቕ ተሪፍዎ ዘሎ። ኣሚኖ፣ ዶክተር ሞሺ። أيوة، أيوة، أبو ناصر، لحظة. ኣባዕቲ ፉርሳ ዕድል ንመጀመርያ ንዶክተር ሙሼ ክብኦ እየ፣ ድሕሪኡ ግርማይ፣ ቀፂለ ድማ ንኡስታዝ ዜን ክቦም እየ። تفضل دكتور ميشي. دكتور إدريس. مرة ثانية، شكرا لكم. هلا. أشكر كل الإخوة المتداخلين. يا ريت لو تعدلها المايك حقك يا. بسم الله، ሕጂ ምሽ? ጽቡቕ ኣለኻ ሕጂ። أوكي. أنا عايز أقول يا جماعة ثلاثة نقاط في الختام، يعني. أستاذنا تادسي وجماعة بعض الإخوة اللي اتكلموا عنه. أنا عشت في إريتريا، حياتي كلها في إريتريا، واشتغلت في مشروع القوميات، وكنا نمشي في المدارس ونشوف وكده يعني. الملاحظة المهمة اللي يطلع بها الإنسان، أولاً تاريخ إريتريا لم يدرس نهائياً. الأستاذ تادسي لو سألته الآن مملكة قطعة في إريتريا أين كانت ومن أين كان يبدأ؟ نعم؟ لا، كمل، كمل. كان واحد فتح المايك. نعم. ومن أين بدأ حكمها؟ أين كان؟ ومن أين كان بدأت؟ ما هي الثقافة اللي كانت سائدة في مملكة قطعة؟ ما هي اللغة الرسمية اللي كانت موجودة؟ رسمية اللغة لم تأتي مع الدول الحديثة. رسمية، داويت، ترجع إلى داويت أسقطهم، بليز. داويت، داويت، رسمية اللغة. نعم، رسمية اللغة لم تبدأ مع الدول الحديثة، آلاف السنين رسمية اللغة. مملكة جارين، أستاذ تادسي، أين كانت هذه المملكة؟ أين كان حكمها يمتد؟ وما هي اللغة الرسمية اللي كانت تستعمل في هذه اللغة؟ ما هي ثقافة الشعب أو الشعوب اللي كانت تحكمها مملكة جارين؟ لا نعرف. مملكة بقلين أين كان حكمها؟ ومن أين كانت تمتد؟ ما هي ثقافتها؟ ما فيش واحد يعرف. مملكة مدري بحري التي كانت عاصمتها دبار وملوكها اللي كانوا الدوبعات، من أين كانت تحكم؟ في أي منطقة كانت تمتد في إريتريا؟ ماذا كانت ثقافتها وكيف كان الشعب؟ لغة التواصل بين هذه الشعوب كلها ماذا كانت؟ لا يعرف. الأستاذ تادسي يعرف المنخفضات، كما هو قال: عندما جئت أنا هناك كنت مشتاق جدا أن أسمع التجريت، ولكنه جاء في منطقة بعد أن تم تجفيفها تماما. لماذا لا نتساءل كم عقود تم محاربة اللغة العربية؟ من العصر من الإيطاليين، إيطاليين كم و80 سنة، ثم بعد وشنو كانت النضالات واللي كانت موجودة لمحاربة الإيطاليين والوقوف مع العربية؟ هايلة سلاسي عندما جاء كم حاربها؟ النظام الجبهة الشعبية في عقر دارها كم سنة حاربت اللغة العربية؟ عندما جاءت لماذا، كيف أنت تقول المدارس كلها تم إغلاقها؟ المدارس التي نحن درسنا فيها كلها تم إغلاقها، حتى المعاهد تم إغلاقها، المدارس اللي نحن أجيال خرجت مئات السنين كل هذه تم إغلاقها وتم تجفيف منابع اللغة العربية في إريتريا. أي لغة مهما كانت قوتها لو واجهت ما واجهته اللغة العربية في إريتريا، المفروض اليوم في إريتريا لا تكون حتى مفردة عربية غير موجودة. طيب، هذا السؤال، هذه الأسئلة يجب أن نستصحبها معنا عندما نتحدث عن اللغة، مش تقول اللغة موجودة وكذا، ونحن قاعدين نشوف. النقطة الثانية المهمة جدا التي يجب أن نتفق عليها نحن كإريتريين، كما اتفق عليها أجدادنا، يجب علينا أن نؤكد، سؤال يطرح، هل اللغة العربية لغة وطنية كغيرها من اللغات الإريترية أم لا؟ عندما نجيب على هذا السؤال، بعدين كل شيء يكون سهل، بعدين تصبح لغة رسمية، ما لغة رسمية، هذا شيء آخر. الشعب الإريتري زي ما قالوا خلوه يختار فليختار. لكن هل اللغة العربية مثلها مثل التجريت، مثلها مثل التجرينيا، مثلها مثل العفرية موجودة في هذه البيئة أم لا؟ من الذي يتبنى اللغة التجريت الآن من قبائلنا وعشائرنا؟ لغة وجدت، الذي يأتي في المنخفضات ناس يجدهم يتكلمون التجريت، يتكلم معهم التجري ويتكلم معهم العربي وكذا، ما في واحد يتبناها، ما في قبيلة ولا أي جهة تتبنى اللغة العربية التجريت وتقول أن هذه لغتي. هذه لغات التواصل. اللغة العربية كانت موجودة مع لغات التواصل في هذه المنطقة. أنا أستغرب عندما ينفي اللغة العربية حتى في المرتفعات. عندما خاطب الشيخ الشهيد عبد القادر الكبيري أكبر مظاهرة في تاريخ إريتريا، لم تشهد مثلها إريتريا لا قبل ولا أعتقد أنها ستشهد. أكبر مظاهرة في العاصمة أسمرة، كان عبد القادر الكبيري خاطبها، وكان ينقل خطابه إلى الأمم المتحدة عندما تكلم باللغة العربية. من كان يخاطب عبد القادر الكبيري؟ هل كان رجل مجنون يعني يتكلم مع ناس لا يفهمون لغته ولا يفهم؟ كانت عنده رسالة الشيخ عبد القادر، الشهيد عبد القادر الكبيري؟ نعم، كان عنده رسالة. فهل من المعقول أن يوصل رسالته وهو في أمس الحاجة إلى إيصال هذه الرسالة إلى هذه الأمة، إلى هذا الشعب، ويخاطبهم بلغة لا يفهمونها يعني؟ فأنا قد أكون مع شخص الآن إريتريا بعد أن وجهها تغير وتم محاربة اللغة العربية، معاهدنا أقفلت، مدارسنا تم تحويلها إلى لغات الأم. يعني ما تعرضت له اللغة العربية لم يتعرض له حتى الإنسان الإريتري نفسه. هيلا سلاسي، هذا كلام كثير، ولكن أنا هذه النقاط أعتقد أنها مفيدة لكي نستصحبها، وتاريخنا لم ندرسه نحن. لم ندرس. واحد ساكن في المنخفضات قد لا يعرف مثلا واحد تاريخ الحقيقي للمرتفعات، لأن هذا النظام لم يعطينا الفرصة للتعرف على بعض بشكل جيد. صحيح قبائلنا كانت تعرف بعض وكذا وكذا، ولكن الحواجز التي تخلق الآن مثل هذه الحواجز، يعني أمر اللي قاعد يجري في إريتريا هذا كارثي جدا جدا. وشكرا لكم، وأنا استفدت جدا في هذه الأمسية من كل الإخوة المتداخلين. وفي النهاية أريد أن أقول، الجماعة دائما يقولوا سمعيت سمعيت. يا جماعة، يعني الإنسان كل واحد منا، علماء النفس قالوا الإنسان 85% منه كتلة عاطفية، كتلة عاطفية. والأمة نفسها لا تبنى إلا على العواطف. العاطفة التي تعبر عن نفسي وعن روحي وعن كذا، هذه الأشياء إذا لم تتوفر، العقد ينتهي بين الأمة. أنت لا يمكن أن تفرض على العاطفة. اللغة العربية، أي لغة كانت، التي أنا لغة أمي هي التجريت مثلا، على سبيل المثال، والعربية عندي 20 هوية، أنا عندي 50 هوية، 500 هوية. عندي القرية التي ولدت فيها، والبيت الذي ولدت فيه، وقبيلتي، والمدينة التي أنا أعيش فيها، والإقليم، والدين، كل هذه هويات هي. هذه الهويات كلها هي تشبع كل جميع غرائز هذه، هي تتكون عاطفة الإنسان. ولا يمكن واحد أن يأتي يسلبك هذه العاطفة ويقول لك أنت قاعد تتكلم بسمعيت تزارب. يعني هذا كلام غير معقول أبدا عندما نتحدث بشكل علمي وبشكل كذا. أما على كل حال، شكرا لكم، بارك الله فيكم، وإلى الأمام، والسلام عليكم. شكرا جزيلا دكتور إدريس موشي، احنا اللي نشكرك برضو لمداخلاتك القيمة، وفعلا استفدنا أشياء كثير، وشكرا جزيلا. ኡስታዝ ግርማይ፣ ዕድል ናባኻ፣ ግን ገለ ካብቲ ዝጠቐሶ ዶክተር እድሪስ ኣዝ ፖይንትስ ወላ ንእግሪ መንገድኻ ተርጉም። ዶክተር እድሪስ ጋር ሓደ ሰለስተ ነጥብታት ዝኸውን ኣልዒሉ፣ ንሱ ከዓ ቀዳማይ ነገር ብዛዕባ ታሪክ ክንዛረብ እንከለና ካብዚ ናይ ቀረባ እዋን ታሪክ ዝተመስርሐ ይኹን ወይ እንኮነ ኢልካ ንካልእ ነገራት እውን ከምዘየሎ ንምግባር ንሪኦ ታሪክ ካብኡ ክንምገስ የብልና። ብዛዕባ ታሪክ ናይ ኤርትራ ድሕር ተመሊስና ክንርኢ እንተ ደኣ ኮይንና ቋንቋታቱን ብዛዕባ ንግስነት ቀጥዓ፣ ብዛዕባ ንግስነት ጃሬን፣ ብዛዕባ ንግስነት በቕሌን፣ ከምኡውን ብዛዕባ ንግስነት ምድሪ ባሕሪ ዋና ከተምኡ ድባርዋ፣ እዚ ኩሉ ንግስነታት እዚ እንታይ ቋንቋ ይጥቀም ነይሩ? ዕላዊ ቋንቋ ወይ ናይ ዝሰርሓሉ ዝነበረ ቋንቋታት። ስለዚ እዚ ኩሉ ፈሊጥና፣ እዚ ኩሉ ምስቲ ንዛረቦ ዘለና ጎኒ ንጎኒ ሒዝናዮ ክንከይድ ይግብኣና፣ ክንሪኦ ይግብኣና። ስለዚ ኣብ መታሕት እቲ ቋንቋ ዳርጋ ኣይፀንሓንን ወይ እውን እቲ ዝዝረብ ቋንቋ ንሱ ኣይኮነን፣ መብዛሕትኡ ካልእ ቋንቋ ወይ ትግርኛ እዩ ፀኒሑኒ ዝብል፣ እዚ ንገዛእ ርእሱ እቲ መታሕት ድሕሪ ካብ ኩሉ እቲ ዝነበሮ ነገራት ድሕሪ ምድራቑ ዝተራእየ ክኸውን ይኽእል። ኮይኑ ከዓ ንቋንቋ ዓረብ ከም ዕላዊ ቋንቋ ኣብዚ ኣብ ኤርትራ ኣንጻር ኩሎም እቶም መግዛእቲ እተቓለሰ እቲ ቋንቋታት እቲ ብኩሎም እተቓለስዎ እዮም። ንጥልያን ተቓሊስዎ፣ ኣብ መወዳእታ ግን ተቐቢልዎ ማለት፣ ከምኡ እውን ብሃይለ ስላሴ፣ እንደገና እውን ሕጂ ኣብዚ ዘሎ። ስለዚ እቲ ኣብ ልዕሊኡ ዝተኻየደ ብከምዚ ደረጃ እዚ ንክህሉ ዘይኮነ ካብዚ ንታሕቲ እውን ክህልዎ ምኸኣለ ነይሩ። ስለዚ እቲ ሃገራ ንሕና ከዓ ኣብዚ ሎሚ ክንሪኦ ዘለና እዚ ቋንቋ ዓረብ ሃገራዊ ቋንቋ ድዩ ኣይኮነን ኣብኡ ክንሰማማዕ ይግባእ። ድሕሪኡ ንገዛእ ርእሱ ዕላዊ ይኸውን ዶ ኣይከውንን እውን ብድሕሪኡ ዝመፅእ እዩ። ማለት መን እዩ ንትግረ ኢሉ ዝቃለስ ኣብዚ እዋን እዚ የለን። ከምኡ ዝበሃል ነገር ኣነ ንገዛእ ርእሰይ ኣብቲ ናይ ብሄራት ጉዳይ ይሰርሕ ስለ ዝነበርኩ ኣብ ኩሉ ቦታታት ርእየ። ሕጂ ንገዛእ ርእሱ እዚ ቋንቋ እዚ የለን ክንብል እንከለና ኣብ ሓደ ታሪኻዊ እዋን እቲ ዝዓበየ ሰላማዊ ሰልፊ ኣብ ኤርትራ ምስ ተኻየደ፣ ነቲ ሰላማዊ ሰልፊትን ንደገን ንውሽጥን ዘመሓላለፎ መልእኽትን መደርኡን ብቋንቋ ዓረብ ዓብዱልቃድር ከቢረ ክዛረብ እንከሎ ንዘይሰምዕዎ ንዘረብኡ ክርድእዎ ንዘይክእሉ ሰባት ድዩ ይዛረብ ነይሩ ኢልና ክንሓትት ይግብኣና። ካልእ ኣብዚ እዋን እዚ የሎን እንተ ደኣ ኢልና ኩሉ ተዓፅዩ ኩሉ የለን፣ ልክዕ እዩ፣ ክህሉ ኣይክእልን እዩ። ግን ከዓ ሓደ ነገር ኣብዚ ክንርድኦ ዘለና ብፍላይ እዚ ናይ ስምዒት ጉዳይ እዩ። ስምዒት ኢኻ ትዛረብ ዘለኻ፣ ብስምዒት ኢኻ ትጥምቶ ዘለኻ ዝበሃል እዚ ንገዛእ ርእሱ ዘይስነ ፍልጠታዊ ኣበሃህላ እዩ። ናይ ስነ ኣእምሮ ፈሊጣውያን ወዲ ሰብ 85 ካብ ኣካላቱ ስምዒት እዩ። ስለዚ እዚ ስምዒት እዚ ከዓ ክንድዚ ዝኣክል ካብ ኮነ ስምዒት ክኽበር ዘለዎን ኣብ ግምት ክኣቱ ዘለዎን እዩ። እዚ ከዓ ብስነ ፍልጠት ዝተደገፈ ነገር እዩ። ካልእ ብመንነት እንተ ደኣ ኮይኑ ኣነ ብዙሕ መንነታት እዩ ክህልዎ ዝኽእል ሓደ ሰብ። ኣነ 20 30 መንነት ክህልወኒ ይኽእል። ናይ ቋንቋ መንነት ይህልወኒ፣ ናይ እቲ ዝቕመጠሉ ቦታ መንነት ይህልወኒ፣ ናይቲ ዝመሃርኩሉ ቤት ትምህርቲ መንነት ኣሎኒ፣ ናይቲ ዘሎ ዝዓበኹሉን ዝነብረሉን ኣውራጃ መንነት ኣሎኒ። ስለዚ እዚ ኩሉ መንነታት እዩ። መንነት ከዓ ኩሉ ክከብር ጥራይ እዩ ዘለዎ እዩ ነይሩ። ኦኬ። ያ፣ እንታይ ሽሙ እቲ ቤት ትምህርትታት ገለ ኩሉ እቲ ስርዓት ድሕሪ ነፃነት ዝዓፀዎ፣ ንሕና ንመሃረሉ ዝነበርና ብዙሓት ኣሽሓት ተምሃሮ ን100 ዓመታት ዝኸውን ልክዕ። ያ፣ ዝመሃሩሉን ዝተመረቁሉን ቤት ትምህርትታት እዚ ኩሉ ዝምዕፃው ኣብ ልዕሊ ዓረብኛ ዝተኻየደ ወፍሪ ስኒ ካብቲ ኣብ ልዕሊ እቲ ሰብ ዝተኻየደ ወፍሪ ንላዕሊ እዩ ተገይሩ። እዚ ቋንቋ እዚ በቲ ዝወረዶ ወፍሪ ናይ ምጥፍኡ ብኡ መንገዲ ክንሪኦ እንተኮይንና፣ ኣብዛ እዋን እዚኣ ሲ ወላ እውን ህላውነ ናይቲ ቋንቋ ዓረብ ክህሉ ኣይምነበሮን። ኮይኑ ግን እቲ ቋንቋ እቲ በዚ ክግለጽ ዝጸንሐ ዘይኮነስኒ ናይ ብሓቂ ኣገዳሲ ኮይኑ ኣብቲ ሕብረተሰብ ከዓኒ ንነዊሕ ዓመታት ታሪክ ዘለዎን ዝተኣሳሰረን ምዃኑ እዩ ዘረጋግጽ ኢሉ ተወሳኺ። ትፈደል ግርማይ፣ ናባኻ ይዕድል ሕጂ። ኦኬ። ኣነ ብዛዕባ ዕላዊ ወይ ወግዓዊ ቋንቋ ክንዛረብ እንከለና፣ ንሕና ኤርትራውያን ዝተፈለየና፣ ንሕና ጥራሕ ኣይኮንናን እንዛረበሉ። ኩሉ እቲ ደጋጊምና ገሊፅና ኢና ምዃኑ፣ ኩሉ እቲ ካብ ሓደ ባህሊ ንላዕሊ፣ ካብ ሓደ ቋንቋ ንላዕሊ፣ ካብ ሓደ መንነት ንላዕሊ፣ ካብ ሓደ መበቆል እውን ንላዕሊ ዘለዎ እሞ፣ ናይ ዕድል ጉዳይ ድዩ ኮይኑ ኣብ ሓደ ጂኦግራፊካዊ ከባቢ ዝቕመጥ ዘሎ ሓደ ናይ ሓባር ዝሰርሓሉ ቋንቋ ክህልዎ ናይ ግድን እዩ። ብዘይ ብኡ ከም ኡማ ኮይኑ ክነብር ኣይክእልን እዩ። ከም ኡማ ኮይኑ ክነብር እንተ ደኣ ዘይክኢሉ ከዓ ኩሉ መመንገዱ ይኸይድ ማለት እዩ። ስለዚ እዛ ኤርትራ፣ ኣነ ትሽዓተ ጥራሕ ኣይኮንኩን ዝፈልጥ፣ ልዕሊኡ እየ ዝፈልጥ እታ ሽሙ፣ ኣብ ከምኡ ተመቓቒላ ክትነብር ማለት እዩ። ካልእ ትርጉም የብሉ። እዚ ኩሉ ሃገራዊ ቋንቋ ወይ ካልእ ቋንቋታት እንከለዎ፣ ዋላ እውን ስጋብ ተገዲዱ ናይ ባዕዳዊ ቋንቋ ዝመርጥ ዘሎ፣ ዕሽነት ኣጥቂዕዎ ወይ ብዛዕባ ናቱ ኣብቲ ሃገሩ ዘለዋ ቋንቋታት ስለ ዘይተገደሰ ኢልና እንተ ደኣ ንሓስብ ሃሊና፣ እዚ ፍጹም ካብ ሓቂ ዝረሓቑ እዩ። እሱ ኸዓ ክነብር ስለ ዝደሊ፣ ክህሉ ስለ ዝደሊ፣ ብሰላምን ብምርግጋእን ምስ ኩሉ ተሓቋቒፉ ክነብር ስለ ዘሊ፣ ሓደ ዝሓቕፎ ናይ ሓባር ቋንቋ፣ ናይ ሓባር ልዑል ባህሊ ክህልዎ ኣለዎ። እዚ እንተ ደኣ ሃልይዎ፣ እታ ደውላ እውን ኣላ፣ እታ ስቴት እውን ኣላ ማለት እዩ። እታ ስቴት እንተሃልያ ከዓ እንደገና ተመሊሳ ከዓ ነዚ ንሱ ዘለዎ ብናሓባር ከንብሮ ብዝኽእል ንዕኡ ብምእኩል ምሕደራ እናመሓደረት ብቁጠባን ብባህልን ብካልእን እንዳኣሳሰረት ነዚ ኡማዊ ሸነኻቱ ናብ ዝለዓለ ደረጃ ተብፅሖ ማለት እዩ። ስለዚ ብዙሕ ግዜ እንብሎ እዩ፣ ዋላ እውን ኣነ እውን ብሎ ነይረ ኸውን ኣብ ሓደ እዋን፣ ንስኻ እዚ ኣብ ገዛኻ እንታይ ኢኻ ትዛረብ? እዚኣ እንተ ደኣ ዘይትዛረብ ኮንካ እዚኣ እያ ክትከውን ዘለካ ዝብል ነገር ብኡ ግጉይ መረዳእታ ወይ ግጉይ መደምደምታ ክንበፅሕ የብልና። እንተ ደኣ ኩልኻ ተሰማሚዕካ እዚ ናይ ሓባር ሕጂ እቲ ምስቶም ኣነ ቅድሚ ሕጂ እውን እዚ ስምምዕ እዚ በልዩ ካብ ዝብሉ ይኮንኩን፣ እዚ ስምምዕ እዚ ኣብቲ ዝተኻየደሉ ታሪኻዊ እዋን ዝነበረ ወድዓዊ ኩነታት ሕጂ የሎን ምስ ዝብሉ እውን ኣይኮንኩን፣ ዝተለወጠ ነገር ኢለ ካብ ዘየሎ ኢለ ዝኣምን እየ። ከምኡ ከዓ እዩ ዝረአየኒ ኣሎ። ስለ ዝኾነ እውን እናሃለ ሎሚ እውን ንካትዓሉ ኣለና። ትማሊ እውን ዘይከምኡ እዮም ዝካትዑ ነይሮም ኣቦታትና። እዚ ዕላዊ ክኸውን ኣይክእልን እዩ፣ ካልእ እዩ እቲ ዕላዊ ክኸውን ዝኽእል፣ ንስኻ በዚ መዓስ እንዳተዛረብካ ዓቢኻ ዝብል ነይሩ። ግን ቅድሚ ኩሉን ልዕሊ ኩሉን ምርጫ እዩ፣ ስምዒት እዩ፣ ዕግበታት እዩ። እዚ ክኸብር ኣለዎ። ካብኡ ንላዕሊ ከዓ እንተ ደኣ ህልውናኻን ሓድነትካን ዘረጋግፅ እቲ ዝተሰማማዕካሉ ናይ ሓባር ቋንቋን ናይ ሓባር ልዑል ባህልን ኮይኑ ከተኽብሮ ጥራሕ ኢኹ ዘለካ። ካልእ እቲ ዝተገብረ ጌጋ ቅድሚ ሕጂ እውን ክድገም የብሉን። ንሱ ከዓ እቲ ዕላዊ ቋንቋ ንክልተ ሸነኻት ጥራሕ ዝምልከት ጌርካ ክውሰድ የብሉን። ኣብ እቲ ትግርኛ ዝዛረብ ኤርያ ንዕኡ ዝምልከቶ ከም ምዃኑ ጌርካ እቲ ዝወሃብ ናይ ትምህርቲ ፖሊሲን ናይ ትምህርቲ ነገራት እውን፣ ሜድዩም ናይ ትምህርቲ ቋንቋ እውን ሓደ ይኸውን፣ ናብ መታሕት ከዓ እቲ ካልእ ይኸውን። ስለዚ እንደገና ኣብ ክልተ ዝተፈላለዩ ሸነኻት ተንብሮ እሞ ከምዚ ንካትዖ ዘለና ከዓ እቲ ምክታዕ ይኸውን። ካልእ ኣብ ውሽጢ እዚ ሕብረተሰብ ኤርትራ ምልስ ኢልና እንተ ደኣ ርኢናዮ፣ ዋላ ናብ ናይ ዶክተር ጋይም ጽሑፍ ሓደ እዋን ዝቐረበ ነይሩ፣ ትሽዓተ ድዩ ገለ 10 ምኽንያታት ዝኸውን እዩ ኣቕሪቡ። ቋንቋ ዓረብ ኣብ ኤርትራ ዕላዊ ቋንቋ ዝኾነሉ ምኽንያታት ካብ ዝብል። ስለዚ ቀዳማይ ምርጫ እዩ፣ ስምዒት እዩ፣ ዕግበታት እዩ። እዚ ከዓ ኣሎ። ስለዚ እዚ ካብ ሃለወ ዘይኮነሉ ምኽንያት የብሉን። ካልኣይ ኣነ ዋላ ኩሉ ክቐርብ ዝፀንሐ እውን ዝረአኽዎ እሞ ብዘይካ ናይ ሓባር ዕላዊ ቋንቋ ከመይ ጌርና ንነብር እዩ ዝበለ ዋላ ሓደ ደፊሩ እዚኣ ክትከውን ኣለዋ ካልእ ይትረፍ ዝበለ እውን የለን። ስለዚ እቲ ብስምምዕ ዝመፀ ናይ ሓባር ቋንቋ እሱ እዩ እቲ ክኸውን ዘለዎ። እቲ ናይ ሓባር ስምምዕ ከዓ ስቕ ኢልካ ዝመፀ ኣይኮነን። ናቱ ድሕረ ባይታን ናቱ መጎትን ኣለዎ። ስለዚ በዚ መልክዕ እዚ እንተረኤናዮ ይሓይሽ። ቅድሚ ኩሉን ድሕሪ ኩሉን ከዓ ህልውና ድዩ እቲ ዘገድስ ወይስ ካልእ ንኣሽቱ ንኣሽቱ ነገራት? እዚ እውን ክንሪኦ ምደለኹ። የቐንየለይ፣ ወዲአ ኣለኹ ኣነ። ሽክራን ኡስታዝ ግርማይ። ሃያ። ኣበዓል ኣለኹ እኮ እንዳረኣኹምኩም ረሲዕኩም። ገና ክንዓጹ ኢና እሞ ብድሕሪኡ እቲ ናይ ደርደሻ ኣብኡ ኩልኹም ኣእዳውኩም ሓፍ ኢሉ ኣሎ፣ ክንቅጽል ኢና። ዓባ ኣሚኖ ኣብ ደርበሻ ኣይተእትወና ዋ። ዝኩሉ ተጸቢና። እዎ፣ እሞ ቅድሚኻ እውን ኣለዉ እኮ ኣሚን። ሰባት። زين، تفضل حبيبي. شكرا، شكرا. عشان كنت مدين أنا، فأنا ما حأكثر عليكم، لأنه الكلام اللي قالوه الدكتور إدريس موشي والمناضل قرماي يمثلني وأنا مقتنع به، وكلام وطني إريتري متماسك هو. لكن في ثلاثة حاجات عايز أتكلم عنهم أنا، عشان لما نناقش موضوع اللغة يساعدنا لقدام. يعني المسألة الأولى، دائما الحديث عن اللغات، وأحيانا يعني بشكل إيجابي منفتح، وأحيانا بشكل سلبي، هو حديث عن صراعات أخرى تختفي وراء اللغة. اللغة ما هي موضوع الصراع في حد ذاته. الصراع في حد ذاته موضوع آخر هو، لكن اللغة واحد من تعبيراته بتكون. وعشان كده الناس يعني تحاول تخفي نواياها أو تفكيرها في كيف تدار إريتريا، كيف يكون مستقبل إريتريا، في قضايا لغوية سطحية مرات بقصد يعني. دي نقطة هي. النقطة الثانية، اللغة هي كائن حي يا جماعة، ودائما في حراك هي. واللغة تتطور إما بشكل طبيعي أو عشوائي، خلينا نقول، أو بشكل مبرمج. لما واحد يجي اليوم يقول لي في إريتريا انتشرت اللغة التجرينية، وعشان كده يعني اللي كان يتكلموا تجري واللي كانت مناطق يعني يتفاهموا فيها بالعربي، اليوم ما موجودة، وبفخر وباعتزاز يطرح هذا الموضوع، هو شاء أم أبى داخل في هذا الصراع، وهو شاء أم أبى هندسة المجتمع، برمجة المجتمع بهذا الشكل، هو راضي عنه ومبسوط. وعشان كده يعني ما عنده حتى يعني التفكير الوطني أو الروح الوطنية في إنه المسألة دي قنبلة موقوتة، هي لقدام وين حتودينا. ما يفكر كده يعني. يعني هو سعيد وسكران بالانتصارات اللي اتحققت له. النقطة الثالثة، دراسة اللغة في حد ذاتها هي دراسة للمجتمعات يعني. وكثيرين من علماء اللغة، وخاصة السوسيولينغويستس يعني، واللي درسوا سوسيولينغويستكس يعني، يؤكدوا أنه اللغة لا يمكن أن تتحدث عنها بمعزل عن المجتمع. وبالتالي أنت لما تتحدث عن صراعات لغوية، عن انحسار أو انكسار أو تراجع أو تقدم، أنت قاعد تتكلم عن المجتمع، ماذا جرى فيه يعني. واللي جرى في إريتريا في ظل 30 سنة من الدكتاتورية أن نعتبره إنجاز وأن نتكي عليه ونتحدث عنه، ونعتبر ما حدث في 52 من اتفاق بين الآباء المؤسسين للهوية الوطنية الإريترية وكأنه شيء يعني عرضي تافه جاء في وقته وبمساومات وكده، هذه نظرة خطيرة للوطن ونظرة خطيرة لإريتريا المستقبل. هو يعني أنا الثلاث حاجات ديل خلينا ناخدهم في أذهاننا، وخلونا أقول الكلام ده بالتقرينيا مرة ثانية يعني عشان عايز تصل أيضا الرسالة بالتقرينيا። ኣነ እንታይ ዝብል ዝነበርኩ፣ ብዛዕባ ቋንቋታት ክንዛረብ ከለና፣ ብዛዕባ እቲ ጎነፃዊ ሸነኽ ናይ ቋንቋታት ክንዛረብ ከለና እንታይ እዩ ዘርእየና? ኣብቲ ሕብረተሰብ ጎነፅ ከም ዘሎ እዩ ዘርእየና። ካልእ ዓይነት ጎነፃት እዩ ዘሎ ኣብቲ ሕብረተሰብ። እቲ ቋንቋ ሓደ መመልከቲ ወይ ሓደ ማኒፌስቴሽን ንዕኡ ደኣ እዩ እምበር እሱ ይኮነን እቲ መሰረታዊ ግጭት ዘምፅእ፣ ወይ ድማ እሱ ይኮነን እቲ መሰረታዊ ግጭት ኣብ መንጎ ደቂ ሰባት ዝህሉ። ስለዚ ነዚኣ ፅቡቅ ጌርና ክንሕዛ ክንክእል ኣለና። ነቲ ሓደጋ፣ ነቲ ግጭታት ሕጂ ይኹን ዋላ ንመፃኢ ክመፀና ዝኽእል ኣብ ከምዚ ክንሪኦ ንኽእል ኢና ማለት እየ። እታ ካልኣይቲ ነጥቢ፣ ቋንቋ ክበሃል ከሎ ቋንቋ ሓደ ህያው ነገር እዩ፣ ኩሉ ሻዕ ዝምዕብል ነገር እዩ። ክምዕብል ከሎ ድማ ወይ ድማ ብባህርያዊ ሸነኻቱ ክምዕብል ትሪኦ፣ ወይ ድማ ብፕሮግራም ተሰሪሑሉ ክምዕብል ትሪኦ ኢኻ። ሕጂ ኣብ ኤርትራ ዝተፈፀመ ኣብዘን 30 ዓመታት ኣብ ትሕቲ ምልካዊ ግዝኣት ከም ኣብነት ወሲድካ ኣፍካ መሊእካ ትግርኛ ሎሚ ተዘርጊሑ ኣሎ መላእ ኤርትራ። እዚ ገሊኦም ፅቡቕ ነገር ገይሮም ዝቆፀርዎ፣ ገሊኦም ድማ ከም ሓደ ሪያሊቲ ክንቅበሎ ኣለና፣ ፈቲና ፀሊእና ከምኡ ዓይነት ኣቀራርባ ክቅርብ፣ እዚ ጉዳይ እዚ ክሳብ ክንድየናይ ነቲ ኤርትራዊ ሃገራዊ ሓድነት፣ ነቲ ኤርትራዊ ሃገራዊ መንነት፣ ነቲ ኣብ ኤርትራ ዝነበረ ቃልስታት ክሳብ ክንድየናይ ከም ዘነኣእሶ ዘሎ ንዑ እዩ ዘርእየካ። ሕጂ ነቲ በዚ ዲክታተራዊ ስርዓት ዝተፈፀመ መስርሕ ንዑ ኣኽቢርካ ነቲ ናይ 52 ሲ ከምዚ ሓደ ኮምፕሮማይዝ ዝመፀ ክተቕርቦ ምፍታን ክሳብ ክንደየናይ ማህሰይቲ ኣብቲ ኣተሓሳስባና ገይሩ ከም ዘሎ እዚ ዘሎ ኩነታት ሓደ መረድኢ እዩ ንዓይ። ቋንቋ ክንብል፣ እታ ሳልሰይቲ ነጥቢ፣ ቋንቋ ክንብል ከለና ወይ ድማ ቋንቋ ክነፅንዕ ከለና ንማሕበረሰብ ኢና ነፅንዕ ዘለና። ቋንቋ ንበይኑ ካብ ማሕበረሰብ ፈሊኻ ክትሪኦ ኣይትኽእልን ኢኻ። እቲ ሕብረተሰብ እንታይ ዓይነት ምዕባሌ፣ ኣብ ምንታይ ዓይነት ምዕባሌ ይኸይድ ከም ዘሎ፣ ኣበይ ገፁ ይኸይድ ከም ዘሎ ኣብቲ ናይ ቋንቋ ክትዕ ይኹን ኣብቲ ናይ ቋንቋ እዚ ዶ ይሓይሽ፣ እዚ ዶ ይሓይሽ ኣብኡ ክተንብቦ ትኽእል ኢኻ። ሕጂ ካብ ሕብረተሰብ ነፂልካ ዝረአ ጉዳይ ኣይኮነን ጉዳይ ናይ ቋንቋ። ስለዚ ኢና ድማ ብከምዚ ስፍሕ ዝበለ ኣረኣእያ እንተ ርኢናዮ ንዓና ከም ውልቀ ሰባት ክሕግዘና ይኽእል እዩ። ነቲ ሕብረተሰብ እውን ካብቲ ዘለዎ ዓዘቕቲ ከውፅኦ ይኽእል እዩ። ዓቕልና ከየፅበብና፣ ነንሓድሕድና ከይተኻሰስና፣ ነንሓድሕድና ከየፀለምና፣ ነንሓድሕድና ከየናኣስና ብፅፉፍ ኣገባብ ነቲ ሕቶ ናይ ቋንቋ ብሓደ ሃገራዊ ኤርትራዊ መነፅር ንድሕነትና፣ ንምዕባሌና፣ ንርግኣትና ዋሕስነት ክኸውን ዝኽእል ከምኡ ጌርና ምውሳድ የድልየና በሃላይ እየ። የቐንየለይ። ቴንክ ዩ፣ የቐንየልና። شكرا أستاذ زين، وشكرا أستاذ ግርማይ ዘሚካኤል، وكذلك دكتور إدريس ሙሼ። بس ምናልባት እንድዒ ተዛሪቡ ድዩ ተዛረበን ሓብሩኒ። ድሕሪ ታደሰ ደሎ ዳዊት ዕድል ረኺቡ ነይሩ ድዩ? ኣይተዛረበን፣ ኣይተዛረበን። ኦኬ፣ ዳዊት ንዓኻ ዕድል ክበካ ቅድሚ ምዕፃወይ። ኦኬ፣ ቴንክ ዩ፣ ቴንክ ዩ። ሰላም ንኩልኩም። ኣብ መንጎ ኣትየ ይከታተሎ ፀኒሐ፣ መቐፀልታ ናይ ዝሓለፉ ስለ ዝነበሩ ድማ ኣይተጋየሽኩን። ግን ኣነ ሓንቲ ሃንደበት ካብቲ ዝሰማዕኩ ሕቶ መፂኣትኒ። ሕቶይ ናብ መሓመድ ናስር እያ። ዓረብኛ ሲ 75 ኣይመፀን እያ ትብልና። ሲግኒፊካንስ ናይ 75 እንታይ እዩ ንዓኻ ክብሎ ደልየ። ምናልባት ብድሕሪኡ ግን ዓረብኛን ተመክሮና ዋላ እቶም ተጋደልቲ ኣብ ጀብሃ ዝነበርና ተመክሮና ብፍላይ በቲ ዝነበርክዎ ሸነኽ ከም ርእይቶ ክገልጽ ይኽእል እየ። ዓረብኛ ንዓይ ግን ጸገም ኣይኮነን። ይዛረበሉ፣ ይሰምዖ፣ ይረዳድአሉ ቋንቋ እዩ። ባያስድ ኮይነ ኣይኮንኩን ዘልዕላ ዘለኹ ሕቶ። ግን ንምንታይ እታ ዓመተ ምህረት ክጠቕሳ ደልዩ ክገልጸለይ ደስ ምበለኒ ነይሩ። ብድሕሪኡ ተርታይ ሒዘ ርእይቶይ ክህብ እየ። የቐንየለይ። ኦኬ፣ ጸገም የለን፣ ደሓን እየ። ንሕና ክንዓጹ ኢና፣ ዕድል ስለ ዘይሃብኩኻ እየ። ኣሎ ንሱ ምሳና ክጸንሕ እዩ፣ እቲ ናይ ደርደሻ ክምልሰልካ እውን ዕድል ክህቦ እየ። ኦኬ፣ ሹክራን፣ የቐንየልና ኩልኹም፣ ኩልኹም ነዚ ኣርእስቲ እዚ ንምስፍሑ ይኹን ንምዕማቑ ከምቲ ኣድላይነቱ ኣገዳስነቱ ተራእይዎም ብዙሓት ሰባት እዚኣ ስኒ ቀጻሊ በርዱ ካልኣይ ቀጺልኩም እንተትገብርዋ ኣገዳሲ ጉዳይ ብዙሕ ነገር ክንምሃር ክኢልና ዝብል ጠለባት ምስ መጸ ኢና ንሕና ክፉት ዘተ ንሎም መዓልቲ ወሲንና። ወብሓቂ ድማኒ ብዙሕ ሓድሽ ነገር ኣብ ዝሓለፈ ዘይተባህለ ብዙሕ ሰሚዕና፣ ብዙሕ እውን ክንርዳእን ክንፈልጥን ክኢልና። ንኩልኹም ነቶም ሰለስተ ከመጋይሽ ዘይኮነ ስኒ ነቲ መበገሲ ክኾነና ኢልኩም ነቲ ገዛ ዝኸፈትኩምልና ይኹን ወላ እውን ነቶም ኩልኹም ርእይቶታትኩምን ሓሳብኩምን ተቕርቡ ዘምሰኹም ኣብዚ ምሳና ዘለኹም ኣብ ዙም ይኹን ከምኡ እውን እቶም ኣብ ፌስቡክ ምሳና ዘምሰኹም ንኩልኹም ብልቢ እንዳመስገና ናይ ሎሚ ምሸት መደብና ኣብዚ ንዓጹ። ሹክራን።